ገሌና ንላዕሊ፣ ገሌና ንታሕቲ፣ ፋሕ ጭንድራሕ ኢልና ክንደይ መተዓብይቲ። ተቋሪፃ፣ ኣፍሊጥኩም ኢኹም ተቐቢልኩሞ? ኣስፋሃ፣ መድረኽ ናባኻ። ትሰምዓና ኣለኻ? ኣስፋሃ ሓውና ኣለኻ? ሙኽታር። ሙኽታር፣ ትሰምዓኒ ኣለኻ? ሰምዓካ ኣሎ ኣስፋሃ። ኣይሰምዓና ኣሎ እሱሲ። ንስኻ ትሰምዓኒ ኣለኻ። ዝኾነ ኮይኑ፣ ኣንተ ወይ ክንጅምር ኢና ተባሂልና ነርና። ጥራይ እቲ መደብ ብምኽንያት ኣቋሪፅናዮ፣ በቲ ኣብ ፌስቡክ ክወፅእ ስለ ዝደለዮ። ስለዚ እሞ ሕጂ ከምቲ ዓንተይ ዝበልናዮ፣ መደብ ናባኻ እዩ፣ ዶክተር ብርሃነ። ምሳኻ ምልላይ ጀሚርካ፣ ሽዑ ኣብቲ ዘምፃእካ ኣርእስቲ ትኣቱ ማለት እዩ። ስለዚ ማይክሮፎን ገዲፈልካ ኣለኹ። ሙክታር፣ ኣለኻ ዲኻ? ኣለኹ፣ ኣለኹ ዶክተር። ጥፍእ ኢልካ ፀኒሕካ ነርካ። ኣለኹ። ሕራይ፣ እሞ ኣባ ጓይላ ጀምር ኢሉኒ ኣሎ ኣስፋሃ። ክጅምር እምበኣር። ብምቕዳም ንገዛ ኣራሚት ብምምስጋን ክጅምር። ነዚ መደብ እዚ ብምድላውኩም ብዙሕ እየ ዘመስግነኩም ኣሕዋት። ከምኡ እውን ተሳተፍቲ ኩልኹም፣ ሓደ ሽማግለ ኣሎ እሞ እንታይ ኮን ይዛረብ ይኸውን ኢልኩም መፂኹም ዘለኹም፣ ከምቲ ተስፋ ዝገበርኩሞ ኮይኑ ክፀንሓኩም እዚ መደብ እዚ ከዓ ተስፋ ገብር። ኣቕርቦት ናይ ሎም መዓልቲ ናተይ ናይ ግሊ እዩ፣ ግላዊ ኣቕርቦት እዩ። ንሓደ ኣካል ወይ ትካል ወኪለ ኣይኮንኩን ክዛረብ፣ ናተይ ኣቕርቦት እዩ እሞ ብኸምኡ ተረድኡለይ። ንመዘከሪ ዝኣክል ናይ ሎሚ ዛዕባ ስደት ኤርትራውያን ዘስዕቦ ዘሎ ምረትን ሃገራዊ ብርሰትን ኣብ ዝብል ኣርእስቲ ዝተመርኮሰ እዩ። ነዚ ብእንግሊዝ እንድሕር ተርጉመዮ፣ The Causes and the Tragic Consequences of Out Migration in Eritrea ምበልክዎ። ስለዚ ናይ ሎም ምሸት ኣኼባና ብስምምዕን ብምርድዳእን ዝተኻየደ ኣኼባ ክኾነልና ብምምናይ ኣብ ዘረባይ ክኣቱ። ድሕረ ባይታ ከምዚ ኣስፋ ሓወይ ዝዓደመኒ፣ ድሕረ ባይታ ዝውቱር ናይ ኤርትራውያን መድረኽ ናይ መእተዊ ናይ መፋለጢ ኣገባብ እዩ ኮይኑ። ሓቂ ሓይሽ ንዓይ ብዛዕባ ገዛእ ርእስኻ ምዝራብ ይኸብደኒ እዩ። ከም ምጅሃር፣ ከም ጃህራ ኮይኑ ስለ ዝስምዓኒ። እዚ ኸኣ ካብ ባህላዊን ኣተዓባብያን ዝነቐለ ኮይኑ እዩ ዝስምዓኒ። ቆልዓ ኮይነ ኣዴታት እኽሊ እንዳኣረያ ከዕልልኦ ዝሰማዕክወን ክሳብ ሎሚ ካብ ተዘክሮይ ኣይሃሰሰን። ብዛዕባ ሓደ ተጃሃራይ ወዲ ዓድና ዕላል ኣልዒለን ክዛረባ ከለዋ፣ ሓንቲ ኣደ "ዋይ፣ እሱስ ተሾሽ ተሾሽ እዩ ዝብል" ኢላ። ሓንቲ ኣደ ኸኣ ትቕብል ኣቢላ፣ "ግደፍኦ ደኣ፣ እሱስ ቀዳድ ልቖታ እዩ" ምስ በለት ኩለን ስሒቐን። እዚ ከምዚ ዓይነት ኣዘራርባን ባህልን ኣብ ኣእምሮይ ግዲ ሓዲሩ ኮይኑ፣ ኣነ ብዛዕባይ ክዛረብ ዕቃበ ገብር እየ። ብግዜና ንመማህራንካ ደፊርካ ምዝራብ ነውሪ እዩ ኮይኑ፣ ነውሪ ኮይኑ እዩ ዝስምዓና ነይሩ። ጎይታና መምህር ኢልና ኢና ንጽውዖም ነይርና። ነጸብራቕ ናይዚ ንዓዲ እንግሊዝ ኣብ ዩኒቨርሲቲ ምስ ኣተኹ ዘጋጠመኒ ክነግረኩም። ዓቢ ፕሮፌሰር መምህር እንዳመሃረ ከሎ ተመሃሮ እንዳቋረጹ ኣይፋልን ከምዚ እዩ ኢሎም ንመምህር ክካትዕዎ ምስ ረኣኹ ኣዝየ እየ ተገሪመ። ሽዑስ ወረግ ፈሪሐ። ከመይ ኢለ እየ ምስ እዚኣቶም ክመሃር ንርእሶም መማህራን ኣብ ዝብል ሓሳብ ኣትየ። ናይ ቀዳማይ ሰሚስተር መርመራ ኮይኑ ውጽኢቱ ምስ ረኸብኩ እየ ወይለይ ደሓን ግዲየ ኢለ ተስፋ ረኺበ። እንግሊዛዊ ተመርዔ ኣብ ዓዲ እንግሊዝ ክነብር ምስ ጀመርኩ ዝገረመኒ ነገር ከኣ ጸዓዱ ብዛዕባኦም ብጽቡቕ ኮነ ብሕማቕ ኣብ ምዝራብ ኣይስከፉን እዮም። ኣነ ብኸምዚ ንፉዕ እየ ነይረ፣ ኣነ ብኸምዚ ንፉዕ እየ ነይረ ወይ ሕማቕ እየ ነይረ ምባል ኣየሰክፎምን እዩ። ኣባና ደኣ ከምኡ ዘይበሃል ከም ነውሪ እዩ ዝቑጸር። ስለዚ ኣብዚ ሎሚ ዘቕርቦ ዘለኹ ኣርእስቲ ምስ ተመክሮይ ዝተተሓሓዙ ብዙሓት ዘልዕሎም ነገራት ስለ ዘለዉ ዘይባህረይ ንሎምስ ተሾሽ ተሾሽ ክብል እየ እሞ ኣይትሓዙለይ። ወዲ 80 ዓመት ኮይነ ሕጂ ኸኣ ኣብ ስራሕ ዓለም ስለ ዘለኹ ነዊሕ እዩ ተመክሮይ። ስለዚ ገለ ቁሩብ ካብኡ እሞ ኣብቲ ኣርእስቲ ናይ ዝዛረቦ ዘለኹ ዝተመርኮሰ ጥራይ እየ ከጥዕመኩም ዝኽእል። ምእንቲ ብኣትኩሮት ሓሳበይ ክገልጽ ከኣ ነዚ ጽሒፈዮ ዘለኹ እየ ከንብብ። ኣነ ኣብ ወረዳ ጽልማ ኣብ ኣማድር ትበሃል ዓዲ እየ ተወሊደ። ናይ ግዜ ቁልዕነተይ ከኣ ኣብኡ እየ ኣሕሊፈዮ። ከም ሰብ ዝተሃነጽኩሉ ኣብኡ ስለ ዝኾነ ፍሉይ ምትእስሳርን ፍቕርን እዩ ዘለኒ ምስ ዓደይ። ድሕሪ ነጻነት ናብ ዓዲ ምስ ኣተኹ ከኣ ኣብ ኣባርዳእ ማይ ነፍሒ ህድሞ ገዛ እንዳባሓጎይ ስለ ዝወረስኩ ካብ ኣስመራ እንዳተመላለስኩ ኣብኡ እየ ዝነብር ነይረ። ኣብኡ ዘለዉ ስድራ ቤተይ ዓድን ከኣ ብኽብረት እዮም ተቐቢሎምኒ። ኣብ ክልቲኡ ዓድታተይ ኣብ ሽማግለ ልምዓት ዓዲ ተመሪጸ ዝከኣለኒ ኣበርኪተ እየ። ትውልደይን ቤተሰበይን ኣብ ሙሉእ ኤርትራ ዝተዘርግሑ ስለ ዝኾኑ ከኣ ሰፊሕ ምትእስሳር ዘለዎ ወለዶ እዩ ዘለኒ። በዚ ከኣ ኣዝየ እየ ዝኾርዕ። መባእታ ትምህርቲ ኣብ ዓዲ ኣብ ኣማድር፣ ማእከላይ ደረጃ ትምህርቲ ኣብ ድባርዋ፣ ካብኡ ናብ ኣስመራ ቀዳማይ ሃይለ ስላሴ ዝበሃል ዝነበረ ካልኣይ ደረጃ ትምህርቲ ንሓደ ዓመት ተማሂረ ንኢትዮጵያ ከይደ ኣብኡ ወዲኤ እየ ናብ ዩኒቨርሲቲ ናብ ህንጻ ኮሌጅ ኣትየ። ድሕሪኡ ንብዙሕ ዓመታት ምስ ሰራሕኩ ንትምህርቲ ንዓዲ እንግሊዝ መጽየ ትምህርተይ ቀጺለ። ዋእ፣ ከም ጃህራ ደኣ ከይቁጸረለይ እምበር ኣሎ ዝበሃል ትምህርቲ እሞ ካብቶም ኣብ ዓለም ብሉጻት ዝበሃሉ ዩኒቨርሲቲታት ዲግሪታት ረኺበ እየ። ሕጂ ሓደ ኣገዳሲ ቃል ክዛረብ። ትምህርቲ ሞያ እዩ ዘጥርየልካ እምበር ልቢ ኣይሰኹዓልካን እዩ። ስለዚ ኣነ ከም ሰብ ካብ ስድራይን ኣተዓባብያይን ዝወረስክዎ ልቢ እንተሎኒ እየ ዝሕበን እምበር ንትምህርቲ ብዙሕ ኣይንየተሉን እየ። በዚ ምኽንያት ኣቱም ምሁራት ከምዚ ዘይገበሩ እንዳበልኩም ተናሽዉ ንኤርትራዊ ምሁር ካብ ሕብረተሰብ ኤርትራ ፈሊኹም ኣይትርኣይዎ። ካብ ምህሮስ ኣእምሮ እኳ ዝበሃል። ናተይ ደረጃ ትምህርቲ ግና ብቐሊል ኣይኮነን ተረኺቡ። ብግዜና ተምሃራይ ጻዕራም እዩ ነይሩ። ኣብ ማእከላይ ደረጃ ኣብ ድባርዋ ክመሃር ከለኹ ምስ ሰለስተ ደቂ ዓደይ ሓንቲ ንእሽቶ ገዛ ተኻሪና ባዕልና ዕንጨይትና ኣሪና ማይ ወሪድና ቅጫና ሰንኪትና ሽሮና ሾሪና ኢና ተማሂርና። ቁርሲ ቅጫ እያ። ሻሂ ዝበሃል ኣይንፈልጦን ኢና ነይርና። ለይቲ መብራህትና ላምባ እያ። ኣብቲ መሬት ኣጎዛ ኣንጺፍና ስለ ንድቅስ ከነጽንዕ ከሎና ኩሉና ናይታ ላምባ መብራህቲ ክንረክብ ኣዳቕሳ መስቀል ጌርና ርእስና ናብታ መብራህቲ ገጽና ጌርና ነጽንዕ። ሕጂ ከም ድኽነት ጌርና ንርእዮ ንኸውን። ከምኡ ኮይኑ ግን ሽዑስ ሕጉሳት ኢና ነይርና። እታ ኣርባዕተ ኮይንና ዝተኻረናያ ገዛ ሕርካም ኣዋፂእና ቅርሺ ኢና ንወርሒ ንኸፍለላ። ሓንቲ ቅርሺ። ቅርሺ ሽዑ ክብርቲ እያ ነይራ። ብናብራ ተጸጊሞም ንድባርዋ 10 ኪሎ ሜትር ርሕቀት መዓልታዊ ክመላለሱ ጀሚሮም ትምህርቲ ዘቋረጹ ደቂ ዓደይ ነይሮም። ክንደይ ፈላጣትን መራሕትን ክኾኑ ዝኽእሉ ናይ ቁልዕነት ኣዕሩኽተይ ብጸገም ናይ ናብራ ካብ ገበታ ትምህርቲ ተኾሊፎም። ኣብ ካልኣይ ደረጃ እውን ብጽፍረይ ሰሪሐ እየ ተማሂረ። እቲ ዝነበረኒ ጸገም መሪር እዩ ነይሩ፣ ግን እንተዘቋርጾ ነይረ ኸዓ ዕድለይ ምናልባት ኣብ እንዳ ሻሂ ወይ ኣብ ጋራጅ ስራሕ እዩ ምኾነ ነይሩ። ስለዚ ነቶም ኩሉ ገዲፎም ንኽመሃር ዘፍቀዱለይ ክቡራት ወለደይ ንዕኦም ክብል ዝነበረኒ ጸገም ተጻዊረ ኣሕሊፈዮ። እቲ ዘሕለፍክዎ ጻዕሪ ግና ኣብ ህይወተይ መሐበንየይ እዩ ኮይኑ። ሓደ ዋዛ ግን ከኣ ቁም ነገር ዘለዎ ዕላል ክነግረኩም። ኣብ 80ታት ኣብ ኤውሮፕላን እንዳሳፈሩ ንወጻኢ ክሰዱ ጀሚሮም ወለዲ። ሽጣራታት ናይቲ ግዜ ነቲ ፓስፖርት ብኸመይ ትስንዖ፣ ኣብ ኣየር ምስ ተሳፈርካ ኸዓ ናብ ሽቓቕ ተእትዎ ወዘተ። ከምኡ ዝኣመሰለ ሽጣራታት ነይሩ። ንኣሽቱ ቆልዑ ስለ ዝኾኑ ኩነታት ከምዚ ሎሚ ኣይመረረን ነይሩ። ሃገራት ንስደተኛ ይቕበላ እየን ነይረን። ብኸምዚ ብዙሓት ቆልዑ ንዓዲ እንግሊዝ ኣትዮም። ብዙሓት ካብኦም ግና ኣብ ሕማቕ ተግባራት ተዋፊሮም ስለ ዝተባህለ እስኪ ኣኼባ ጌርና ንምከሮም ኢልና ኣኼባ ጌርና ኣሎ። ዓበይቲ ተዛሪቦም ናተይ ተራ ምስ በጽሐ ብዛዕባ ተመክሮይ እየ ኣዕሊለዮም። ሙታንቲ ኣለኩም ዶ ኢለ ሓቲተዮም። ዋ ኣለና ወ እዩ ነይሩ እቲ መልሲ። በሉ ኣነ ክመሃር ከለኹ ሙታንቲ ዝበሃል ኣይንፈልጦ ኢና ነይርና ኢለዮም። ብሰሓቕ መይቶም። ቀጺለ እንሆ ሳእኒ ኣለኩም፣ ኣብ ማይን መብራህትን ዘለዎ ገዛ ኢኹም ትነብሩ፣ ኣብ ዓራት ፍናሽን ኣንሶላን ዘለዎ ኢኹም ትድቅሱ ወዘተ እንዳበልኩ ምስቲ ናተይ ግዜ እንዳኣወዳደርኩ ኣስሒቐዮም። ኣብ መወዳእታ ግና ነዚ ኩሉ ዕድላት ተጠቐምሉ፣ ንሕና እኳ ምስቲ ኩሉ ዝነበረ ሽግራት ተማሂርና ኣብ ዝለዓለ ደረጃ በጺሕና ዘሎና፣ ግዜኹም ኣይተባኽኑ ዝብል መልእኽቲ እየ ኣመሓላሊፈ። ድሕሪ ክንደይ ዓመታት ሓደ ካብቶም መንእሰያት ኣብ መንገዲ ጎፍ ተባሂልና፣ ኣቦይ ብርሃነ፣ እቲ ዝነገርኩምና ኩሉ ሳዕ ኢና ነዕልለሉ ኢሉ ኣብ ጽቡቕ ኩነታት ከም ዘሎ ስለ ዝነገረኒ ኸዓ ኣዝየ ተሓጒሰ። ኣብ ናይ ስራሕ ተመክሮይ ቁሩብ ከኣ ከዕልለኩም። ዳርጋ ኩሉ ናይ ስራሕ ዕድመይ ኣብ ናይ ግብረ ሰናይ ስራሕ እየ ኣሕሊፈዮ። ናይ መጀመርያ ስርሐይ ምስ ኤስቡ፣ ኤለመንታሪ ስኩል ቢልዲንግ ዩኒት፣ ኤስቡ ዝበሃል ናይ መንግስቲ ሽወደን ሓገዝ ዝነበሮ ኣብ ምህናጽ መባእታ ቤት ትምህርትታት እዩ ነይሩ። ን6 ዓመታት ምስ ኤስቡ ሰሪሐ፣ እተን ሰለስተ ናይ መወዳእታ ዓመታት ከኣ ናይ ምዕራብ ኢትዮጵያ ናይ ሰለስተ ክፍለ ሃገራት ማለት ናይ ካፋ፣ ኢሉባቦርን ወለጋን ከም ዋና መሃንዲስ ኮይነ ሰሪሐ። ኣብ ጋምቤላ ናይ ሕቡራት መንግስታት ነቶም ሽዑ ናይ ደቡብ ሱዳን ዝነበሩ ስደተኛታት ዝኸውን ቤት ትምህርትታትን ክሊኒካትን ኣብ ብዙሕ ቦታታት ኣስሪሐ። ኣብኡ ብዝተመስረተ ርክብ ከኣ ናይ ስራሕ ዕድል ረኺበ ኣብ 1973 ንደቡብ ሱዳን ከይደ። ሃፀይ ሃይለ ስላሴ ዘማእከልዎ ብስምምዕ ኣዲስ ኣበባ ዝፍለጥ ኣብ መንጎ ሰሜን ሱዳንን ደቡብን ዕርቂ ስለ ዝተበጽሐ እየ ዋና መሃንዲስ ናይ ሪኮንስትራክሽን ፕሮግራም ብወርልድ ካውንስል ኦፍ ቸርችስ ዝበሃል ዓለም ለኻዊ ማሕበር ተቖጺረ ንደቡብ ሱዳን ከይደ። እቲ ዝነበረ ኩሉ ስራሓት ግና ብሕቡራት መንግስታት እዩ ዝምእከል ነይሩ። ኣብ ደቡብ ሱዳን ከለኹ ህይወተይ ዝቐየሩ ኣጋጣሚታት ነይሮም። ቀዳማይ፣ ኣብቲ ዝነበርኩሉ ቦታ ሓንቲ መንእሰይ ሓኪም ካብ ዓዲ እንግሊዝ ክትሰርሕ ስለ ዝመጸት፣ ተፋሊጥና፣ ርክብና ናብ ፍቕሪ ከይዱ ኣብ ሕጸን መርዓን ኣቲና። ካብ ደቡብ ሱዳን ናብ ካርቱም እንዳኸድኩ፣ ምስቲ ሓድሽ ዝተመስረተ ማሕበር ረድኤት ኤርትራ ማለት ኤራ ርክብ ፈጢረ። ሓላፊ ናይ ኤራ ኣብ ካርቱም ነፍስሄር ገረንስኤ ቀላቲ ዝበሃል እዩ ነይሩ። ምስ ገረንስኤ ሃናጺ ርክብ ስለ ዝነበረኒ፣ ኣብ ደቡብ ሱዳን ዝተፋለጥክወን ግብረ ሰናይ ማሕበራት ንኤርትራውያን ስደተኛታት ንክሕግዛ ጽዒረ፣ ንገለ ኸኣ ከፋልጠን ክኢለ። ንኣብነት፣ ኣኮርድን ኖርዊጃን ቸርች ኤይድ፣ NCAን ዝበሃላ ግብረ ሰናይ ማሕበራት ካብኡ ዝጀመረ ርክበን ዓብዩ ኣብ ቃልሲ ኤርትራ ብዙሕ ኣስተዋጽኦ ዝገበራ እየን። ኣብ ደቡብ ሱዳን ከለኹ ትምህርቲ ንክቕጽል ዝደፋፍኡኒ ኣጋጣሚታት ነይሮም። ሽዑ ዳምዳም ኢለ ኣብ ዓዲ እንግሊዝ ትቕበለኒ ዩኒቨርሲቲ ረኺበ ከኣ ተመዝጊበ። ናይ ማስትሬት ዲግሪ ብእርባን ፕላኒንግ ኤንድ ኢኮኖሚክስ ምስ ተመረቕኩ፣ ብስራሕ ተመሊሰ ንደቡብ ሱዳን ከይደ። መጀመርታ ምስ UNHCR ኣብ ከተማ ጁባ ካብ መግዛእቲ ኢዲ ኣሚን ሃዲሞም ንዝመጹ ስደተኛታት ንምሕጋዝ ከም ሓላፊ ኮይነ ሰሪሐ። ሽዑ ናይ ውጥን ትምህርቲ ብዝቐሰምክዎ ሞያ ተጠቒመ ናይ ስደተኛታት ሰፈራ ዘዳለኽዎ ፕላን UNHCR ከም ኣብነት ኣብ ብዙሓት ኣጋጣሚታት ተጠቒሞምሉ እዮም። ብድሕሪኡ ሓደ ዓቢ ስራሕ ብዛዕባ ደረጃ ትምህርቲ ኣብ ደቡብ ሱዳን ንምዕባይ ዝብል ፕሮግራም ብዩኒሰፍ ስለ ዝተጀመረ፣ ናብኡ ግዒዘ ከም ሓላፊ ናይቲ ፕሮግራም ኮይነ ሰሪሐ። እቲ ዝተገብረ ሰፊሕ መጽናዕቲ ተሓቲሙ፣ ዩኒሰፍ ካብ ሃገራት ሓገዝ ንምርካብ ተጠቒሞምሉ እዮም። ምስ ዩኒሰፍ ይኹን ምስ UNHCR ክቕጽል ዓቢ ዕድል እዩ ነይሩኒ። ግን ኣብ ደቡብ ሱዳን ከለኹ ንእግረ መንገደይ ኩነታት ዕርቂ ደቡብ ሱዳንን ሰሜን ሱዳንን ብመንገዲ ዲሰንትራላይዜሽን ኣዕሚቐ ክምርምሮ ጀሚረ ነይረ። ስለዚ ብዛዕባ እዚ ንPhD ክሰርሕ ኢለ መዲበ ኣብ ለንደን ስኩል ኦፍ ኢኮኖሚክስ፣ LSE፣ ተመዝጊበ። እዚ ዝኸውን ዘሎ ኣብ 1984 እዩ። ኣብ ለንደን ንPhD እንዳሰራሕኩ ከለኹ ግና እቲ ዘይተርፍ ኣብ ጉዳይ ቃልሲ ኤርትራ ኢደይ ከእቱ ጀሚረ። ቀስ ብቐስ ከኣ ናይ PhD ትምህርተይ ኣወንዚፈ፣ ሙሉእ ግዜ ሂበ ምስ ማእከል ምርምርን ሓበሬታን ኤርትራ፣ ራይስ፣ ተወፍየ። ራይስ ማለት Research and Information Center of Eritrea፣ ተወፍየ ከገልግል ወሲነ። እዚ ቀሊል ውሳነ ኣይነበረን፣ ዝዓብዩ ቆልዑ ስለ ዝነበሩኒ። ስለዚ ናይ በዓልቲ ቤተይ ሙሉእ ፍቓድ ስለ ዝነበረ እየ ኣብ ከምኡ ውሳነ በጺሐ። ናይ ራይስ ናይ ኤውሮጳ ሓላፊ ኮይነ ከገልግል ከለኹ ዓበይቲ ዓወታት ተመዝጊቦም እዮም። ገለ ካብኦም ንምጥቃስ፣ ኣብ ሓሙሽተ ሃገራት ወግዓዊ ጨንፈራት ናይ ራይስ ተኸፊተን፣ ኣብ ጀርመን፣ ሽወደን፣ ፈረንሳ፣ ኖርወይ፣ ሆላንድ። ኣብ ኤርትራ ዘገልገሉ ሓሙሽተ ኣረጋውያን እንግሊዛውያን ዝተሳተፍዎ ኣኼባ ተኻይዱ፣ ዓቢ መኽሰብ ተረኺብዎ። ሓደ ኣብ ኣቑርደት ኮይኑ ዘመሓደረ፣ ሓደ ኣብ ናቕፋ ዝነበረ፣ ክልቲኦም ከኣ መጻሕፍቲ ነዲፎም ኣብ ሕትመት ዘብጽሑ ኣረጋውያን እንግሊዛውያን እዮም። ራይስ ኣብ ርብዓዊ ዓመት ዝሕተም ቡለቲን ጀሚራ። ስለዚ ሓበሬታ ብዛዕባ ቃልሲ ኤርትራ ብሰፊሑ ክዝርጋሕ ክኢሉ። በብእዋኑ ኣገደስቲ ትሕዝቶ ሒዛ ትወጽእ ኦኬዥናል ፔፐር ብምድላው ኣፍልጦ ቃልሲ ኤርትራ ብምዝርጋሕ ሓጋዚ ተራ ተገይሩ። ሞያውያን ኤርትራውያን ንሜዳ ብምስዳድ ነቲ ቃልሲ ዘበራትዑ ናይ ትምህርትን ናይ ምዕባለን ስራሓት ተገይሮም። ዓለም ለኻዊ ኣኼባታት ብምድላውን ፍሉጣት ምሁራት ተመራመርቲ ብምዕዳምን ንቃልሲ ኤርትራ ዘፋልጡ ዘበራትዑን ጽሑፋት ወጺኦም። ራይስ ኣብ ሜዳ ዓቢ ጉባኤ ብምክያድ ብሞያውያን ኤርትራውያንን ብተሓጋገዝቲ ወጻእተኛታትን ንድሕሪ ነጻነት ዝእምቱ መጽናዕትታት ቀሪቦም። ኣባላት ራይስ ኣብ ዓበይቲ ጉባኤታት ክዕደሙ ዕድል ስለ ዝነበረ፣ ቃልሲ ኤርትራ ዘዕግብ ውክልና ሒዙ ክንቀሳቐስ ክኢሉ። ኣብ ቦሎኛ ዝካየድ ዝነበረ ኣኼባ ነቶም ኣብኡ ዝሳተፉ ወጻእተኛታት ዘድሊ ሓበሬታ ንምሃብ ኣኼባታት ይካየድ ነይሩ። ከምኡ እውን ብዛዕባ ኤርትራ ዝወጹ ጽሑፋት ንኣንበብቲ ብምቕራብ ዓቢ ተራ ነይርዎ። ኣብ መወዳእታ ራይስ ኣገደስቲ ጽሑፋት ናይቲ ቃልሲ ብምሕታም ብሰፊሑ ከም ዝዝርግሑ ተገይሩ። እቲ ኩሉ ዝተገብረ ከኣ ዋላ እኳ ብኣይ እንተተማእከለ፣ ብልዑል ተወፋይነት ሃገራውያን ኤርትራውያንን ተሓባበርቲ ወጻእተኛታትን እዩ ነይሩ። ነዚ ናይ ራይስ ስራሕ ኣብ ናይ ለንደን ዝነበረን ዘሎን ናይ ኤራ ናይ ስራሕ ህንጻ ኣብኡ ኦፊስ ተዋሂቡኒ እየ ዝሰርሖ ነይረ። ማለት ኣብዚ ሕጂ ኤምባሲ ኤርትራ ሒዝዎ ዘሎ ህንጻ። ካብ ተሓባበርቲ ማሕበራትን ካብ ሽያጥ መጻሕፍትን ብዝተረኽበ እቶት ከኣ ክልተ ቀወምቲ ሰራሕተኛታት ኣብ ኦፊስ ተቖጺሮም ከም ዝሰርሑ ተገይሩ። ዝስዕቦ ደኣ ስኢኑ እምበር፣ ብኸመይ ኤምባሲ ኤርትራ ናይ ኤራ ናይ ሓደ ግብረ ሰናይ ንብረት ወኒኑ ይጥቀመሉ ኣሎ ዝብል ሕቶ ንሰብ ሞያ ዝግደፍ ጉዳይ እዩ። ትካል ረድኤት ኤርትራ፣ ኤራ፣ ኣብ ቃልሲ ኤርትራ ዝነበሮ ኣበርክቶ ብዓቢኡ ክጽናዕ እዩ ዝግባእ። ኣብ ኤራ ከም ኣባላት ኮይኖም ዘገልግሉ ብህይወቶም ስለ ዘለዉ፣ ነዚ ሃጓፍ እዚ ኣቓልቦ ክገብሩሉ ከኣ ተስፋ እገብር። ብሓፈሻዊ ኣዛርባ ግና ኤራ ዓንዲ ሕቖ ቃልሲ ኤርትራ ኮይኑ ዘገልገለ ትካል እዩ ነይሩ። ሓንቲ ዘይርስዓ ተዘክሮ ኣላትኒ። ሓንቲ እንግሊዛዊት ሰበይቲ ብቃልሲ ህዝቢ ኤርትራ ተመሲጣ፣ ገዝኣ ሸይጣ ንኤራ ዘወፈየት ነይራ። ኤራ ክሳብ ክንድዚ ተፈላጥነት ዝነበሮ ሃገራዊ ቅርሲ እዩ ነይሩ። ከምኡ እውን ኣስተዋጽኦ ናይ ቦሎኛ ዓመታዊ ኣኼባ ብዝግባእ ብዘይምስናዱ ብዙሕ እዩ ዘጉህየኒ። ኣዴታት ዓዲ ጣልያንን ኣብ ሃገራት ዓረብ ዝቕመጣ ኣዴታትን ዘጥረይኦ ሽልማት እንዳቐንጠጣ ንቃልሲ ኤርትራ ዘረክባሉ ዝነበራ መድረኽ እዩ ነይሩ። ኩሉ ተሳታፋይ ህዝቢ ኸኣ ደይ ንሃገረይ እንዳበለ ተወፍዩ ዘገልግልን ገንዘቡ ዘፍስሰሉ ዝነበረ ኩነታት እዩ ነይሩ። ሓንቲ ዕንሹ ዝሳጉኣ መንእሰይ ሰበይቲ ናይ ንብረት ሓላፊት ኮይና ካብታ መኻዚኖ ሰሙን ሙሉእ ከይተፈልየት ዘገልገለት ጽንዕቲ ሓፍቲ ክዝክር እፈቱ። ኣብ ግዜ ቃልሲ ተወፋይነት ኤርትራዊ ክሳብ ክንድዚ ዕዙዝ እዩ ነይሩ። እቲ ዘሕዝን ግና ታሪኽን ኣስተዋጽኦን ቦሎኛ እውን ኣይተሰነደን። ኣብ ድሕሪ ነጻነት፣ ናጽነት ኣብ ማስ ሂስቴርያ ማለት ኣብ ጽላለ እዩ ንህዝቢ ኤርትራ ኣእትይዎ ነይሩ። ኣብኡ እውን ተኻፋላይ ኮይነ እየ። ድልየተይን ሕልመይን ዝነበረ ግና ራይስ ኣብ ኤርትራ ከም ትካል ክትቅጽል እሞ ኣብ ሃገራዊ ምዕባለ ክሳተፍ እዩ ነይሩ። ክሕሰበሉ እዩ እንዳተባህለ ኸኣ ንዓመት ዝኣክል ኣብ ሰንፈላል ኣትየ። ኣብ መወዳእታ ውሳነ ተገይሩ ህላወ ራይስ ኮነ ሓፋሽ ውድባት ከም ዘይቅጽል ብወግዒ ተነጊሩ። ነጻነት ኤርትራ ኮይኑ ንብረት ናይ ራይስ ጠርኒፈ ንዓዲ ክሰድድ ቁሩብ ኣዋርሕ ወሲዱለይ። እዚ ሕጂ ኣብ ኣስመራ ብትካል ምርምርን ስነዳን ዝፍለጥ ብኣዜብ ተወልደ ትበሃል ዝካየድ ትካል መብዛሕትኡ እቲ ኣብኡ ዘሎ ንብረት ዳርጋ ኩሉ ናይ ራይስ ዝነበረ እዩ። ንብረት ጠርኒፈ ኣብ ምስዳድ ምስ ጀመርኩ ግና እቲ ኣወንዚፈዮ ዝነበርኩ ናይ PhD መጽናዕቲ ኣብ መወዳእትኡ ከብጽሖ ኣሎኒ ብማለት ለይትን መዓልትን ጽዒረ ኣቕሪበ እየ ንኤርትራ ከይደ። ምስ መማህረይ ቁሩብ ብምልላስ ምትዕርራያት ብምግባር ከኣ ቅቡል ኮይኑ ናይ ዶክትሬት መዓርግ ረኺበ። እቲ ምርምራዊ መጽናዕተይ ኣብ ናይ LSE ወብሳይት ብርሃን ወልደሚካኤል PhD e-thesis ኢልኩም ክትረኽብዎ ትኽእሉ ኢኹም። ተዘርጊሑ ኣሎ። ሓንቲ ጉዳይ ኣብቲ ግዜ እቲ ዘጋጠመት ኣሳርሓ ሻዕብያ ጥዕና ከም ዘይብሉ ዘብርሃትለይ ነይራ። ኣብ 1991 ሓደ ዓቢ ናይ ቁጠባ ጉባኤ ኣብ ኣስመራ ተኻይዱ ነይሩ። በዚ ጠቐስክዎ ምኽንያት ክሳተፍ ስለ ዘይከኣልኩ ኣብቲ ጉባኤ ዝቐርብ ሓደ ጽሑፍ ሰዲደ። ሕመረት ናይቲ ጽሑፍ ተራ መንግስቲ ኣብ ህንጸት ሃገር ዘተኮረ እዩ ነይሩ። ኣነስ ነቲ ሓፋሽ ተጋዳላይን ህዝብን ክበጽሖ ኢለ ብትግርኛ ከኣ እየ ጽሒፈዮ። ብኽፍኣት ነታ ጽሕፍቲ ኣብቲ ጉባኤ ከየቕረቡ ኣትሪፎማ። ስኽፍታይ ምስ ሻዕብያ ካብኡ እዩ ዝጅምር። ንዝደሊ እታ ጽሕፍቲ ክሰድድ እኽእል እየ፣ ምናልባት እውን ኣብ ስኒትና.com ትህሉ ትኸውን እያ። ዘረባ ንምሕጻር፣ ንኤርትራ ምስ ከድኩ ኣብ ክፍሊ ቁጠባ ዝበሃል ብሃይለ ወልደትንሳኤ ድሩዕ ዝምራሕ ዝነበረ ተመዲበ እየ ክሰርሕ ጀሚረ። ምስ ብርሃነ ኣብርሀ ኣብ ክፍሊ ሃገራዊ ህንጸት ዝብል ተመዲበ ነይረ። ሽዑ እየ ብዝያዳ ኣሳርሓ ሻዕብያ ክበርሃለይ ዝኸኣለ። መዋሰንቲ ኣይሰርሑ ኣየስርሑ ኮይኖም እየ ረኺበዮም። ኣብኡ ዘቕርቦ ዝነበርኩ ሓሳባት ከተግብሮ ስለ ዘይከኣልኩ ከኣ ምስ ሚኒስተር ትምህርቲ ዝነበረ በረኸ ገብረስላሴ ደረጃ ትምህርቲ ኣብ ኤርትራ ንምግምጋም መጽናዕቲ ከካይድ ተመዲበ። ኣብ ሙሉእ ኤርትራ ብምዛር ከኣ ቀዳማይ ደረጃ ትምህርቲ ኣብ ኤርትራ ብድሆታቱን ምዕባሌኡን ዝብል ሪፖርት ተሓቲሙ ስለ ዝወጸ ከም መምሃርን ከም ሓገዝ መርከብን ኮይኑ ኣገልጊሉ። ምስ ህግደፍ ምስራሕ ዝከኣል ኣይኮነን ኢለ ወሲነ ስለ ዝነበርኩ ኣብ ጽባሕ ረፈረንደም ናብ ድሩዕ ከይደ ክፋኖ ሓቲተ። ዕንቅፋት ክፈጥሩለይ ፈቲኖም ግና ብክንደይ ከልበትበት እሞ ኪድ ተባሂለ ተገላጊለ። የቐንየልና የለ ወይ ጽሑፍ የለ። ድሕሪኡ ናብ ዓዲ እንግሊዝ ተመሊሰ ናተይ ኮንሳልታንቲ ስራሕ ብምጅማር ናብ ኤርትራን ኢትዮጵያን እንዳተመላለስኩ ዓበይቲ ስራሓት ኣካይደ። ብዛዕባ ሕርሻ ናይ ጎላጉል ዙላ፣ ድኽነት ኣብ ምድረ ገነት ብዝብል ኣርእስቲ ዝተሓትመ መጽናዕቲ፣ ከምኡ እውን ዕድል ትምህርቲ ኣብ ሰበኽ ሳግም ሕብረተሰብ ኤርትራ ዝብሉ ዓበይቲ ምርምራዊ ጽሑፋት ካብቶም ሽዑ ዝወጹ እዮም። ከምኡ እውን ኣብ ኢትዮጵያ ናይ ማሕበር ረድኤት ትግራይ ኣብ ቆላ ተንቤን ገፊሕ መጽናዕቲ ብምክያድ ነቲ ዝተረኽበ ዓቢ ውጽኢት ክስንድ ክኢለ። ምስ ኤርትራ ናይ ስራሕ ተመክሮታት ምልውዋጥ ክህሉ ዝብል ምኽሪ ስለ ዝነበሮ፣ ኣብኡ ደረጃ ክብጻሕ ከኣ ተስፋ ገይረ ነይረ። ኣብ ከምኡ ስራሕ ተዋፊረ ከለኹ ግና፣ እዚ ብወራር ወያነ ዝፍለጥ ናይ 1968 ኲናት ይጅመር። ብሸነኽ ኢትዮጵያ ኣብ ናይ ዓዲ እንግሊዝ ኤምባሲኦም ሞያውያን ጸዓዱ ቆጺሮም እዮም ነቲ ናይ ፕሮፓጋንዳ ስራሕ ተተሓሒዞሞ ነይሮም። ስርዓት ህግደፍ ግና ምድላው ዝበሃል እውን ኣይገበሩን። ነዚ ብምግንዛብ ብሞያውያን ኤርትራውያን ክምከት ይከኣል እዩ ኢለ ምስ ነፍስሄር ኣፈወርቂ ኣብርሃ ናይ ኤርትራ ወኪል ኮይኑ ዝሰርሕ ዝነበረ ብምስምማዕ ኣብቲ ኤምባሲ ኤርትራ ዝጥቀመሉ ናይ ኤራ ህንጻ ናይ መሳርሒ ቦታ ተዋሂቡኒ ጥርናፈ ሞያውያን ኤርትራውያን ኣብ ኤውሮጳ ኔፐ፣ Network of Eritrean Professionals in Europe ብዝብል ሽም መኸተ ተጀሚሩ። ብዙሕ ኣድማዒ ስርሓት ከኣ ተኻይዱ። ንኣብነት፣ ብፕሮፌሰር ጋይም ክብረኣብ ኣማእከልነት ዝተዳለወ መጽናዕታዊ ጽሑፍ ብስፍሓት ተዘርጊሑ፣ ከምኡ እውን እዚ ሕጂ ኤልሳ ጭሩም ተካይዶ ዘላ መሰል ሰባት ኤርትራውያን ኣብ ሽዑ ዝተጀመረ መስርሕ እዩ። ኣብ መወዳእታ 1999 ግና ሓደ ድቃስ ዘይህብ ወረ ተረኺቡ። ሰራዊት ኢትዮጵያ ንኤርትራ ወሪሩ ርብዒ ህዝቢ ኤርትራ ተመዛቢሉ ዝብል። በዚ ተሰናቢደ ነቲ ዝጀመርክዎ ናይ ሞያውያን ጥርነፋ ንብጾተይ ክከታተሎ ገዲፈ ንዓዲ ከይደ ክሕግዝ ወሲነ። መጀመርታ ናብ ትካል ረድኤት ኤርትራ ዝበሃል ክሕግዝ ኢለ ጀሚረ፣ ግን ስማዊ ሓላፊት ተባሂላ ኣብኡ ዝነበረት ወርቁ ትበሃል ተለኣኣኺት እምበር ከምኡ ዓቢ ትካል ከተካይድ ዓቕሚ ዘይነበራ ነይራ። ኣብኡ ቁም ነገር ከም ዘይገብር ስለ ዝተረዳእኩ ከኣ ንሓጺር ግዜ ምስ ዩኤን ብምስራሕ ንሓበን ግብረሰናይ ትካል መስሪተ። ሓበን ግብረሰናይ ብዘገርም ናህሪ ዓብያ ክሳብ 80 ዝበጽሑ ቀወምቲ ሰራሕተኛታት ዝነበርዋ ኣብ ብዙሓት ክፋላት ሃገር ብዙሕ ኣበርክቶ ክትገብር ዝጀመረት ትካል እያ ነይራ። ኣብ ዓለምለኻዊ ጻውዒት ናይ ሓገዝ ተሳቲፋ ዝተዓወተት ዓባይ ሃገራዊት ቅርሲ ኮይና ክትቅጽል ተስፋ ዝነበራ ግብረሰናይ ትካል እያ ነይራ። ረብሓ ህዝቢ ዘየፍትወሎም ስርዓት ህግደፍ ግና ግብረሰናይ ማሕበራት ኣየድልያናን እየን ብማለት ሓበን ኣብ መጀመርታ 2006 ካብ ኣስካሉ መንቀርዮስ ብዝመጸ ሓጺር ጽሑፍ ተዓጽያ፣ ኩሉ ንብረታ ከኣ ብስርዓት ህግደፍ ተራስዩ። በዚ ምኽንያት ካብ ዝፈትዋ ሃገረይ ንኻልኣይ ግዜ ክስደድ ተገዲደ። ኣጋጣሚ ኮይኑ ግና ኣብ ኬንያ ሓደ ዓቢ ሓላፍነት ዝነበሮ ናይ ግብረ ሰናይ ስራሕ ረኺበ ን6 ዓመታት ናይ ሶማልያ ፕሮግራም ሓላፊ ብምዃን ኣገልጊለ። ብዘበነይ ኣብ ሶማልያ ዝተገብረ ዓበይትን ዝተገብሩ ንጥፈታትን መሳርሕተይ ዝነበሩ ክሳብ ሕጂ ብኣንክሮት ዝምስክርዎ እዩ። እዚ ኩሉ ናይ ሕሉፍ ተመክሮታተይ ዝጠቐስክዎ፣ ነዚ ሕጂ እዋን ዝምልከት ገለ ለበዋታት ክህብ ስለ ዝኾንኩ፣ ንተሳተፍቲ እስኪ ስምዑኒ፣ ቁሩብ ተመክሮ ኣሎኒ ንምባል ምእንቲ ክጥዕመኒ ኢለ እየ። ጥዕና እንተሂቡኒ ኸኣ፣ ነዚ ተመክሮታተይ ብመጽሓፍ መልክዕ ክዝርዝሮ መደብ ከም ዘሎኒ ክሕብር እፈቱ። እሞ ኣብ ናይ ሕጂ ክንኣቱ፣ ናይ ሕጂ ገደደ። ሕጂ ዘሎ ኩነታት ሃገርና ኩሉና ስለ ንፈልጦ፣ ኣብ ብዙሕ ዝርዝር ክኣቱ ኣይደልን እየ። ሓደ ከስምረሉ ዝደሊ ነገር ግን ኣሎ። ምስ ብዝሒ ህዝቢ ብምንጽጻር፣ ኤርትራ ኣብ ዓለም እታ ዝበዝሐ ስደተኛታት ተፍሪ ሃገር እያ። እዚኣ ኣገዳሲት ዓረፍተ ነገር እያ፣ ክደግማ። ምስ ብዝሒ ህዝቢ ብምንጽጻር፣ ኤርትራ ኣብ ዓለም እታ ዝበዝሐ ስደተኛታት ተፍሪ ሃገር እያ። እዚ ማለት ከኣ ከቢድ ብርሰት ኣሎ ማለት እዩ። እቲ ሓቂ ኣብ ብዙሕ ኣጋጣሚታት ኣልዒለዮ እየ፣ ሕጂ እውን ክደግሞ። ብዝሒ ህዝቢ ኤርትራ ኣብ ግዜ ነጻነት ኣብ 3.5 ሚልዮን ኣቢሉ እዩ ነይሩ ዝበሃል። ብተፈጥራዊ ትውልዲ ዝርከብ ብዝሒ ሰብ ሓሲብካ፣ ኣብዚ እዋን ህዝቢ ኤርትራ ክሳብ 25 ሚልዮን እዩ ክበጽሕ ዝግብኦ ነይሩ። ከም ንፈልጦ ግና፣ ሕጂ እውን ብዝሒ ኤርትራ ኣብ መንጎ 3 4 ሚልዮን እዩ ኣብ ጋማን ዝርከብ ዘሎ። እዚ ህዝባዊ ብርሰት እዚ እዩ እምበኣር ንኤርትራውያን ድቃስ ክህበና ዘይግባእ። ነስተውዕል፣ ሃገር ብፍላጥ ትጠፍእ እያ ዘላ። ኣብ ከምዚ ደረጃ ናይ ብርሰት ዘብጽሕ ዘሎ ምኽንያት ንኹሉ ሰብ ብሩህ ኣይመስለንን። ብዙሓት ብናይ ሃገራዊ ኣገልግሎት ገይሮም እዮም ዝወስድዎ። ሓቂ እዩ፣ ሃገራዊ ኣገልግሎት ተራ ይህልዎ ይኸውን። ንዓይ ግና እቲ ቀንድን ዋናን ምኽንያት ስርዓት ህግደፍ ኮነ ኢሉ ራእይ ዘይብላ ሃገር ስለ ዝገብራ ዘሎ እዩ። ከምዚ ገይረ ዓብየ፣ ሓዳር መስሪተ ክወልድን ክዝምድን ኢልካ መደብ ጌርካ ክትነብረላ ትኽእል ሃገር ኣይኮነትን ዘላትና። በዚ ምኽንያት ከኣ መንእሰይ ሃጺሉ ይጠፍእ ብምህላዉ ሃገራዊ ብርሰት የስዕብ ኣሎ። ካልእ መግለጺ የብሉን። ካብኡ ዝገደደ ኸኣ ብስርዓት ህግደፍ ብመደብ ዝግበር ናይ ባህሊ ብርሰት እዩ። ናይ ባህሊ ብርሰት ማለት መሰረት መንነትካ ዝኾነ ባህሊ ብምጥፋእ ኣብ መኣዝን ዘስሕት ሃዋህው ምእታው ማለት እዩ። እዚ ብብዙሕ መልክዑ ክረአ ስለ ዝኽእል ናይ ተሳተፍቲ ርእይቶ ክሰምዕ ክጽበ እየ። ንዓይ እቲ ክቡር ባህልና ዝነበረ ምሕደራ ዓዲ ብምጥፋእ፣ ከምኡ እውን ንተምሃሮ ኣብ ወሳኒ ዕድሚኦም ካብ ወለዶም ፈሊኻ ናብ ሃገራዊ ማእቶት ዝበሃል ብምውፋር፣ ንመንእሰያት ናብ ሳዋ እንዳወሰድካ መሰረታዊ ናይ ስነ ኣእምሮ ሕጽቦ ብምግባር ባህላዊ መኣዝን ንምጥፋእ ዝግበር ዘሎ ስልቲ እዩ ሶሻል ኢንጂነሪንግ። ምረት ናይ ከምዝን ወዲ ከምዝን ናብራ እምበኣር እዩ ንመንእሰይ ኤርትራ ካብ ሃገሩ ክወጽእ ዝደፋፍኦ ዘሎ። ብዛዕባ ስደት ኣብ ኤርትራውያን ዘስዕቦ ዘሎ ሓሳረ መከራ፣ እዚ ኩሉና ስለ ንፈልጦ ካብ ምዝርዛር ክቁጠብ እየ። ኣብ ምድረ በዳ ዝጠፍእ ዘሎ፣ ኣብ ባሕሪ ቀለብ ዓሳ ናይ ዝኸውን ዘሎ ተዘክሮታት ኣሎና። ካልእ ክርድኡና ዝደልዮም ተወሰኽቲ ነገራት ግና ኣለዉ። ብዙሓት ወገናት ኣደዳ መጭወይትን ግፍዕን ምግሳስን ዝበጽሖም፣ ዝብላዕን ዝስተን ስኢኖም፣ ኣደዳ ዓጸቦን ሞትን ዘጋጠሞም፣ ኣብ ቀረባ ካብ ኲናት ሱዳን ክሃድሙ ክብሉ ኣብ ሰሜን ኢትዮጵያ ኣትዮም ዓዲ ሸፋቱ ኮይኑ ስለ ዝረኸብዎ፣ ናብ ዓዲ ሰብ ክሳብ ዝኣትዉ ኣብ በረኻታት ቆጽሊ እንዳበልዑ ኮለል ዝበሉ ኤርትራውያን ከም ዝነበሩ ወዘተ። ስለዚ ኣብ ድቃስ ዝኸልእ ግዜ ኢና ኣቲና ዘሎና። መንግስቲ ዘየልብሉ፣ ተሓላቒ ዘየልብሉ ህዝቢ እዩ ዘሎና። ኣብ ርጉእ ኩነታት ናይ ሕቡራት መንግስታትን ካልኦት ዓለም ለኻዊ ግብረ ሰናይ ማሕበራትን ንስደተኛታት ዝከኣለን ይሕግዛ እየን። ንድሕነት ሰራሕተኛታተን ክብላ ግና ኣብ ሃዋህው ኲናት ክሰርሓ ኣይክእላን እየን። በዚ ምኽንያት ከኣ ኣብ ኢትዮጵያን ኣብ ሱዳንን ናይ ኲናት ሃዋህው ስለ ዘሎ ኤርትራውያን ስደተኛታት እዮም ዝጉድኡ ዘለዉ። ኣብ ካርቱም ንኣደዳ ጥሜት ተቓሊዖም ኣብ ጎደና ኣብ ልመና ዝተዋፈሩ ኤርትራውያን ኣለዉ። ካብ ኲናት ሱዳን ክሃድሙ ክብሉ ኣብ መንገዲ ብዙሕ ግፍዒ ዝገጠሞም ወገናት ብዙሓት ኣብ ግብጺ ምስ በጽሑ ሓገዝ ስኢኖም ዝተሸገሩ፣ ንደቡብ ሱዳን ድሕሪ ክንደይ መከራ ዝሰገሩ፣ ከምቲ ኣቐዲሙ ዝተባህለ ከኣ ንኢትዮጵያ ክኸዱ ክብሉ ናብ ናብራ ደቂ በረኻ ህይወት ዘጋጠሞም ዜጋታት ነይሮም። ጸገም ስደተኛታት ኤርትራውያን ዘርዚርካ ዝውዳእ ኣይኮነን። ቅድሚኡ እውን ኣብ ኢትዮጵያ ናይ ትግራይ ኲናት ምስ ተወልዐ ኤርትራውያን ስደተኛታት ናብ እግሮም ዝመርሖም ክኸዱ ክብሉ ኣብ ጭውያን ሞትን ሓሰረ መከራን እዮም ወዲቖም። ብስርዓት ህግደፍ ካብ ትግራይ ተጨውዮም ንኤርትራ ዝተወስዱ ዜጋታት ጉዳይ እሞ ከምቲ ንቡር ኣተሓሕዛ ህግደፍ ሽታትኦም ጠፊኡ እዩ። ቅድሚ ኲናት ትግራይ ምብርዑ ልዕሊ 100,000 ኤርትራውያን ስደተኛታት እዮም ኣብ ትግራይ ነይሮም። ነዚኣቶም ብሕልፊ ኣብቲ ግዜ ኮሮና ኤርትራውያን ተለዓዒሎም ብመንገዲ ምንቅስቓስ ይኣክል ዝተዋፅአ ገንዘብ ናብ ብዙሓት ስደተኛታት ከም ዝበፅሕ ተገይሩ እዩ። ሓደ ኣወሃሃዲ ኣካል ካብ ኩለን ሃገራት ዝተዋፅአ ተቋቒሙ፣ ኣነ ንይኣክል ዓባይ ብሪጣንያ ወኪለ ኣብቲ ዝነበረ ምሕደራ ተሳቲፈ እየ። እቲ መኸተ ናይ ኮቪድ 19 ብጽላል ኤሪ ይኣክል ፋውንዴሽን ዝበሃል ኣብ ኣሜሪካ ዝተመዝገበ ግብረ ሰናይ ትካል እዩ ተኻይዱ። ኤሪ ይኣክል ፋውንዴሽን ብግዱሳትን ውፉያትን ኤርትራውያን ዝቖመ ስለ ዝነበረ ኣብ ኢትዮጵያን ሱዳንን ብዓቢኡ ከምኡ እውን ኣብ ሊብያን ግብፅን ብመጠኑ ኣድማዒ ናይ ህይወት ኣድሕን ስራሓት ተኻይዱ። እቲ ብምንቅስቓስ ይኣክል ተማእኪሉ ዝተዋፅአ ገንዘብ መርኣያ ምትሕግጋዝ ኤርትራውያን እዩ ነይሩ እንተተባህለ ምግናን ኣይኮነን። መጠን 800,000 ዶላር ገንዘብ እዩ ተዋፂኡ ናብቲ ዝተባህለ ናይ ኮሮና 19 ናይ ህይወት ኣድሕን መኸተ ዝወዓለ። ዘድሊ ፋይናንሳዊን ትረኻውን ጸብጻብ ብዘዕግብ ምድላው ከኣ እቲ መኸተ ኮቪድ ፕሮጀክት ተዛዚሙ። ብድሕሪ እዚ ኤሪ ይኣክል ፋውንዴሽን ምስቲ ናይ ግብረ ሰናይ ዕላማኣ ዝሰማማዕ ሽም ብምምራጽ ብትካል ግብረ ሰናይ ኤርትራውያን፣ Eritrean Humanitarian Organization፣ EHO ብሓጺሩ፣ ኣብ ሕቡራት ኣሜሪካ ዳግማይ ተመዝጊባ ኣላ። ኣነ ናይዛ ትካል እዚኣ ኣካየዲ ስራሕ ኮይነ እየ ሕጂ ዘገልግል ዘለኹ። ትካል ግብረ ሰናይ ኤርትራውያን፣ EHO፣ ኣብ ሱዳን ዓቢ ኣብ ጥዕናዊ ንጥፈታት ዘተኮረ ፕሮጀክት እያ ጀሚራ ነይራ። ብሰንኪ ኲናት ግና እቲ ተወጢኑ ዝነበረ ዓቢ ስራሕ ኣብ መንጎ ስለ ዝተኾልፈ፣ ኣብዚ እዋን እዚ ነቶም ካብ ሱዳን ዝተመዛበሉ ወገናት ናይ ህይወት ኣድሕን ወፍሪ ተካይድ ኣላ። በዚ ምኽንያት ከኣ ኣብ ካርቱም ንዝተረፉ ወገናት፣ ከምኡ እውን ንግብፅን ንኢትዮጵያን ከይዶም ኣብ ሕማቕ ኩነታት ንዝርከቡ ስደተኛታት ንምሕጋዝ ዝከኣላ ጻዕርታት ትገብር ኣላ። ኣብዚ ቀረባ ዝተበጽሐ ምዕባለ። ኣብዚ ቀረባ እዋን ሓድሽ ምዕባለ ተኸሲቱ ኣሎ። ብጉዳይ ስደተኛታት ዝግደሱ ኤርትራውያን ሓደ ናይ መራኸቢ መድረኽ ብሽም ኦፐሬሽን ዳባት ተጠርኒፎም ነቲ ዘሎ ዓቕሚ ብኸመይ ነወሃህዶ ኣብ ዝብል ዛዕባ ኣትዮም ኣለዉ። ኣብቲ ናይ ቀዳማይ ኣኼብኦም እቶም ንመሰላት ስደተኛታት ዝጣበቑን ዝከታተሉን ሓደ ሓበራዊ ኣሰራርሓ ክሕዙ፣ ከምኡ እውን እቶም ኣብ ስራሕ ረድኤት ኣብ ባይታ ዝዋስኡ ጥምረት ገይሮም ክሰርሑ ኣብ ስምምዕ ተበጺሑ። ካብዚ ብምብጋስ እቶም ኣብ ረድኤት ወይ ሓገዝ ኣብ ባይታ ዝዋስኡ ቀጻሊ ርክባት ብምክያድ ኣገባብ ኣሰራርሕኦም ኣጻፊፎም ኣብ ባይታ ከኣ ዘተኣማምን ናይ ስራሕ ኣተግበርትን ተቖጻጸርትን ብምምስራት ነቶም ኣብ ዓለም ዋጭ ጥቓ ዳባት ኣብ ሕማቕ ኩነታት ዝርከቡ ስደተኛታት ናይ ህጹጽ ሓገዝ ክገብሩ ክኢሎም ኣለዉ። እምበኣረይከ እዚ ኩሉ እዚ ኢለ ከብቅዕ ኣብ መወዳእታ ገለ ዓበይቲ ነገራት ከልዕል። ነዚ ኩሉ በደላትን ጸገማትን ስደተኛታትን፣ ነዚ ኩሉ በደላትን ጸገማትን ስደተኛታት ካልኦት ዓበይቲ ሃገራዊ ጉዳያትን ንምብዳህ እምበኣር እዩ ሃገራዊ ፖለቲካዊ ጥርናፈ ወይ ሓይሊ ኤርትራውያን ኣብ ደገ ዘድሊ ነይሩ። ብዛዕባ እዚ ኣጊድካ ምዝራብ የድሊ እዩ። ነዚ ዝድለ ፖለቲካዊ ጥርናፈ ንምዕዋት ኣብ መስርሕ ዘይርከብ ኣካል ካልእ ዕላማ ዘለዎ ጥራሕ እዩ ክኸውን ዝኽእል። ሓደ ሃገራዊ ጥርናፈ እንተዝህሉ ነይሩ፣ ኩነታት ስደተኛታት ኤርትራ ንዓለም ንምፍላጥን ኣብ በደላቶም ተሓላቒ ኮይኑ ንምቕራብን ምተኻእለ ነይሩ። ስለዚ ኩሉ ኤርትራዊ ሕጂ እውን ነዚ ጉዳይ እዚ ብዝለዓለ ኣቓልቦ ክደፍኣሉ ሓደራ ክብል እፈቱ። እዚ ወዓል ሕደር ከይበልካ ምጉያይ ዘድልዮ ጉዳይ እዩ። ኤርትራውያን ስደተኛታት ኣብ ከቢድ ሓደጋ እዮም ዝወድቁ ዘለዉ። ነዞም ኣብ ስደት ዘለዉ መንእሰያት ኤርትራውያን ከመሓላልፎ ዝደሊ መልእኽቲ ኸኣ ኣሎኒ። ናተይ ናይ ትምህርቲ ጻዕሪ ዘለዓልኩሉ ምኽንያት ሓደ ምኽሪ ክሕልፍ ስለ ደኹ እየ። እሱ ኸኣ ክትበጽሕዎ ትደልዩ ደረጃ ጽዒርኩም ክትበጽሕዎ ትኽእሉ ኢኹም። ስለዚ ግዜኹም ኣይተባኽኑ፣ ግዜኹም ኣይተባኽኑ፣ ግዜኹም ተጠቐምሉ። ናይ ጂሚ ክሊፍ ዝበሃል ደራፋይ ንመነቓቕሒ ተጠቐሙላ። ድምፂ ደኣ የብለይን እምበር። You can do it if you really want. You can do it if you really want. But you must try, try, try. You succeed at last. እያ ትብል። ጽቡቕ ኣለኻ ዶክተር። እትደልዮ ክትበጽሖ ትኽእል ኢኻ። ፈትን፣ ፈትን፣ ፈትን። ኣብ መወዳእታ ኸኣ ክትዕወት ኢኻ እያ ትብል። ኣነ ከምዚ ዓይነት ኣብ ሓንጎል ዝኣቱ ደርፍታት ይኹን ጥቕስታት ምሓዝ ፈቱ እየ። ኣንፈት ንምትሓዝ ስለ ዝሕግዝ። ከምቲ ናተይ ተመክሮ ዝሓለፈ ጸገም ከም መበረታትዒ ጌርኩም ኢኹም ክትጥቀምሉ ዘለኩም። እዚ ኣብ ላዕሊ ዝተጠቕሰ ናይ ግብረ ሰናይ ትካላት ልፍንታዊ ምትሕብባር ኣብ ጉዳይ ስደተኛታት ጽቡቕ ኣንፈት ሒዙ ጀሚሩ ኣሎ። ስለዚ ካልኦት ግዱሳት ትካላት እውን ክዓስልኦ እሞ ኣብነታዊ ተራ ክህልዎ ተስፋ እገብር። ሕብረት ቅልጽም ስለ ዝኾነ። ከም ትምኒተይ እንተዝኾነለይ እሞ ሃገራዊ ሓይሊ ቆይሙ እዚ ተጀሚሩ ዘሎ ልፍንታዊ ቅርጺ ኸኣ ምስኡ ናይ ስራሕ ምውህሃድ ብምግባር ጉዳይ ስደተኛታት ብኣድማዕነት ክትሓዝ እዩ። ኣነ ኣብ ተግባር እየ ዝኣምን ካብ ኣብ ዘረባ። ስለዚ ደንበ ፍትሒ ኣብዚ ዘለናዮ ህሞት ህፁፅ ኣካይዳ ገምጊሙ ካብ ዘረባ ናብ ተግባር ክሰጋገር እዩ ተስፋይ። ሕማቕ ዕድል ኮይኑ ብዙሓት ኤርትራውያን ስደተኛታት ኣብ ኲናት ዘለወን ሃገራት ስለ ዝነብሩ ከምቲ ዝተባህለ ኣብ ዘሰክፍ ኩነታት እዮም ዘለዉ። ስለዚ ኣብ ቀረባ እዋን ዓብዪ ጎስጓስ ናይ ጎፋንድሚ ፃውዒት ክቐርብ ስለ ዝኾነ በቲ ልሙድ ናይ ምትሕግጋዝ ባህሊ ኩሉ ኤርትራዊ ኢዱ ክዝርግሕ ሓደራ ክብል እፈቱ። ኣብ መወዳእታ ንስደተኛታት ኤርትራውያን መልእኽቲ ከመሓላልፍ። ኣጆኹም፣ ጸገም ሓላፊ እዩ እሞ ከምቲ ጀሚርኩሞ ዘለኹም ናይ ምትሕብባር ባህሊ ሒዝኩም ነዚ ጽንኩር ኩነታት ክትሓልፍዎ ፈትኑ። ኣብ ወጻኢ ዘሎ ህዝብኹም ዝከኣሎ ምትሕግጋዝ ከም ዝገብር ከኣ ርግጸኛ እየ። ስለዚ ፍቓድ ልዑል እግዚኣብሔር ምስ ውጹዕ ህዝቢ ኤርትራ ክኸውን ከኣ ናይ መዓልታዊ ጸሎት ኩልና ይኹን። የቐንየለይ ጽን ኢልኩም ዝሰማዕኩምኒ። የቐንየለይ ኣስፍሃ። ኦኬ፣ የቐንየልና እምበኣር ክቡር ዶክተር ብርሃነ። ጂሚ ክሊፍ ዘኪርካዮ። ኣነ ካብቶም ራስታ ነይረ ቀደም፣ ካብቶም ሬጌ ዝፃወትዎ ሬጌ ሙዚቃ። ኖ፣ እምበኣር ክቡራት ኣሕዋትን ኣሓትን። You can get it if you really want. You can get it if you really want. You can get it if you really want, but you must try, try and try, try and try. You'll succeed at last. Look here. Persecution you must bear. Win and lose, you've got to get your share. Got your mind set on a dream. You can get it, though hard it may seem now. You can get it if you really want. You can get it if you really የቐንየልና። መን እዩ ድሪፍዋ? መን እዩ ኣቕሪብዋ ነይሩ? ፋንታስቲክ። እሞ ኣብዚ ክቡር ሓው ሙክታር እንታይ ኢሉ ጽሒፉለይ፣ ኣሕዋትና ካብ ኦፕሬሽን ዴቤት ዝበሃሉ ኣብዚ ኣትዮም ኣለዉ እሞኒ፣ ድሕሪ ዶክተር ብርሃነ ንዓኣቶም 10 ደቂቕ ዕድል ተድቦም ኢሉ ነይሩ እሞ፣ ከመይ ይመስለኩም ክቡራት ኣሕዋትን ኣሓትን? ክንቦም ዶ 10 ደቂቕ ዕድል ድሕሪ ዶክተር ብርሃነ ምናልባት መመላእታ ሓሳብ ክህልዎም ይኽእል ይኸውን። መን እዮም ኢልካዮም ኣስፍሃ? ናይ ኦፕሬሽን ዲቤት ይበሃሉ። ዶክተር ብርሃነ፣ ኦፕሬሽን ዳባት ጠቒስኩም ስለ ዝጸናሕኩም፣ ምናልባት ነቲ ተሳታፋይ ከዓኒ ቁሩብ መተሓሓዚ ክኾኖም፣ ምናልባት ሕቶታት ተለዎም ክሓቱ፣ ገለ ካብታ ናይታ ኦፕሬሽን ዳባት ኣብቲ ስራሕ ፕራክቲካል ዝሰርሑ ዘለዉ ኣትዮም ስለ ዘለዉ ሲ፣ ምናልባት ገለ ንዖም ዶ ዕድል ምሃብናዮም፣ ምኽንያቱ ትንክፍ ጥራሕ ኣቢልኩማ እታ ኣርእስቲ እምበረይ፣ ገለ ቁሩብ ኣብኣ ሓበሬታ ኣይሃብኩምን እሞ፣ ምናልባት ወይ በዓል ኣማኑኤል ድዮም ወይ ከምኡ እውን ካልኦት ሞያኛታት ኣብዚ ጉዳይ እዚ ዝሰርሑ ኣብ ናይ ጆርጂ ተልዩ፣ ስደተኛታት፣ ጽቡቕ፣ ጽቡቕ፣ ያ፣ ሚስተር ከም በዓል ጆርጆ እውን ኣትዮም ኣለዉ። ስለዚ ንሳቶም እውን ቁሩብ ሓበሬታ ምሃቡ ነናይ 5 ነናይ 10 ደቂቕ ተተዋሂቦም ማለት እዩ። ኦኬ። እሞ ሙክታር፣ ንባዕልኻ ጸዋዓዮም፣ ንስኻ ጽቡቕ ጌርካ ስለ ትፈልጦም። ኣነታ ኣነ ክሕግዘኩም፣ ኣስፍሃ። እዋ። ካሕሳይ ኣለኻ ዲኻ? ካሕሳይ ሕደጎ? እወ፣ ኣለኹ። ተወሳኺ፣ ዶክተር። ተወሳኺ። ኦኬ። ካሕሳይ ሕደጎ ፈልጦ እየ፣ ፌስቡክ ተዓራሪቕና ኣለና። ኦኬ፣ ናባኻ። ብጣዕሚ ጽቡቕ ምሸት እዩ፣ ጽቡቕ ተመክሮ እዩ፣ ጽቡቕ ትምህርቲ እዩ። ብጣዕሚ ሃናጺ ዘይርብርብ፣ ዘይደክም፣ ተስፋ ዘይቆርጽ ኣማኒ ዶክተር ብርሃነ ብሓቂ ካብ ንፋለጥ ገለ ዋርሕ ጌርና ኣለና። ኣብ ርእሲ ኣእምሮኻ ተመኸሩኻ ዝያዳ ትልብም፣ ኣብ ርእሲ ሃብትኻ ተወሰኹኻ ከዓ መሊሽካ ትህብትም እዩ ዝብል። እቲ ድኻ ተመክሮ ዝነበረና፣ ብዓቕምና ፈንጠርጠር ንብለሉ ዝነበርና፣ ምስ ዶክተር ብርሃነ ኣብ ዝተራኸብናሉ ከዓ ዝያዳ ሃብታማት ክንከውን ካብ ዘግበረና ዓቢ ትምህርትን ዓቢ ተመክሮን ምዃኑ በዛ ኣጋጣሚ ነዚ 44 ተሳታፋይ ኣብዚ ምሸት ዝሪኦ ዘለኹ ክምስክር እፈቱ። ሰብኣይ ልክዕ ከም ወዲ 60 ከም ወዲ 50 እዩ ምሳና ዝወዳደር ዝጎይ። ንሕና እውን ንኣሱታት ተደይኮይንና ክንድኦ በቂዕና ኢና። ስለዚ እዚ ትምህርቲ እዚ ዓቢ ተመክሮ እዩ። ተስፋ ዘይምቁራፅ። ምክንያቱ ከምቲ ጆን ኤፍ ኬነዲ ኣብ ቁልዕነትና ተምሃሮ መምሃራን ኣሜሪካውያን ክነግሩና ከለውስ እንታይ እዮም ዝብሉ? ንህዝበይን ንሃገረይን እንታይ ገረለይ ዳ በል እምበር እንታይ ገራትለይ ህዝበይን ሃገረይ ኣይትበል እዩ። ብዙሕ ተገይሩ ኣብ መወዳእቱ እቲ ዕዳ ግን ከምቲ ክትገልፀልና ዝፀንሐ ይኮይኑ። ንሕና ኣብ ኩሉ ብተግባር ኢና ንኣምን፣ ብፍላይ ኣብቲ ዓንተወይ ጠቐሶ ኣብዚ ናይ 2020 ናይ ኮቪድ 19 እቲ ብምሉኡ ኣብ ቅድመ ግንባር ኮይና ዝሰራሕናዮ ክዝክሮ ፀኒሑ። እቲ ናይ ኣብ ኢትዮጵያ ዝነበረ ናባና እዩ ተላኢኹ እቲ ሓገዝ። ማሕበር ረድኤትን ምዕባለን ኤርትራ ኢና ንበሃል። ስለዚ ሕጂ ኣብዚ ንጥፈታት እዚ ተኣኪብና ከመይ ጌርና በይንኻ ምጉያይ ቀዳማይ እስኻ ኢኻ፣ በይንኻ ምምጓት እውን ሰዓራይ እስኻ ኢኻ። ስለዚ ብሓባር ተኾንካ ጥራይ ኢኻ ከድምዕ ዝኽእል ዝብል ጭርሖ ስለ ዘለናን ንኣምነሉን በጋጣሚ ኣማኑኤል ይትባረኽ ኣብ ዝሓለፈ ኣዋርሕ ንኢትዮጵያ ክንሰዶ ከለና ብድፍረት ኣብ ሓድሽ ስርሑ ብዘይቀልዓለም ዘይክፈል መሃያ ሒዙ እዩ ከይዱ። ዘይክፈል መሃያ ዕርፍቲ ወሲዱ እዩ ከይዱ። ብድፍረት ከዓ ነቲ ክበፅሖ ዝኸኣለ በፂሕዎ ገለ መሰረታት ገይርልና ከይዱ። ስለዚ ብኡ ጀመርና ምትእኽኻብ እዚ ሰለስተ ማሕበራት ብጆርጆ ዝምራሕ ሱርባና፣ ብኣቶ ዶክተር ብርሃነ ዝምራሕ EHO፣ ብክፍለማርያም ሶቃር ዝምራሕ ማሕበር ረድኤትን ምዕባለን ኤርትራ ኤርዳ ዝተጀመረ ነዊሕ ዝኸደ፣ ኣብ ሓፂር መዓልታት ነዊሕ ዝኸደ፣ ከምቲ ዶክተር ብርሃነ ዝበሎ ንሕና እውን ሰለስቴና በጋጣሚ ፅባሕ ዘይንኣምን ኢና ኣብ ተግባር፣ ብዘረባ ዘይኮነስ ኣብ ተግባር ኣብ ዝጀመርናሉ ውዕል ኣቲና። ውዕል ናይ ብእምነት ነዊሕ መንገድታት ከይድና ነቲ ስቆ ዝበልዕ ዝነበረ ወይ ከዓ ብውፅዓትን ብሕማምን ብስቃይ ዝነበረ ኣብ ከባቢ ዳባት እዚ ኣለም ዋጭ ዝበሃል ገሃነመ እሳት ዝኾነ ናይ ስደተኛታት መዓስከር ኣብ ሓፂር ግዜ ኣብ ተግባር ወፊርና ክንበፅሓሉ ክኢልና ኣለና። ኩሉ መሊሽናዮ ኣየስምዕን፣ ኩሉ ግን ኣለናኩም ብምባል ሓያለ ጉዕዞታት ከይድና ኣለና። ብተግባር ክልተ ግዜ ድሮ ዑደት ገርና ኣለና፣ ናይ ደገፍ ሓገዝ ገርና ኣለና። ኩሉ ከዓ ዲስትሪቢዩትድ ኮይኑ ኣብ ተግባር ውዒሉ ኣሎ። እዚ ማሕበር እዚ ወይ ፅላል እዚ ንነዊሕ ክኸይድ፣ ናብ ዝለዓለ ክኸይድ፣ ዓቢ ፅላል ናይ ህዝቢ ኤርትራ ኮይኑ ክኸይድ፣ እዚ ማሕበራት እዚ ካልኦት ክስዕብኦ ኣብ ዝግበር ዘሎ ምርብራብ በዚ ኣጋጣሚ ክንጠቕሶ እንከለና ተስፋና ዓቢ ምዃኑ እዩ። ጀሚርናዮ ኣለና። ብውሑዳት እዩ ዝጅመር ኩሉ ነገር። ውሑዳትን ቁም ነገረኛታትን ተደኣ ኮይኖም ናብ ብዙሓት ክሰጋገር ስለ ዝኽእል፣ ሰለስተ ኢና። ሰለስተ ዝተወደቡ ማሕበራት ካብ 300 ዘይተወደቡ ማሕበራት ይሕይሉ። እርከቶም 300 በበይኖም እዮም። ንሕና ግን ብሰለስተ ኣንጎሎ ነብስና ወዲብና ንኸይድ ስለ ዘለና ሓያላት ክንከውን ንኽእል ኢና ንዓኻትኩም ሒዝና። ስለዚ ህዝቢ ክዓስሎ፣ ማሕበራት ክዓስልኦ፣ ንህዝብና ኣለናካ ክንብሎ። $1 a day። 1 pound a day, 1 euro a day ንሓደ ቆልዓ ንቤት ትምህርትን ቀለቡን ትኸይድ እያ። ኣብ መንገዲ ትጠፋእካ ትኽእል ነገር እያ። 1 dollar a day is 30 dollars a month. 1 ሚልዮን ዝኸውን ኤርትራዊ ክኸፍል 1 ዶላር ንመዓልቲ፣ 1 ሚልዮን ዝኸውን ኣሎ። 1 ሚልዮን ዶላር ንመዓልቲ ክእከብ ይከኣል if we are united። ሓደ ኣካል ተኮይና ጥራይና ግን ክንገብሮ ንኽእል። ስለዚ እዚ ተጀሚሩ ዘሎ ናይ ፅላል ማሕበራት ንስኻትኩምን ንስኻትኩምን ተሳቲፍኩሞ ናብ ዝለዓለ ደረጅኡ ክኸይድ፣ ካብዚ ዶክተር ብርሃነ ክብሎ ዝፀንሐ ዓብዪ ትካላት ኣብ ህይወቱ ዓብዪ መስዋእቲ ዝኸፈለ፣ ዕድኡ ዘይተኸፍለ፣ ዕድኡ ዘይተኸፍለ፣ ብዓቕምና ኩሉ ገርና እንዲና ንብል ዘለና፣ ንገብር እንዲና ንብል ዘለና፣ ግን ክንዲ ርብዑ ዝሓለፈ እውን ክኸውን ስለ ዘይክእል፣ ንሕና ናቱ ኣሰር ተኸቲልና ነዚ ሰለስቲኡ ማሕበራት እውን ንሱ እንዳማእኸለና እዩ ዝኸይድ ዘሎ። ካብ ተመክሩ እንዳተምሃርና፣ እጃምና እንዳገበርና ንኸደሉ ዘለና። በዛ ኣጋጣሚ እዚ ነዚ ሎም መዓልቲ ዝነገሮ ታሪክ ጫፉ ጫፉ ኢና ንፈልጥ ነርና ናይ ዶክተር ብርሃነ። ብዝርዝር ግን ተሾሽ ተሾሽ ዘይኮነስ ሓቅታት ጠረብ ጠረብ ኢኻ ኣቢልካዮ። ከምቲ መእተዊ ዝበልካዮ ደቂ ዓድና ዘለዉ ክንዛረብ ኢሉ ሓደ ዓዶኽ ዓዶኽ ክብል ደለየ። እወ ኣለዉ ኢሎሞ ይትረፈና እምበኣር ኢሉ በርካ ዓዶኽ ዓዶኽ ይኽብል ጀሚሩ። ናትካ ግን ጭብጥታት ዘለዎ እዩ፣ ሓቅታት ስለ ዘለዎ ሃዶሽ ሃዶሽ ዘይኮነስ ዓዶኽ ዓዶኽ ዘይኮነስ ጭብጥታት ኢኻ ቀሊብካና እሞ፣ ነዚ ተጀሚሩ ዘሎ ማሕበራት ናይ ረድኤት ኢሚድየት ኣክሽን ዝወስድ ዓሲልኩም ኣብ ዝብፃሕ ከተብፅሕዎ፣ ንሕና ከዓ ክንለኣኽ፣ ተለኣኽቲ እውን ከነጥሪ ኦፐን ዶር እዩ፣ ኣብ ምትእምማን ዝተሰረተ። በይነይ ክኸይድ እየ ዝበለ ረብሓ ኣላቶ፣ ድራሩ እያ ዝርኢ ዘሎ። ብሓባር እንተ ደኣ ኮይና ግን ናይ ህዝቢ ማእከልነት ዝገበረ እዩ፣ ሓልዮት ናይ ስደተኛታት ዝገበረ እዩ። ስለዚ ክቡራት ኣሕዋት፣ ክቡራት ኣሓት፣ ክቡራት ቶም መናእሰይ ደቅና ትኾኑ፣ ክቡራት ጀጋኑ፣ ኣማእክልዎ፣ ኣሐይልዎ። እዚ ናይ ሎሚ ምሸት ትምህርቲ ምስታፈይ ዓቢ ትምህርቲ እዩ ንዓይ። የቐንየለይ። የቐንየልና ክቡር ሓው ካሕሳይ። እሞ እታ ቀንዲ መቸም ጋሻ ናይዛ ምሸት እዚኣ ዶክተር ብርሃነ እንድዩ። እቲ ግዜ ናቱ ካልኣይ ከዓ እቲ ካብ ኩሉ ዘቕረቦ ኣርእስቲ ቁሩብ ከይንስሕቶ ምእንቲ እቶም ተሪፍኩም ዘለኹም 5 ደቂቕ ዕድል ክንበኩም ኢና። እተን ክትብሎ ንደሊ ሕፅር ኣቢልኩም ኣቕርቡልና። ካብኡ ተረፈ ግን እቲ ሜን ኣክተር ናይዛ ምሸት እዚኣ ዶክተር ብርሃነ እዩ። መን ኣሎ ድሕሪ ካሕሳይ ከቕርብ ዝደሊ ካባኻትኩም ካብቶም ኣማን፣ ኣማን ይትባረኽ ኣሎ። ኦኬ፣ እሞ ክቡር ሓው ን5 ደቂቕ መታን ዶክተር ብርሃነ ግዜኡ ከይንሰርቀሉ። እወ፣ ታንክ ዩ። ይቕረ፣ ክብረት ይሃበለይ። ኣነ እኳ ኣነ እውን ብዙሕ ግዜ ክወስድ ኣይደልን እየ። መጀመርያ ዶክተር ብርሃነ ብጣዕሚ እየ ዘመስግን። ኣነ ኣይፈልጦምን እየ፣ ኣቱም ክብል እየ፣ ይቕሬታ። ግን ብዙሕ ዘራኽብ ኣለና። ኣነ እውን ኣብ ኤርትራ ሲ ካብ 93 ክሳብ 96 ትምህርቲ ምስ ወዳእኩ ኢትዮጵያ ሲ ኣብ ኤርትራ ሰሪሐ ምስ UNHCR፣ ዋላ ኣብቲ ናይ ኣኮርድ፣ ኣብቲ ናይ ሴራ፣ ወዲ ቀላቲ ሓለቓ እዩ ነይሩ፣ ኮሚሽነር እዩ ነይሩ ኣብቲ ግዜ እቲ ናይ ሴራ፣ ናይ Commission Eritrean for Refugee Affairs ዝበሃል፣ ድሓር ከዓ ኢሬክ፣ ዶክተር ኣማኑኤል ምሕረተኣብ ዝመርሖ ዝነበረ ናይ ሪሃብሊቴሽን ኤንድ ዝብል ኣብኡ ሰሪሐ እየ። ዋላ ኣብቲ ናይ ኣኮርድ ናይ ኣለቡ ዝነበረ ፕሮጀክት ናይ ኣፎርደብል ሃውዚንግ ኣብ ጎልጅ፣ ኣብ ፋንኮ፣ ኣብቲ ግዜ እቲ ስለ ዝነበርኩ ብጣዕሚ መሊሱኒ። ግን ካብቲ ንሶም ዝብልዎ ዝነበሩ 10 ፐርሰንት ከማን ዋላ ብኣፍልጦ ድዩ ብተግባር ዝገበርክዎ ግን ስለ ዘይብለይ ብጣዕሚ ሃምብሊንግ ዝኾነ ቴስቲሞኒ እዩ። ኣቦይ ካሕሳይ እውን ኣብ 2017 ኣብቲ ናይ ሬፊጂ ዓመት ዓመት ሓኻይም ሒዝና ንኸይድ ነርና ቅድሚ እቲ እዚ ናይ ለውጢ፣ ኣብኡ ኢና ተራኺብና። ድሕሪ እውን ብዙሕ ብሓደ ዓይና። 2015። 15፣ ኦኬ። ሕጂ እዞም ዓበይቲ በቃ ዘለኩም ተመክሮ ሲ ንዓይ it's humbling and ሓደ ዶክተር ማይለስ መሮ ዝበሃል ኣሎ፣ ግን ንዓኻትኩም ክብለኩም ዝደሊ እንታይ ኢሉ ዶክተር ማይለስ መሮ ሲ፣ "A success of a leader is his irrelevance to the initiative he started" ይብል። እንታይ እዩ እቲ ዝብል? ሓደ መራሒ ሲ ዕዉት ዝበሃል ሲ ነቲ ንሱ ዝጀመሮ ነገር ሲ ናብ ካልኦት ኣሕሊፉ ንሱ ከዓ ከም ኣላይ ኮይኑ ዝረኣየሉ ግዜ እዩ ዝበሃል። ኣብዚ ዝረአየኩም ግን ንስኻትኩም ኢኹም ካብቶም መንእሰያት ንላዕሊ ትጎዩ ዘለኹም። ክብረት ይሃበለይ። ኣብዚ ናይዚ ናይ ደባት ትገብርዎ ዘለኹም ገለገለ ከመስግነ ዝደሊ፣ ብዙሕ እውን ግዜ ክወስድ ስለ ዘይደሊ፣ ግን ሕጂ ኣብ ብዙሕ ዘድሊ ስራሕ ኣሎ። ሓንቲ ክብላ ዝደሊ ትገብርዎ ዘለኹም ኣብዚኣ በቃ ማለት ብንዋቱን ሕጂ ኣነ ኣብዚ እውን ኣብ ናይ መንግስቲ እየ ዝሰርሕ ኣብ ሎስ ኣንጀለስ ኣብ ናይ ቢልዲንግ ኢንስፔክሽን ናይ ምህንድስና ማለት እዩ። እና ኣብቲ ግዜ ዕረፍተይ ገለ እየ ዝኸይድ ኣነ እምበር ከምዚ ከማትኩም ከማንሲ ኣይሳተፍን እየ። ስለዚስ ኣብዚ ትገብርዎ ዘለኹም ግን ብዙሕ ተስፋታት ነቲ ስደተኛታት ተስፋ ከም ዝኾነ ብዙሕ እውን ተበርክቱ ስለ ዘለኹም ሲ ከመስግነኩም ጥራሕ እየ ዝደሊ። ክብረት ይሃበለይ። Thank you። የቐንየልና ክቡር ሓው ኣማን። ከኣሎ ኣማን ይትባረኽ። እሞ ዶክተር ከመይ ኢኻ? ኣብ ሕቶ ንክንኣቱ ሕጂ ዋላስ ኣለዉኻ እዮም ኣጋይሽ ገለ ክቐርቡ ኣለዎም ትብሎም? መወዳእታ ምናልባት ሓደ ጆርጅ ገብረስላሴ ኣለኻ ዶ? ኣለኹ። ደሓን ኢንትሮዳክሽን ጥራሕ ክገብር እምበር እቲ ግዜ ክስታይ ከይኮነኩም። ሕራይ፣ 5 ደቂቃ ኣላትካ ዕድል። Okay, thank you. All right. ሰላም ሰላም። መርሓባ። ስማዕ ኣለኹ መስለኒ። ኦኬ፣ ሰላም ንኹልኩም። ስማዕ ኣለኻ። I think እቶም ዓበይቲ ቦታትና፣ ኣነ ዕድለኛ እየ፣ ምክንያቱ ብዕድመ ከዓ ብማእከላይ ዕድመ ስለ ዘለኹ እቲ ካብ ክልተ ቦታተይ ዝወስዶ ተመክሮ ቀሊል ኣይክኸውንን እዩ። ምክንያቱ ነዊሕ ንሕና ዘይንፈልጦ ነገራት ክረክብ እየ። ዋላ እኳ ካብ ዝመፅእ ጀሚረ ብዙሕ ተመክሮታት ኣብ ናይ ፓብሊክ ሰርቪስ ኣብ ናይ ኣሜሪካ እሰርሕ እንተኾንኩ፣ ኣብ ከምኡታት ብዙሕ ኣገልግሎት እንተገበርና፣ እኩብ ድሙር ምክንያት ኣሎ ዝበሃል ነገራት ስለ ዝኾነ፣ ንህዝብና ቀዳምነት ዝገበረ ካብቲ ንኡሳን ነገራት ንገብሮ ዝነበርና ተኣኪቡ ተደሚሩ ህቦብላዊ ተበግሶ ክፈጥር ዝኽእል ኣተሓሳስባ ስለ ዝኾነ፣ ብፍላይ ከዓ እቲ ፋውንዴሽን ተመክሮ ናይቶም ዓበይቲ ኣቦታትና ኣብ ግምት ዘእተወ ናብ ዝለዓለ ደረጃ ክንወስደሉ እንተ ደኣ ክኢልና፣ ብድሆታትና ቀሊል ነገር ኣይኮነን። ኣገልግሎትና ምስ ብድሆታትና ኣብ ግምት ኣእቲኻ፣ ካብ ባሕሪ ብጭልፋ ከም ዘሎ ኣብ ግምት ኣእቲና ብዝያዳ ኣገልግሎት ክንገብር ግን ናይ ኩላትና ፃውዒት እዩ። ከምዚ መበልየይ ካልእ ኣይኮነን። ኣብ ነፍሲ ወከፍ ሃገራት ውግእ ክመፅእ እንከሎ ምምዝባላት ናይ ህዝብና ኣብ ግምት ኣእቲና፣ ዘጋጥሞም ዘሎ ብድሆታት ኣብ ግምት ኣእቲና፣ መጀመርታ ናይ ዲፕሎማሲ ሰባት ክንከውን፣ ጎኒ ንጎድኑ ኣገልግሎት ክንህብ፣ እዘን ክልተ እዚአን እንድሕር ደኣ ተደሚረን ውፅኢታዊ ከም ዝኸውንን ብብዙሕ ዓይነት ፀብለልትነት ከነርኢ ከም ንኽእልን ኣብ ግምት ኣእቲና ክንገብሮ ከም ዘለና ጥራሕ እየ ዝብል። ደጊመ ደጋጊመ የቐንየለይ። ምክንያቱ ዶክተር ብርሃነ ብዓቕሉ፣ ትዕግስቱ፣ ተመክርኡ፣ ብቕዓቱ ንኩላትና ካባይን ንዓኻትኩምን ደሚሩ ሓደ ምግቢ ስለ ዝበላዕካ ኣይኮነን፣ እቲ ፍልጠት ዝያዳ ስንቂ ናይ ህይወትና ክኾነና ስለ ዝኽእል እየ ዝብል። ካልእ መዓልቲ ብዛዕባ እቲ ዘሎ ፕሮግራም ቀፃሊ ስለ ዝኾነ ካልእ ግዜ ክዛረብ ዝያዳ። Thank you very much. የቐንየልና ክቡር ሓው ጆርጅ። My pleasure. ኦኬ፣ እሞ ክቡራት ኣሕዋትን ኣሓትን፣ ሕጂ ኣብቲ ልሙድ ስራሕ ክንምለስ፣ ከምቲ ዝበልናዮ እቲ ሜን ኣክተር ናይዛ ምሸት እዚኣ ዶክተር ብርሃነ እዩ። እቲ ዝያዳ ሕቶታት ዝቐርብ ከዓ ዝያዳ ናብ ዶክተር ብርሃነ ዝዓለመ እዩ ክኸውን። ስለዚ ሕቶ ኣለኒ ዝብል ሰብ ተልዩ ሕጂ ኢዱ ሓፍ ኣብል። ኦኬ፣ ሰሚራ ኢዳ ሓፍ ኣቢላ ኣላ። ክብርቲ ሓብቲ ሰሚራ፣ መቸም 3 ደቂቕ ካብኡ ንላዕሊ ክትነውሕ የብላ እንታ ተቕርብያ ሕቶ። ማይክሮፎን ናባኺ። እስማዒል፣ እስማዒል። እስማዒል ማለትካ ድዩ? እስማዒል እየ። እወ፣ ሰሚራ ኢለ ነይረ። እወ። እስማዒል። ኦኬ፣ ገብረ። ወይ፣ ኣብዚ ግዜ እዚ ናታተን እቲ ኣገዳሲ ጽቡቕ ምስ ጓል ኣንስተይቲ ዳሽሙ ዝገበርካ። ዝኾነ ኮይኑ፣ እንታይ ክብል ደልየ፣ very fascinating፣ ብዘይመጠን መሳጢ ዝኾነ ተመክሮ ወይ ከዓ ህይወት፣ ያኒ great life። ዋላ እውን ኣነ ነብሰይ ኣብኡ ስለ ዝረኣኹ ብተመሳሳሊ ባክግራውንድ ስለ ዘለና ኣነ ንባዕለይ ብትምህርቲ ብገለ፣ ምክንያቱ ደቂ ድኻታት እዮም እቶም ትምህርቲ ብዙሕ ዝፈትዉ ዝነበሩ ብኤርትራ፣ ዶክተር ብርሃነ ዝበሎ እያ። ሕጂ ኣነሲ ከመስግኖ ደልየ መጀመርያ ኣብቲ መጨረሻ፣ ኣነ እቲ ዝሓለፈ ሓሊፉ እንታይ ኣበይ መድረኽ ጌጋ ነይሩ፣ ኣበይ መድረኽ ቅኑዕ ነይሩ፣ ኣብዚ ብዙሕ ሕቶታት ክለዓል ይኽእል እዩ። ሕልፊ እዞም ምሁራትና ፕሮፌሽናልስ፣ ብሕልፊ እዞም ኣብ ናይ ሓገዝ ትካላት ይሰርሑ ዝነበሩ ራይስ፣ ኤራ ወገለታት ኣብዚ ዝነበሩ ዝገበርዎ ዘበርከትዎ ንሃገራዊ ቃልሲ ዓብዪ ከም ምዃኑ ንፈልጥ ኢና። ግን ሕጂ ምናልባት ተመሊሶም ክሪኦ እንከለዉ ኣበየናይ ምናልባት ክዕረ ዝነበሩ ወይ ከዓ ክኸውን ዘይነበሮ ኢሎም ምናልባት ይግምግሙ ይኾኑ በሃላይ እየ። ግን እቲ እዚ ንድሕሪት ገዲፈ ሓንቲ ለበዋ ስለ ዘቕረበ፣ ንሕና ኣነ ካብቶም በዚ ዝግደስ ሰብ እየ። ኣብዚ ግዜ እዚ ንዓና ሎሚን ጽባሕን እዩ ዘገድሰና ዘለዎ። ንሱ ከዓኒ እዚ ሓደ ጠርናፊ ሃገራዊ ሓይሊ ኣድላይነቱን ህጹጽነቱን ዘይርድኣና ሰባት ብዙሓት ዘይርድኦም ሰባት ክህሉ ኢልካ ኣይትሓስብን ኢኻ፣ ብዘይካ እቶም ዓቢዶም ዘለዉ እሞኒ ንሕና ንሱ፣ ንሱ ከዓ ንሕና ኢሎም ወዲኦም ዘለዉ እንተዘይኮይኑ፣ ኣብዚ ሜዳ ናይ ቃልሲ ዘለና ሰባት ኣብዚ ዘይገድሰና ሰብ የለን። ምክንያቱ እቲ ግዜ እውን ምሳና የለን፣ ዓርክና የለን ኣብዚ ህሞት እዚ። ሕጂ በጋ እዞም ምሁራት ትማሊ ዝተጋገይዎ ክህሉ ይኽእል እዩ። ዝተፈናጨለ ሜዳ ሒዝና እንተዘይንኣቱ፣ ጀብሃ በዚ፣ ህዝባዊ ግንባር በዚ፣ በቲ ገለ በቲ ገለ እንተዘይንኸውን፣ ምናልባት ኣብቲ ግዜ እቲ ብሕልፊ እዞም ምሁራት፣ እዞም ምኩራት ከም በዓል ዶክተር ብርሃነ፣ እቲ ሽዑ ግዜ ምናልባት እስማዒል ሓወይ፣ እታ ግዜ ከይትነውሕ ቁሩብ ኣብ ሕቶኻ ገጽካ ሓራይ ክውድእ ምራሕ፣ ናብታ ሕቶ ገጽካ ኺድ። ክውድእ ክውድእ። ሕጂ በጋ ኣብቲ ግዜ እቲ ሲ ክኸውን ዝነበሮ ኣይኮነን። ሕጂ መታን ከምኡ ከይከውን፣ ከምኡ ከይከውን ብዙሓት ኣብ ብዙሕ ትካላት እዩ ዝፍጠር ዘሎ። ሕጂ ዛሱ ኣነ ሰንቢደ፣ ሓቂ ክዛረብ ተደልየሲ፣ እዞም ፕሮፌሽናልስ ዘ ሴም ጉዳይ እዩ። ካብ ሰለስተ ሰባት ሰለስተ ወኪላት ኣብዚ ክንሰምዕ ይኽእልና። ሓደ ዘይኮኑሉ ምክንያት ንሳቶም እንታይ ኣሎ? ሕጂ ንኣብነት ሕጂ በጋ እዞም ምሁራት ሲ ዶክተር ብርሃነ ብሕልፊ እዚ ዝሃብካና ባክግራውንድ ካብ ኮነ እቲ ባክግራውንድ ናትካ ኣብዚ ዘለካዮ ዕድመ እሞ ከም ኣቦ፣ ከም ምሁር፣ ከም ገለሲ እዚ ዘድልየና ዘሎ ጥርናፌ እሞ ንኩሉ ዝሓወሰ፣ ሙሽ ከምቲ ዝተፈላጨለ ናይ ቀደም ዘይኮነሲ ንኩሉ ዝሓወሰ ትካል፣ ሃገራዊ ትካል ክንገብር ሲ እንታይ ዓይነት ፃዕታት ከበርከት ይኽእሉ እዞም ምሁራት? ምክንያቱ ኢኒሽቲቭ ብሓደ ሰብ ብክልተ ሰብ ስለ ዝውሰድ፣ ዶክተር ብርሃነ እንታይ ክትገብረልና ትኽእል ኣብዚ ህሞት እዚ? የቐንየለይ። ወዲአ ኣለኹ ስብሃ፣ ሶሪ። የቐንየልና ክቡር ሓው እስማዒል። እሞ ዶክተር፣ ካልኣይቲ ሕቶ ክውሰልካ ዶ ዋላ እሳ ትኣክል እያ መጀመርያ? ወስኽ ደሓን ካልኣይቲ። ኦኬ፣ እሞ ኣብ ካልኣይ ናሆም ኣለኻ? ናሆም፣ ማይክሮፎን ትጽበየካ ኣላ። ቴንክ ዩ። ሕራይ፣ ሶሪ፣ ብድጋመ ቀይረያስ ኣጋጣሚ ብሽናይ ወዲአ እትየ ተስፊት ገባር ገይረያ ነይረ። ቴንክ ዩ። ካብ ሃገረ እስራኤል ዝድውል ዘለኹ፣ ምሳኹም ዘለኹ፣ ነቲ ኩሉ ግዜኹም ኦርጋናይዝ ጌርኩም ኣብዚ ጉዳይ ምምጻኹም ብጣዕሚ ኣመስግኖ፣ ኣይሚን ኣኽብሮት ኣለኒ። ኣነስ ሕቶ እያ ዘለኒ፣ ምናልባት ናይ ሕቶን ናይ ርእይቶን ግዜ ይበዝሕ ኣሎ። 3 ደቂቕ ሚኒስ ኣዝዩ ብዙሕ እዩ። ስለዚ ደቂቕ ደቂቕን ፈረቓን እንተኾይና እውን ተመራጺ እዩ፣ ዝያዳ እቲ ሰማዒ ወይ ተኸታታሊ ከይሽርሽዎ። ሶ ዶክተር ብርሃነ ቴንክ ዩ። ኣነስ እንታይ ዝብል ሕቶ እዩ ዘለኒ፣ ካብ ጽቡቕ ዝብልስ ጽቡቕ ዝገብር እዩ እሞ፣ ዝያዳ እቲ ህሉው ኩነታት ናይ ሕብረተሰብ ኤርትራ እንድሕር ደኣ ግምት ኣእቲና ሲ፣ ካብ ኣብ ሳዕቤን ምዝራብስ ዝያዳ ኣብቲ ጠንቂ ከመይ ጌርና ናብ ሶሉሽን ገጽና ንኸይድ ዝብል ዛዕባስ ሰሪሕኩም ኣተኪርኩም ትፈልጡ ዶ? እዚ ክብል ከለኹ ሕጂ ምናልባት ንስደተኛታት ጥራሕ ኣብ ምርዳእ ዘሕለፍኩሞ ግዜ ብርግጽ ዕድመ ሓደ ጎርዞ ክኸውን ይኽእል እዩ፣ ወላ ልዕሊኡ እውን ክኸውን ይኽእል እዩ። እዚ ግን ከም ሶሉሽን ገይረ ኣይወስዶን እየ። ስለዚ እቲ ዋና ነገር ኣብ ዓድና ዘሎ ጉዕዙይ ስርዓት ንምውዳቕ ወይ ንምቕያር ዝኸድኩሞ ከይድታት ኣሎ ዶ? ወይ እቲ ዋና ነገርስ ኣብኡ ዶ፣ ኣብኡ ኢሹ ጌርኩም ወይ ኣብኡ ፎካስ ጌርኩም እንተትሰርሑስ ጽቡቕ ነገር እዩ፣ ትሰርሑ ዶ ኣለኹም ዝብል ሕቶ እዩ እሞ፣ ቴንክ ዩ። ኦኬ ዶክተር፣ እምበኣር ክልተ ሕቶ ኣለዋ ናባኻ እያ። ሓወይ፣ እዛ ናይ ሓው እስማዒል ሕቶ ኣገዳሲት እንድያ። ብኸመይ እዚ ጥርናፈ ዝበሃል ብኸመይ ክዕወት ይከኣል? ናትካ ኣበርክቶ ኸ እንታይ ክኸውን ይኽእል እዩ እቲ ሕቶ መስለኒ። ምናልባት ኣፍልጦ የብልካን ትኸውን እምበር ሓው እስማዒል፣ ኣነ እኮ ክጽንበረኩም ኢለ ምስታ ተጀሚራ ዘላ ጉጅለ ደሓን ድልዊ እየ ክጽንበረኩም ኢለ ቃለይ ሂበ እየ። ኣብቲ ተሰርሕዎ እውን ይከታተሎ እየ። ገለ ሓሳባት እውን ከም ሓሳብ ኣቕሪበ ነይረ ብሓደ ክልተ ግዜ። ኣይ ቲንክ ብሓንሳእ ሓደ እዋን ተረኺብና ተተዛረብናሉ ይሓይሽ መስለኒ። እምበር እቲ ጀሚርኩሞ ዘለኹም ዓቢ ዕላማ ብምሉእ ልበይ እየ ዝድግፎ። ክቀላጠፍ ግና ምደለኹ፣ ክቀላጠፍ ምደለኹ። ብኸመይ ክቀላጠፍ ይኽእል እቲ ሕቶ ዘሎ፣ ኣብኡ ሓቢርና ክንዛረበሉ ይሓይሽ መስለኒ። እምበር ከም ኣባልኩም ከም ዝኾንኩ ገይረ እየ ዝቆፅሮ ኣነ። ስለዚ ደሓን ብሓደ ኣለና፣ ብሓደ ከዓ ክንዝትየሉ ኢና። ግን ክቀላጠፍ ኣለዎ እዚ ጉዳይ እዚ። ወዓል ሕደር ዘድልዮ ኣይኮነን። ከመይ ጌርና ነቀላጥፎ ክንዛረበሉ ኢና። እዚ ጉዳይ እዚ ኣብዚ ሕጂ እሞ ኣብዚ ዘሎ ሕጂ እዋን ኣብኡ ዘይንጓየየሉ ምኽንያት የብልናን። ሕጂ ከዓ ግዜኡ እዩ። ከምታ ዝኣመትክዋ ኣብዚ ጉዳይ እዚ ሕጂ ዘይጓየ፣ ናብኡ መንገዲ ዘይከይድ እሞ ካልእ ዕላማ ዘለዎ እዩ እንደ ኢለያ ዘለኹ። እዚኣ ኣጸቢቕና ክንዛረበላ ኢና። ሓውና ካብ እስራኤል ዘልዓልካዮ ጉዳይ ዓቢ ጉዳይ እንድዩ። እጃም እስኻ መንእሰይ ኢኻ፣ ተስፋ ገብር ኣባል ብርጌድ ንሓመዱ ክትከውን እሞ ክትመርሑና። ኣነ ብግደ ሓቂ ተስፋይ ኣብ መንእሰይ እዩ። መንእሰይ ጀሚርኩም ኣለኹም፣ ኣብቲ ጀሚርኩሞ ዘለኹም ክንዓስል እዩ ትምኒተይ። ስለዚ ኣጆኹም፣ እቶም ዓበይቲ ንበሃል ብዝከኣለና ክንሓብረኩም ክንመኽረኩም ክንፍትን ኢና። ግን እቲ ባይታ ናትኩም እዩ ሕጂ ዝሓወይ መዓረይ። ስለዚ ንዓኻን ብጾትካን ኣጆኹም በርትዑ። ንድሕሪት ኣይትርኣዩ፣ ካልእ ዝዕንቅፈኩም ነገር የለን። ስለዚ ንስኻትኩም ኢኹም ነቲ ጉዳይ ክትከታተልዎ ዝግባኣኩም ድሕሪ ሕጂ። ንሕና ደኣ እሞ ዕድሜና ተጸንቂቑ፣ እዚ ወደይ መዓረይ፣ ሓገዝና ኣጆኹም ብምባል ምኽሪ ብምሃብ፣ ብጸሎት ከዓ ምሕጋዝ እዩ። ስለዚ ኣጆኹም ክብለካ እየ ዝደሊ። የቐንየለይ ተስፋ ሓወይ። ኦኬ፣ የቐንየልና ክቡር ሓው ዶክተር። እሞ ድሕሪኡ ታደሰ ኣለኻ? ታደሰ ተሊኻ ማይክሮፎን ትጽበየካ ኣላ። ያ፣ ያ፣ ኣለኹ። ከመይ ኣምሲኹም? ናይ ሓቂ ቤላ፣ ቤላ። ኦኬ፣ ጽቡቕ ሰሚናር። እታ ግዜ ከምታ ትፈልጣ ታደሰ ሓወይ። ኖ፣ ደሓን። ናይ ብሓቂ ጥዑይ ሰሚናር፣ ጽቡቕ እዩ፣ ኣዝዩ ኣገዳሲ እዩ። ኣነ ዝሓታሲ፣ ራይት፣ እታ ኩነታት ናይ ዳባት ዘሎ ኤርትራውያን ከመይ ኣሎ? እቶም ሓቂ ኣብኡ ማለት ንሰሚዕ ኢና ቁሩብ ቁሩብ እሞ ኣሕፅር ኣቢልኩም እቲ ኩነታቶም ከመይ ኣሎ ብሓፈሻ እቶም ኣብ ኢትዮጵያ ዘለዉ ስደተኛታት፣ ከምኡ እውን ናይ ካርቱም ዶክተር ብርሃነ ነፁር ከይከውን ይኽእል፣ ካርቱም ኩናት ስለ ዘሎ፣ ኣብ ኢትዮጵያ ግን ሰላም ስለ ዘሎ፣ ኣብ ትግራይ ዘለውን ኣብ ዳባት ዘለዉ ኩነታት ስደተኛታት ናይ ኤርትራውያን ከመይ ኣሎ ብሓፂር ክትገልፁልና እንተትፍትኑ ኣዝዩ ኣገዳሲ ምኾነ። Thank you። ወሰኽ ሓደ። ኦኬ፣ እሞ ኣማን ይትባረኽ፣ ኣማን ይትባረኽ፣ ማይክሮፎን። ኣማን ሲ ገይሩ እዩ፣ ናይ ቅድም እያ መስለኒ፣ ናይ ፊሻል ኢኺ። ኖ፣ ኖ፣ ናይ ቅድም ኣይኮነትን፣ ሓዳሽ እዚኣ። ሓዳሽ እያ፣ እወ። ሰሪዑ እዩ ዘሎ፣ ኢዱ ሓፍ ኣቢሉ። ኣነ እንታይ እቲ ቁሩብ እቲ ኣርእስቲ እውን፣ ኣነ እታ፣ ኣይ ኖ፣ እቲ ናይ ሬፊጂ ብሓቂ ብዙሓት፣ ሃገርና ሲ ካብተን ናይ ሬፊጂ ፋክትሪ እንዳ ኮይና ዘላ ኣገዳሲ ዛዕባ እዩ። ግን ኣብቲ ኣርእስቲ ብዛዕባ እዚ ናይ ህዝባዊ ናዕቢ ዝምልከት እዩ እቲ ኣርእስቲ እሞ፣ ምናልባት ኣብቲ ኣርእስቲ እንተተኮርና እሞ ወይ ከዓ ናይ ካልእ እቲ ናይ ሬፊጂ ዝምልከት ግን ኣይ ቲንክ ሰፊሕ እዩ፣ ብዙሕ ሓገዝ ዘድልዮ እውን እዩ። በዚ ኣጋጣሚ፣ እዚ ትገብሮ ዘለኹም ኦፕሬሽን ሲ ካብቲ ቅድሚ 2 ወርሒ ኣነ ኣብ ኢትዮጵያ ነይረ ተዓዚበ እየ። ካብኡ እውን ሪፖርት ሂበኩም ዝገበርኩሞ፣ እቲ ዝግበር ዘሎ ሲ ብጣዕሚ ዘሐጉስ ከም ዝኾነ ጥራሕ እየ ክዛረብ ዘለ። ግን እቲ ናተይ ሕቶ ኣብቲ ናይ ህዝባዊ ናዕቢ ወይ ከዓ እቲ ሶሻል ሙቭመንት ዝብል ሲ ሕቶይ እንታይ እዩ? ካብቶም ይኣክል መስረትቲ እየ እውን ኣብቲ ናይ 2018 ዝነበረ 35 ዝነበርና ሴንትራል ኮሚቲ ኣብኡ እንታይ ስክፍታ ነይሩና ኣነ ህዝባዊ ናዕቢ ሲ ወይ ተን ፖለቲካዊ ትካላት ሲ ንረብሐን ይጥቀማሉ ወይ ከዓ እቲ ህዝባዊ ሙቭመንት ወይ ከዓ እቲ ህዝባዊ ምንቅስቃስ ንባዕሉ እውን ናብ ፖለቲካዊ ተቐይሩ፣ ነቲ ናይ ህዝቢ ሕቶ ዘይኮነስ ኣብ ናይ ፖለቲካዊ ረብሓታት ይኸይድ እዩ ዝብል ሓደ ሳቴል ዝበሃል ጸሓፋይ ዝጸሓፎ ጽሑፍ ተመርኪሶን ኣብቲ ናይ ይኣክል ተሟጊተሉ ነይረ እሞ ኣብዚ ሕጂ እውን እዚ ናይ ብርጌድ ንሓመዱ ይርኢ ኣለኹ። ብዙሓት ፖለቲካዊ ትካላት ክውንንኦ ፍትና ከምኡታት እሞ እዚ ስክፍታታት እዚ ሲ ብኸመይ ትርእዮ? ነቲ ህዝባዊ ምንቅስቃስ ወይ ናዕብስ የቆናጽቦ ዶ ወይ ከዓ ይእግቶ ዶ ኢልኩም ትሓስቡ ዝብል ኣብኡ ኣብቲ ኣርእስቲ ከዓ ትደሊ። ምክንያቱ እቲ ኣርእስቲ ከምኡ እዩ ዝብል ኣብቲ ፀዋዓ እውን ብኸምኡ እየ ኣነ ይዋሳእ ኣብቲ ናይ ሬፊጂ ብዙሕ እየ ዝዋሳእ፣ ግን ኣብዚ ኣርእስቲ ግን ከምኣ ትበልሲ ናብኣ ዶ ከነድህብ ዝብል ሓሳብ ዘለኒ። Thank you። ተሓቶይ ከምኣ እያ። ክብረት ይሃበለይ። ኦኬ። ራይ፣ ታንክ ዩ ኣስፋ። እዛ ሓው ታደሰ ዝሓተታ ሕቶ ብዛዕባ ህሉው ኩነታት ናይ ዳባት ይኹን ናይ ካርቱም፣ ቁሩብ እየ ትንክፍ ትንክፍ ኣቢለዮ ሓቅኻ። እቲ ኩነታት ኣዝዩ ከቢድ እዩ። ኣብ ገሊኡ ከዓ ናይ ሴኩሪቲ ሕቶ ስለ ዘሎ፣ ብዓቢኡ ክትንትኖ ኣይደለኹን። ኣብ ኣለም ዋጭ ኣብ ዳባት ዓዲ ሸፋቲ እዩ እቲ ከባቢ። ብጥንቃቐ እዩ ሓገዝ ዝኣትዎም ዘሎ። ቅድሚ እዛ ልፍንቲ ጌርና ዝጀመርናያ ምትሕግጋዝ ኣብ ኣለም ዋጭ ዘሎ ህዝብና ማዕረ 5000 ገጹ ይበጽሕ። ብስብቆ እዮም ዝነብሩ ነይሮም። ከምቲ ዝበልክዎ ብበረኻ ገይሮም ክኣትዉ ከለዉ ዝገደደ መከራ እዩ ኣጋጢምዎም። ኣብኡ ምስ በጽሑ ኸኣ እቲ ምትሕብባር ናይ ኤርትራውያን ተጠቒሞም፣ ብስብቆ ነቲ ሓሪጭ ስብቆ እንዳገበሩ እዮም ህይወቶም ኣድሒኖም ኣጽኒሖም። ሕጂ ኢና በጺሕናሎም፣ መግቢ ክረኽቡ ክኢሎም። ስለዚ፣ እቲ ኩነታት ኤርትራዊ ኣብ ስደተኛ ዘሎ ኣዝዩ ክፉእን ኣጸጋምን ኩነታት እዮም ዘለዉ ህዝብና። እዚ ኸኣ ኣዝዩ ከሻቕለና ግብኦ። ሓቂ ሓይሽ ኣብኡ ንዋሳእ ዘለና፣ ድቃስ ዘይህብ ኩነታት ስለ ንርኢ፣ ከቢድ እዩ። ግን ከቢድ ኢልካ ኸኣ ኢድካ ጣሚርካ ስቓይ ትብልኒ ኢኻ፣ ዝከኣል ክግበር ኣለዎ ኢልና ኣብኡ ጽዒርና፣ ተሓባበርቲ ረኺብና። ነቲ ገንዘብ ቀሊል ኣይኮነን ኣብኡ ንምብጻሕ፣ ግን፣ ደብጽሑልና ኣሕዋት ከኣ ረኺብና፣ ብኸምኡ ጌርና ተጣቢና ኢና፣ ነቲ ህዝብና በጺሕናዮ ዘለና። ኣጋጣሚ ኮይኑ ኣብዚ ቀረባ ናይ UNHCR እቲ ኩነታት ቁሩብ ይሃድእ ስለ ዘሎ ክንበጽሓልኩም ኢና ኢሎም ኣለዉ። ክንከታተሎ ኢና። እቲ ዝኸፍአ ኣብዚ ግዜ እዚ ዘሎ ኣብ ካርቱም ዘሎ እዩ። ኲናት ስለ ዝኾነ እቶም ድኻታት ኣመና በተኽ ዝኾኑ ክወፁ ይከኣሉን ካብኡ። እቶም ቁሩብ ገንዘብ ዝነበሮም፣ ኣሕዋት ዝነበሮም ኣብ ወፃኢ ዝኽፈል ከፊሎም፣ ገሊኦም ንሱዳን፣ ገሊኦም ንግብፂ፣ ገሊኦም ንኢትዮጵያ ዝኸዱ እዮም። እቶም ኣብኡ ተሪፎም ዘለዉ ግና በተኽ ናይ በተኽ እዮም። ስለዚስ ንዓታቶም እውን ከምቲ ዝበልክዎ ዝከኣል ይግበር ኣሎ። ከቢድ እዩ። ናይ ገንዘብ ምትሕልላፍ ሽግር ኣሎ። ብዙሕ ፀገማት እዩ ዘሎ። እንታይ ክንዛረበሉ ግን፣ ዝከኣል ይግበር ኣሎ ጥራሕ እየ ክብል ዝኽእል። ግን ኣኻሊ ኣይኮነን። ብዓቢኡ፣ ከምዚ ሓውና ኣማን ዊን ዝበሎ ብዓቢኡ ምትሕብባር የድሊ እዩ። ብዓቢኡ፣ ክንተሓባበረሉ ዝግብኣና ጉዳይ እዩ እሞ ኣብኡ ክንዓጥቕ ክንክእል ኣለና። ኩሉና ናይ ኩሉና ስራሕ እዩ እዚ። ስለዚ ብኸምኡ ክሓልፎ እመስለኒ እምበር እቲ ጉዳይ ከቢድ እዩ። ኣብ ሰሜን ኢትዮጵያ ዓዲ ሸፋቱ እዩ። በዓል ዳባት እዚ ዓለም ዋጭ ንብሎ ዘለና ዓዲ ሸፋቱ እዩ። ኣብኡ ጸኒሕካ ክትገይሽ እውን ኣይትኽእልን ኢኻ። ንጎንደር ገጽካ ተጠንቂቕካ፣ ነጻ ዶ ኾን ኮይኑ ኸውን ቦታ እንዳልካ ኢኻ። ስለዚ ምስዚ ኩሉ ጸገማት እዩ እቲ ሓገዝ ዝግበር ዘሎ እሞ ብኸምኡ ክንርድኦ ኣለና። ኣማን እዛ ዝበልካያ ናይ ፖለቲካ ምትሕብባር፣ ከባድ ጉዳይ እንድያ። ሓቂ ሓይሽ ኣይተንከፍክዋን ኣነ እውን ሓቅኻ ኢኻ። ብፍላጥ እየ ግና፣ እዚ ሓድሽ ምንቅስቓስ፣ ኩሉ ኣካላት ክውንኖ፣ ይዋጣወጥ ከም ዘሎ እፈልጥ እየ ኣነ እውን ሓቅኻ። ግን እዋ፣ ካብ ተመክሮ ግዲ ብርጌድ ንሓመዱ ይርዳእ ይኸውን። ብዝኾነ ኣካል ክውነን የብሉን። ናይ ርእሱ ምሕደራ ገይሩ፣ ተጠርነፈ ካይድ ብዙሕ ናይ መሰናኽል ኩነታት ክሓልፍ ክጽበን ክሓልፎን ክኽእል ኣለዎ። ስለዚስ፣ ብኸምኡ ሓልፎ ንሕና ኣተኩሮና ሓቂ ሓይሽ ኣብቲ ናይ ስደተኛታት እዩ። ኣብቲ ናይ ፖለቲካ መስመር፣ ዋላ እኳ ኣገዳስነት እንተለዎ ይተሓሓዝ እንተኾነ፣ ቅድሚያ ነቲ ኩነታት ናይ ስደተኛታት ኢና ንህብ። ዲኻ ዶክተር? እወ። ኦኬ። ክቡር ሓው ኣማን፣ ኣብ ኣርእስትኹም ኣቐሚጥኩም ኣለኹም ኢልካ እሞ ምናልባት፣ ቁሩብ ተዘናጊርካ ከይትኸውን እቲ ኣርእስቲ ናይ ዶክተር ብርሃነ ስደት ኤርትራውያን ዘስዓቦ ዘሎ ምረትን ሃገራዊ ብርሰትን እያ ትብል። እታ ንሓና ናይ ምንቅስቃስና ሽም ከኣኒ፣ ኣራሚት ንውሕደት ህዝባዊ ምልዕዓል ኤርትራውያን። ስለዚ እዚአን ክልቲአን ቁሩብ ሓዋዊስካ ከይትኸውን እሞኒ እታ ኣርእስቲ ናይ ዶክተር ብርሃነ እታ ንዑ ዘዛርቦ ተለዎ ምሸት ስደት ኤርትራውያን ዘስዕቦ ዘሎ ምረትን ሃገራዊ ብርሰትን እያ ትብል። እቶም ካልኦት ይቕሬታ እሞ፣ ይቕሬታ። እታ ሽም እያ፣ ምናልባት፣ እታ ሽም ክልቲአን ሓዋዊስካ እየን፣ ከምኡ ብኡ ኢኻ ትሓቶ ምፅኢኻ እያ። ኣረጋግጻ ሓወይ፣ ጽቡቕ፣ ጽቡቕ ጌርካ። እዎ፣ ብኸምኡ ኢኻ ሓዋዊስካ እየን። ስለዚ፣ እቶም ካልኦት ድሕሪ ሕጂ ዝሓቱ እውን፣ ኦኬ፣ ሶሪ፣ ሶሪ፣ ቋሪፀካ ምስለኒ። ኣይኮነን፣ ኣይቆረፅካንን። ታንክ ዩ ክብለካ እየ። ንኣማን ማለት እየ፣ ንኣማን። ኣነ እውን ኣይተረዳእኩን። ይቕሬታ ዶክተር፣ ይቕሬታ፣ እዛ ኣራሚት ትብል ሲ ሰሚዓ ኣይፈልጥን እየ እሞ ብዛዕባ እዛ ኣራሚት ትበሃል እውን እንተትገልፁልና እውን ፅቡቅ ነይሩ። ኣነ ንሳ ኣጋግያትኒ። ኣነ ሲ ከመይ ንህዝባዊ እታ ርእሳስ ብኸመይ ኣነ ተጋግየ፣ ይቕሬታ። ስለዚ ደሓን እሱ ግዜ ክንረክብ ኢና ኣማን ሓወይ። ሕጂ እቲ ቀንዲ ኣክተር ናይዛ ምሸት እዚኣ ዶክተር ብርሃነ እንድዩ። ሕጂ ናብኡ ኩላና ናተኩሮ ናብኡ ክኸውን ናብኡ ክንገድፋ እታ ሎሚ ምሸት እምበር ሓቅኻ ፅቡቅ ኣለኻ። ካሊእ ግዜ ክንዕለላ ንኽእል ኢና፣ ንሳ ብዛዕባኣ ክንዛረብ ንኽእል ኢና። ኦኬ፣ እሞ ፍሻለ ኣለኻ ሕጂ። ድሕሪ ፍሻለ ከምኡ እውን ግርማይ ኣለኻ። ፍሻለ መጀመርያ ማይክሮፎን ትፅበየካ ኣላ። ኦኬ፣ የቐንየለይ። ኣቐዲመ ንክቡር ዶክተር ብርሃነ ከምኡ እውን ንካሕሳይ ከምኡ እውን ንኣማን ከመስግን ይፈቱ። ኣያ ማለት ቀሊል ስታይ ኣይኮነን። ዶክተር ብርሃነ ኣያና እዩ ንዓና። ከምቲ ዝበሎ ከዓኒ ካብ ምህሮስ ተመክሮ ዝብል ኣእምሮ ወይ ተመክሮ ኢና ንባዕሉ። ንሱ ተዘይኮይኑ ዓቕምና ኣይኮነን፣ ደረጃታትና እውን ኣይኮነን። ምስ በዓል ኣያ ብርሃነ ብፍላይ ከዓኒ ምስ ብፃይን መቓልስተይን ካሕሳይ ኣሕደጎ ግን ኣብዚ ሎሚ ከምዚ ምርኻብና ከዓ ብጣዕሚ ደስ ብለኒ። ሓደ ክብሎ ዝደሊ ነገር እንድሕር ኣልዩ እንታይ እዩ፣ እቲ ክሳብ ብፍላይ 98 ዝነበረ ናይ ረድኤት ማሕበራት ኣብተን ውድባት ዝተወነነ ምንባሩ ሽግር ከም ዝነበረና ንህዝብና ብነፃ ኮይኑ ከገልግል ዝኽእል ዘይምንባሩ ቀንዲ መሰረታዊ ጠንቂ ምዃኑ ዋላ እኳ እቲ ብውድባት ብፍላይ በዓል ዶክተር ብርሃነ ብበዓል ገረንሰ ጠላቲ ዝኸይድ ዝነበረ መስርሕ ብፍላይ ኣብ ናይ ህዝባዊ ግንባር ማለት እዩ ብተጋድሎ ሓርነት ኤርትራ ከዓ ብዶክተር የሱፍ ዝምራሕ ከዓ ናይ ቀይሕ መስቀልን ወርሕን እዚታት ነይሩ እዩ። ድሒሩ እውን በዓል ካሕሳይ ዝጀመርዎ። ኣብዚ ሕጂ ግን ኣነ ደስ ዝበለኒ ሎም ምሸት ማለት እዩ። እሞ ነዚ ከዓኒ ክሳብ ክንደይ እዩ ሓድነት ወይ ድማ ኣብ ሓባር ምስራሕ ኣድማዒ ምዃኑ ከምቲ ካሕሳይ ዝበሎ ከምቲ ኣያ ብርሃነ እውን ዝበሎ፣ እዚ ክልተ ንኣሽቱ ማሕበራት ኣይኮነን፣ ዓቢ ፅላል ማሕበር እዩ። ግን እዚ ፅላል ማሕበር እዚ ከምዚ ገይሩ ክሰርሕ ምኽኣሉ ንዓና ዓቢ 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 ኣስተምህሮ እዩ። በዚ ከዓኒ ክምህረና ይኽእል እዩ። ነዚ ከዓኒ ብግቡእ ክንዝርግሖን ብግቡእ ክንንቀሳቐሰሉ እንተኽኢልና ኣብቲ ፖለቲካዊ ፀገምና ዘሎ እውን ፍታሕ ከነምፅእ ንኽእል ኢና። ነዚ ወለዶ ከዓኒ ነዚ ሕጂ ዝንቀሳቐስ ዘሎ ወለዶ እውን ናብ ሓደ ክመፀሉ ዝኽእል ክንሰርሕ ንኽእል ኢና። ሕጂ ሕቶ እዩ ዘሎ ኣነ እንታይ እዩ፣ ኣብዚ ሕጂ ጀሚርኩሞ ዘለኹም፣ ሓደ ሓው ኣማን ብፍላይ ድማ ከዓኒ ኣብ ኢትዮጵያ ከይዱ፣ ክሳብ NSR ኣብ ኢትዮጵያ እውን ኣትዩ ተዘራረቦ ክሳብ ንዶክተር ኣብ እውን ክረክብ ፈቲኑ ግን ዝምልከቶም ኣካላት ረኺቡ እንታይ ተስፋ ኣሎ? ምክንያቱ ኣብኡ ተሸጊሮም ዘለዉ ቤተሰብ ትንፋስና የውፅኡልና ኣለዉ። ስለዚ እሱ ሓደ እንታይ ተስፋ ኣሎ? ካልኣይ እዚ ሒዝኩሞ ዘለኹም ንስኻትኩም ብዝቐልጠፈ ናብ ቃልዕ ወፂኡ እዚ ጥርኑፍ ማሕበር እዚ ናይ ረድኤት ካልኦትን ከምኡ ዝኣመሰላ ክትጥርንፍሉ ትኽእሉ መደብ ኣውፂእኩም ዶ? እዚአን ክልተ ሕቶ እየን። የቐንየለን። ሕራይ፣ ምሻለ ሓወይ፣ ፅቡቓት ሕቶታት እየን። እታ ቀዳመይቲ ሕቶኻ፣ ኣዘክረኒ እታ ቀዳመይቲ ሕቶኻ ፍሻለ። ሓው ኣማን ኣብ ኢትዮጵያ ከይዱ ነይሩ። ብፍላይ ድማ ከዓኒ ኣብዚ ጉዳይ ናይ ስደተኛታት ኣብ ኢትዮጵያ ዘለዉ ኣብ ኣዲስ ኣበባ ንኤርትራውያን ዝኾነ ይኹን መሰል ከም ዘይብሎም ብዛዕባኡ እውን ብዙሕ ክሳያት ገይሩ ነይሩ እሞ እንታይ ተስፋ ኣሎ ሓድሽ? ስለዚ ኣብኡ ዘሎ ነገራት እንተ ኣልዩ ዋላ ሓቢርኩም ዝረእኹሞ እንተልዩ እውን። እቲ ካልኣይ ሕቶ ነዚ ሒዝኩሞ ዘለኹም ብኸመይ ንኻልኦት እውን ጠርኒፉ ክሰርሕ ከም ዝኽእል መደብ ኣውፂእኹም ኣለኹም እያ ዶክተር። ሕራይ፣ እዛ ኣብ ኣማን ኢትዮጵያ ከይዱ ዘካየዶ ደሰሳ፣ ዓባይ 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 ስራሕ እያ ነይራ። ኩነታት ኤርትራውያን ክርድኣና ክኢሉ፣ ብኸምኡ እኮ ኢና ከዓ እዛ ብዳባት ኦፐሬሽን ዝቖመት ዝበልክዋ፣ ብኡ ዝቖመት ኣብ ክልተ ተኸፊልና ኢለ እንደ ገሊፀያ ነይረ። እቲ ሓደ ኣካል፣ ናይ ጥብቅና፣ ናይ ሰብኣዊ መሰል ዝከታተል፣ ተጠርኒፉ እሱ እውን ስርሑ ጀሚሩ ኣሎ። ስለዚ እቲ ሓው ኣማን ዘምፅኣልና ሓበሬታ ብምጥቓም፣ ተጀሚሩ ኣሎ። ንሳቶም ከዓ ነቲ ጉዳይ ይስዕብዎ ኣለዎም እሞ፣ እንዳዓበየ ክኸይድ ከዓ ተስፋ ኣለና። I think፣ እታ ካልኣይቲ፣ ንሕና ጀመርቲ ኢና። ኣብ ዝኾነ ኣጋጣሚ ከዓ፣ ሰዓቡና ንብል ኣለና። እሳ ከዓ እታ ሓንቲ መልእኽቲ ዘሕለፍክዋ። ንሕና ጀሚርና ኣለና። ኣብ ከምኡ ትግደሱ ከዓ ንዕሰሉና እሞ ሓቢርና ሓደ ዓቢ ጥርናፈ ንፍጠር እየ እንድያ እታ መልእኽቲ። ስለዚ ተስፋ ንገብር ክንጉስጉስ ኢና። ኣብ ዝኾነ ኣጋጣሚ ከዓ ክንጠቕሶ ኢና ነቲ ኩነታት ሓው ፍሻለ። ስለዚስ ናይ ኩልና ምትሕብባር ከድሊ እዩ። ከምዚ ለንቅነ ክትገብሮ ዝቐነኻ ፍሻለ፣ ነዚ ፃውዒት ናይ ምዝርጋሕ ኣገዳሲ፣ ከምኡ እውን ነዚ ጎስጓስ እዚ ጀሚርናዮ ዘለና ኩሉ ክዓስለና ድሌትና እዩ። ስለዚ ኣብኡ ናይ ኩልና ምትሕብባር ዝሓትት እዩ እሞ ንኩልና እዩ ዝምልከት። ኣጆና ምባል እየ ክብል ዝደሊ። ግን ከም ኣካላት ንሕና ተጠርኒፍና ጀሚርና ኣለና እሞ ሕበሩና ኢልና መፀዋዕታ ነቕርብ ኢና ኣብ ዝኾነ ኣጋጣሚ። ስለዚ ብከምኡ ንረዳእ እያ መስለኒ። እታ ዓባይ መልእኽቲ፣ ዝዓበየት መልእኽቲ ግና ሓው ፍሻለ፣ እዛ ጥርናፈ ንብላ ዘለና ኩልና ንደልያ፣ ሓው እስማዒል ዓንተወይ ዝጠቐሳ፣ እሳ ክንዕወት እንተኽኢልና ንህዝብና ክሕለቐሉን ክምጉተሉን ዝኽእል ኣካል ብከምኡ ጥራሕ እዩ ክዕወት ዝኽእል። ብንኣሽቱ ጉጅለታት ብሓደ ክልተ ተጠርኒፍካ እወ ይግበር እዩ፣ ግን ኣድማዕነት ኣይክህልዎን እዩ። ስለዚ እታ ዕላማና፣ ናይ ኩልና ዕላማ እታ ጥርናፈ ንምዕዋት ክትከውን ኣለዋ ዝብል ርድኢት እዩ ዘለኒ። ታንኪዩ ፍሻለ ሓወይ። ግርማይ ኣለኻ ዶ? ኦኬ፣ ናባይ ድያ ስጋብ ጽዋዕ ናባኻ እያ። ጽበ ዘለኹ። በርቀደም እየ ኢደ የልዒለ ነይረ። ደሓን ኣነ ኣብዚ ሕጂ ክዛረበሉ ዘለኹ ገለገለ ሓሳብ ክህልዎ እንድዩ፣ እቲ ሓሳብ እውን ቁሩብ ስታይ ክውን ይብል ይኸውን፣ ግን ንዶክተር ብዝኾነ ይኹን ምኽንያት ዝምልከት ወይ ዝትንክፍ እውን ክኸውን ኣይክእልን እዩ። ግን ቁሩብ ንድሕሪት ተመሊሰ ከልዕሎ ስለ ዝደለኹ እዩ። ንሱ ከዓ ስደት ኣብ ኤርትራ ዳርጋ ካብ ገጠራት ካብ 66፣ 67፣ ከተማታት 75፣ እንደገና ዳግመ ምሕራር ከተማታት ናብ ምስራቅ ሱዳንን ከምኡ እውን ናብ ምዕራብ ገማግም ባሕሪ ማለት ናብ የመንን ብብዝሒ እዩ ነይሩ። ግን ኩሉ ግዜ ኣብ ፀገምና ናብ ስደት፣ ናብዚ ናይ ስደተኛታት ክርኢ እንከለና፣ ኣነ ንገዛእ ርእሰይ ካብ 75 ካብ ናይ ሰምሰማት ሒዝካ ስጋብ ናይ የመን እውን ዝተኸታተልክዎ እዩ ነይሩ እዚ ጉዳይ እዚ ብዝተፈላለየ ምኽንያታት። ኩሉ ግዜ እቲ ናይ ቀደም ዝግባእ መፍትሒ ስለ ዘይግበረሉ ናብቲ ሓድሽ ንኸይድ፣ ሓድሽ እውን ኣረጊት ይኸውን፣ ንሱ እውን ዝግባእ ስታይ ከይተገብረሉ ከምዚ ኢልካ እቲ ናይ ስደተኛታት ኩነታት ብዙሕ መፍትሒ ከይተረኽበሉ ወይ ዝግባእ ነገር ካብ ኤርትራውያን ክረኽቦ ዝኽእል ከይረኸበ ዝኸደ እዩ ክብል ይደፍር ማለት እዩ። ንሱ ከዓ ኣብዚ ቀረባ እዋን እውን ዝወፀ ናይ ዶክተራ ሳዕድያ ሓሰኔን መፅሓፍ በፂሑኩም ይኸውን፣ ዶክተረ ርኢኹሞ ትኾኑ። ወለንታዊ ምምላስ ኣብ ትሕቲ ዝብል UNHCRን ሱዳንን ኤርትራን እቶም ስደተኛታት ዘይብሉ ተወዓዒሎም ወይ ዘተ ኣካይዶም ግን ከይተመልሱ ከዓ ተሪፎም። እዚ እንታይ እዩ ምኽንያት እዚ ከይተመልሱ መትረፊኦም ገለ ዝፍለጥ እንተ ደኣ ኮይኑ፣ ከምኡ እውን ተረፍ መረፍ ናይዞም ስደተኛታት እዚኣቶም ሎም እኳ ሰምሰም ዘሎ ይመስለንን ወደልሕሌው ዘሎ ይመስለንን ኣብ ፈቐድኡ ቦታታት ኣለዉ፣ ግን ከዓ ደቆም ኣብያተ ትምህርቲ ኣብ ሱዳን ብገለ ኤርትራውያን ዝእለያ ኣለዋ። ከምኡ እውን ስንኩላት ኣለዉ። ንሳቶም እኳ እንድዒ ዕድመ ረኪብዎም ስታይ እንዳበሉ ከይዶም እዮም። ስለዚ እዚ ናይዚኣቶም ኩነታት ከመይ ርኢኹሞ ቅድሚ ሕጂ እንተ ደኣ ነይሩ ኮይኑ፣ ኣብዚ ናይ ብድሕሪ ሕጂ ዝመጽእ መደባትኩም ከ ኣብ ከመይ ኩነታት ይህሉ እዚ ኩነታት እዚ? እዚአን እየን እተን ሕቶታተይ። የቐንየለይ። ሕራይ ግርማይ ሓወይ፣ ያ፣ እዛ ደጋጊመ ዝምልሻ ዘለኹ ናብ ኣንድ እየ ክምለስ እሞ ግርማይ፣ እዚ ናህና ትካላት እንታይ እዩ ክገብር ጸኒሑ? ነቲ ኣመና ህጹጽ ናይ ህይወት ኣድሕን ንምዕባስ እምበር ቅርጺ ሃልይዎ፣ ዓቢ እቶት ሃልይዎ፣ ቀዋሚ ምትሕብባር ክገብር ዝኽእል ኣይኮነን። ንኸምኡ ንምግባር እታ ንደልያ ዘለና ጥርናፈ እያ ክትገብሮ ዝግብኣ ነይሩ። እታ ጥርናፈ ክንዕወት ክንክእል ኣለና። ነዚ ድጎማ ንንእሽተይ ኣብዚ ህይወት ኣድሕን ኣብቲ ገለመታት ንምግባር ጥራሕ ኢና ናህና ዓቕምና ኣብዚ ግዜ እዚ ዘሎ። ካብኡ ንላዕሊ ክንገብር ኣይንኽእልን ኢና። ዘይኮነ እንታይ ኢኻ ተስፋ ክህብ እውን ኣይደልን እየ ሓቂ ሓይሽ። እንተ እዞም ናይ ስንኩላን ኣብ ከሰላ ዘለዉ ኣብቲ ግዜ ኮቪድ በቲ ዝነበረ ኩነታት ንዓታቶም ንሕግዝ ኢና። ሕጂ እውን ኣብ ጠመተ ኣለና ንክንሕግዞም። ስለዚ ዝከኣል ንገብር ኢና ምስኣቶም። እቲ ወፅዓ ናታቶም ይርድኣና እዩ። ኣብ በዓልቶም ናይ ቀደም ስደተኛታት ኣብ በዓል ወዲ ሕልዩ ገለ ዘለዉ ሓቂ ብተዛማዲ ደቂ ዓዲ ኮይኖም ሲ ኣብኡ ሓሪሶም ዝነብሩ እዮም። ንሳቶም ቁሩብ ብተዛማዲ ንሳቶም ሒሹ ካብቲ ሓድሽ ዝመፅእ ዘሎ ኣንፈት ስኢኑ ዘሎ ስደተኛ። ስለዚ እቲ ብዓቢኡ ንሕና ኤርትራውያን ተጠርኒፍና ተሓታቲ ዘለዎ ጥርናፈ እንድሕር ሃሊና ኮይኑ ኣተኩሮ ክንገብረሎም ምኽኣልና። ብዘይ ብኡ ግና ንሕና ንኣሽቱ ስለ ዝኾንና ኣብ ህይወት ኣድሕን ጥራሕ ኢና ንጓየ ዘለና። ሕጂ ኣብዚኣ ከምዚኣ ተረኺባላ ንበሃል ናብኣ ንጎይ እምበር ብጥርናፈ ብሓሳብ በቲ ሃገራዊ መልክዕ ሒዝና ክንከይድ ዓቕሚ የለን፣ ክእለት የለን። ኣብኡ ኣይበፃሕናን ዘለና። ኣብኡ ክንበፅሕ ከዓ እዩ ዘለና ተስፈና። እዚ ኩልና ንስኻን ኩልና ዘለናዮ ንደፍኣሉ ዘለና ንዕኡ ንምዕዋት እዩ። ስለዚ ኣብኡ ንጓየ እየ ዝብል ኣነስ። ራይ፣ ብጣዕሚ ፅቡቅ። ኣብዚኣ ክውስኸልካ ሓው ግርማይ። ሄሎ። መርሓባ። ኣማኑኤል፣ ከም ዝበልኩ ካብ 93 ክሳብ 96 ሲ ኣብ ኤርትራ እየ ነይረ። ኣብቲ ናይ ዝበልካዮ እዚ ናይ ሬፊጂ ምምላስ ናይ ስደተኛታት ይዋሳእ ነይረ ብኡ ማለት እዩ። ሕጂ ክልተ ፕሮግራም ነይሩ። ሓደ ፓይለት ፕሮግራም ዝበሃል ናይ 25 ሰባት፣ 25,000 ፓይለት ፕሮግራም ነይሩ ኣብቲ መጀመርያ ናይ UNHCR ማለት እዩ፣ ናይ ምምላስ ስደተኛታት ኣብ በዓል ጎልጅ፣ ገርገፍ፣ ኣለቡ፣ በዓል ከምኡታት ነይሩ። ሕጂ እቲ ተመዲቡ ዝነበረ ብናይ UN 347 ሚልዮን ዳላርስ ነይሩ UN ዝመደቡ። እንታይ ኮይኑ ግን እቲ መንግስቲ፣ ሕፅር ኣቢለ ክነግረኩም፣ ካብቲ ሓደ ክሳይ ብUN ዝተዋህባ ፒክኣፓት፣ ፒክኣፕ ትራክስ ነይረን፣ መኻይን ገለ ኩሉ እቲ ወሪስዎ ማለት እዩ። ካብቲ ሓደ ዝነበረ ፀገም፣ እቲ መንግስቲ ፀገማት ስለ ዝፈጠረ እዩ ተቋሪፁ እቲ ፕሮግራም እምበር UN 340፣ ምናልባት ዶክተር ብርሃኔ ሞር ይፈልጡ ኮኑ። እዚ ኣብቲ ግዜ እቲ ኣነ ዋሳእ ነይረ ምስ በዓል ወዲ ቀላቲ ዝነበረሉ ገብረትንሳኤ፣ ዋላ እዚኦም ሻምበል ገብረ ንጉስ ዝበሃሉ፣ በዓል ዳንኤል ዘራፂን ዝበሃሉ ብናይ ክሳይ። ሕጂ ሲ እታ መልሲ ክመልሰልካ ሲ እቲ መንግስቲ ኣብቲ ግዜ እንታይ ኢሉ ናይ ሱዳን ውግእ ስለ ዘሎ ገለ ብዝብል ነተን UN ሂብዎን ዝነበረ መኻይንና ኣሕዲጉና ብዙሕ ክሳይ ገይሩ። ስለዚ እቲ ፕሮግራም ክቋረፅ ተገዲዱ ማለት እዩ። ሕጂ እዚ ናይ ስደተኛታት ሲ ዓብይ ዓብይ ስራሕ እዩ። In hundreds of millions dollars ዘድልዮ እዩ። ስለዚ UN ሽዑ ተበጊሶም ፅቡቅ ነይሮም። ናይቲ መንግስቲ ካይዳ ግን ነቲ ነገር ክሰርሕ ስለ ዘይፈቐደ ክኸውን ኣይከኣለን፣ ብሕፅር ብዝበለ። ኣብዚ ሕጂ ግዜ ግን ንሕና ኣብ ስደት ኮይና ብውሕድ ብናትና ንዋት ብናትና ኢኮኖሚ ስለ ንንቀሳቐስ ኩሉ ክሓብሮን ነዚ በዓል ዶክተር ብርሃነ ጀሚሮሞ ዘለዉ ነፍሲ ወከፍና፣ ኣብዚኣ እውን ኣነ ሕጂ 1,000 ክሰደልኩም እየ ዶክተር፣ ሶይለ ማለት I don't know፣ በቃ ነፍሲ ወከፍና ሲ ክንሕግዝ ኣለና። እዚ ሕጂ ኣባና እዩ። ኣብቲ ናይ ቀደም ዝነበረ ናይዚ ፓይለት ፕሮግራም ወይ ፕሮፈሪ ፕሮግራም ዝበሃል ናይ UN መዲብዎ ዝነበረ ናይ ሱዳን ምምላስ ስደተኛታት ተሪፉ እዩ ማለት የለን። ስለዚ ንሕና ሕጂ ኣብዚኣ ብግልና ክንገብር ኣለና። ድሓር ግን እግዚኣብሔር ዓዲሉና ከም መንግስቲ ወይ ከዓ ከም ደለይቲ ፍትሒ ከዓ ነቲ ዝኸውን ናይ ኤርትራውያን ድሌትን ኣስፒሬሽንን ኣብ ንውንነሉ ግዜ ሽዑ ብመንግስታዊ ንገብሮ ነገር እዩ። ኣብዚ ግን ሕጂ ውልቅና ነፍሲ ወከፍና ኣብ ዘለና ክንዋሳእ ኣለና። በቃ ናይ ነፍሲ ኣድሕን እዩ። ኣብዚ ግዜ ሕጂ ትማሊ ይዛረብ ነይረ፣ ኣብ ዓለም ዋንጫ ኣርባዕተ ናይ ዝተዓጥቁ ዕጡቃት ዝኾኑ ሰባት ኣብቲ ናይ ስደተኛታት ኣትዮም ኣብ ዓለም ዋንጫ ቴሌፎኖም ገሎምን ወሪሶሞም ኣለዉ። ከምኡውን ኣብ ማይ ዓይኒ ዝነበሩ ክሳብ 600 ዝኾኑ ኤርትራውያን ስደተኛታት ካብቲ ቦታ ክወፁ የገድድዎም ኣለዉ። ስለዚ ኣብዚ ግዜ ኣባና እዩ ወዲቁ ዘሎ። ስለዚ ነፍሲ ወከፍና ሲ በቃ በብዘለና ክንዋሳእ ኣለና ክብል እየ ዝደሊ። Thank you፣ የቐንየለይ። ኦኬ፣ የቐንየልና ክቡር ሓው። ኣብዚ ዶክተር ብርሃነ ትምልእዎ ነገር ኣለኩም ዶ? ኖ፣ መሊሽዎ እንዲ፣ መሊሽዎ። ኦኬ። ናብ ኣሚን ጃብር። እሞ ኣማን ጃብር፣ ናባኻ ማይክሮፎን። Thank you, thank you, sir. ኣስፋሃ። የቐንየልና። ሰላም ንኩልኹም ክቡር ምስጋና፣ ዝለዓለ ምስጋናይ ከዓኒ ንዶክተር ብርሃነ። ኣነ ቁሩብ ኮንፊውዝ ኮይነ፣ እታ ርእስቲ ዓንተበይ እውን ኣሪምካዮ ንሓውና፣ ብዛዕባ ስደተኛታት ዘስዕቦ ዘሎ ምረትን እያ ትብል ዘላ። ኣነ እንታይ እየ ዝጸበየ ነይረ? ናይ ብሓቂ ኩነታት ስደተኛታት ኤርትራውያን ኣብዛ እዋን እዚኣ ኣብ ከመይ ዓይነት ኩነታት ትርከብ? ሕጂ ክተናኽፍ ጀሚሩ። ንኣብነት እዚ ኣብ ኢትዮጵያ ዘጋጠሞም ጸገማት ሕጂ ዝተተንከፈ፣ ኣብ ውሽጢ ኢትዮጵያ ዘለዉ ስደተኛታት፣ ኣብ ሱዳን ምስቲ ዘሎ ውግእ ዝኸይድ ዘሎ ኩነታት ብስፍሕ ዝበለ፣ ኣብ መስሪ፣ ኣብ ግብፂ ኣብዚ እዋን እዚ እውን ኣዝዩ ብዙሕ ቁፅሪ ኤርትራውያን ናብኡ ገፁ ዝውሕዘሉ ዘሎ፣ ክሳብ ናብ ኣውሮጳ ከምቲ ንሰምዖ ሲ ክሳብ ናይ ነብሲ ቅትለት ዝፍፅሙ ብዙሓት መንእሰያት ዘለዉ፣ ነዚ ኩሉ እዚ ንሕና ብቐረባ ዘይንፈልጦ፣ ንስኻትኩም ትፈልጥዎ ነገራት እንተሎ ብዕሙቕ ዝበለ ክግለፅን ክንፈልጦን። እዚ ተፈሊጡ ብዛዕባ እተን ናይ ረድኤት ትካላት ክተናኽፍዎ ደምሰኹም ከዓ እንታይ ይገብራ ኣለዋ? እንታይ ከ ክገብራ ክእላ? ነቲ ክገብርኦ ዝድለ ዘሎ ኾኒ እንታይ ክንገብር ኣለና? እዞም ንሕና ብዛዕባ እቲ ምረትን ስቃይን ናይዞም ስደተኛታት ዝሰማዕና ኤርትራውያን ብከምዚ ዓይነት ተሰሪዑ እንተዝኸይድ ምሓሸ። ቀንዲ ኣተኩሮ ሕጂ እተን ትካላት መዓስ ቆይመን፣ እንታይ ገይረን፣ ከመይ ገብራ ነይረን፣ እንታይ ዝብል ኣብኡ ገፁ ኸይዱ ብዛዕባ እቶም ስደተኛታት ከምቲ ኣብቲ ርእስቲ ቆይማ ዘላ ወይ ተፃሒፋ ዘላ እቲ ምረት ዘስዕቦ ዘሎ እንታይ ዓይነት እዩ? ኣብኡ ግን ኣይተተንከፈን በሃላይ እሞ ኣብኡ ኣተኪርና ኩነታት ኤርትራውያን ስደተኛታት ኣብ ሙሉእ ዓለም ኣብ ዘለዉ ይሃሉ፣ ኣብ ከመይ ዓይነት ኩነታት ኣለዉ፣ ነዚ ኣተኪርና ተንዛረበሉ ይሓይሽ በሃላይ። Thank you. ኦኬ፣ የቐኔላ ክቡር ሓው። ኣሜን። ኣሜን። ካልኣይቲ ሕቶ ክሰልካ እንዳይ ካሕሳይ ዋላ እሳ መዚኣ መጀመርያ ትምለስ? ክምልሰሉ ንጃሚል እሞ ዳሕራይ። ኦኬ፣ ሕራይ። ካሕሳይ ክንኣቱ ድሓን። ዓብ ሕቶ እንድዩ ኣሚን ሓወይ፣ ሓቅኻ ኢኻ። ምናልባት ብዙሕ እቲ ዲተይል ኮለና እዩ። ጥራሕ ሓምሪረ ስለ ዝተዛረብክዎስ ኣኻለ ኸውን ኢለ ሓሊፈዮ እምበር፣ እቲ ምረት ናይ ስደተኛታት ደኣ ገሊፀ እኮ እየ መስለኒ። ካብ ኩናት ተመዛቢሎም ንኢትዮጵያ ክኸዱ ከለዉ ዘጋጠሞም፣ ንደቡብ ሱዳን ክኸዱ ከለዉ ዘጋጠመ ግፍዕን ሓሳረ መከራን፣ ኩናት ኣብ ኢትዮጵያ ኣብ ትግራይ ተወሊዑ ኣብ እግሪ ኣውፅእኒ ክኸዱ ከለዉ ኢለ ዝጠቐስክዎ ሓሳረ መከራ፣ እዚ ኩሉ እዚስ ድምር ናይዚ ኩሉ እዚ ህዝብና ኣብ ኣዝዩ ኣሰካፍን ሕማቕ ኩነታትን ከም ዘሎ ኢለ እየ ሓሊፈዮ። ምናልባት በብሓደ ምግላፅ ኣድሊ ነይሩ ኸውን፣ ግን ኣነስ ብሓፈሻ ርዱእ ኢለ እየ ገዲፈዮ። ኣብ ምድረ በዳ ዝጠፍእ ዘሎ ህዝብና፣ ኣብ ልመና ተሳጢሑ፣ ኣብ ልመና በፂሑ ዘሎ ኤርትራዊ ክልምን ንቡር ኣይኮነን። ኣብ ልመና ተቓሊዑ ዘሎ ህዝብና ኢለ እየ ሓሊፈዮ። ስለዚስ ሓቅኻ ኢኻ፣ ናይ ኣቀራርባ ጉዳይ እዩ ዝኸውን። ኣነ ግና ከም ኣኻሊ መሲሉ ዝተሰማዓኒ ብኸምኡ ምረት፣ እቲ ምረት ዝበልክዎ ቀዳማይ ምረት ካብ ሃገር ብኸመይ ምኽንያት ወፁ ከም ዘለዉ ገሊፀ እየ መስለኒ። እቲ ካብ ሃገር ምስ ወፁ ከዓ ዘጋጥሞም ዘሎ በብዓዱ ቁሩብ ተናኺፈዮ። ግን ምናልባት ዝርዝራዊ ኣቕርባ የድሊ ኸውን ምስቲ ዘሎ ክስታይሲ ኣኻሊ ኢለ ስለ ዝገመትኩ እየ ብኸምኡ ቀሚጠዮ። ኣሚን። Thank you, ዶክተር። ካሕሳይ ወስኸለይ። Excuse me፣ እዚኣ ኣብያትኒ ኣላ፣ ትሰምዑኒ ኣለኹም? ንሰምዓካ ኣለና። ክሓትት ደልየ ሲ፣ ግን ኢደይ ሓፍ ምባል ስኢነ። ክሓትት ዶ? ጴጥሮስ ተስፋዝጊ ዲኻ? እወ። እወ፣ ሕራይ። እስከ እሞ ካሕሳይ ከመይ ኢኻ? ትፃወር ዲኻ? ሓንቲ ሕቶ ቅድመኻ? ሽግር ኣይኮነን፣ ሽግር ኣይኮነን። ኦኬ። ሕቶ ኣይኮነን። ሕራይ። እሞ ሕተት በል ጴጥሮስ። ሕራይ በል ዶክተር ብርሃነ እዩ። ኣብ ኤሮጳ ከም ንኣብነት ኣብ ሆላንድ በዓል ምሉ ብርሃን ዝኣመሰሉ ኣለዉ። ብዓለም ዋጭ ይኹን ብካልእ ፅቡቅ እንተኣሽሙ ናይ ረድኤት ዘካይዱ ዘለዉ። ከምኡ እውን እዞም ናይ ሳውዝ ኣፍሪካ ኣብዚ ሬፕሬዘንታቲቭ ኣላቶም፣ ሄለን ኪዳነ ትበሃል። ጆርጅ እኳ ፈልጥ ብዛዕባ እዚ። እሞ ይከኣል ድዩ ምስዚኣቶም? ደልይዎ እዮም ንሳቶም፣ ግን ከመይ ጌርና ምስኻትኩም ዶክተር ብርሃነ ከም ዝሰርሑ ንገብር? ደው ኢለልካ እውን ነይረ ሓደ ግዜ። ስለዚ ንሳቶም ናብ ሓቂ ተስፋ ዘለዎም ሰባት እዮም። ሰብ ኣለዎም ኣብ ውሽጢ፣ ይሕግዙ እዮም። ገለገለ ሰባት ከማን ኣብ ረድኤት ከማን ኣብሉ እዮም። እቲ ትሕዝቶኦም ደኣ ውሑድ ኮይኑ እምበሪ። ስለዚ እንታይ ይመስለካ ከምኦም ዝኣመሰሉ ሰባት ተኣሽሙ ከተብልዎም ተኽኣልኩም፣ ኣባል ክትገብርዎም ተኽኣልኩም? Very good ፒተር፣ ፅቡቅ። እሱ እንድዩ ዘድልየና ዘሎ ደኣ። ኣብዚ ጉዳይ እዚ ተሓባቢሮም ክሰርሑ ዝደልዩ welcome, of course። ብሓንጎፋይ ኢልና ንቕበሎ። ሕጂ እንታይ ክንገብር እዩ እቲ ሓሳብ ዘሎ? ኣብዚ ቀረባ እንዲና ንሕና ጀሚርና፣ እቲ ጥርናፈ እውን ኣብዚ ቀረባ እዩ ተጀሚሩ ፒተር። ሓሳብና ዘሎ ክገፍሕ እሞ ሙሉእ ምትሕብባር ክንገብር፣ ውዒሉ ሓዲሩ ከዓ እቲ ኩሉና ንፅበዮ ሓደ ሃገራዊ ጥርናፈ ይፍጠር እሞ ኣብ ትሕቲኡ ኮይኑ ዝሰርሕ ኣካል ክኸውን፣ እዚ ናይ ጉዳይ ስደተኛታት ዝከታተል። ስለዚ ሙሉ ብርሃን ቅድሚ ሕጂ ፋሊጥካኒ እንዲኻ፣ ረኺበዮ ነይረ ሓደ እዋን ኣብቲ ግዜ ኮሮና ዝነበረሉ ግዜ። ሕጂ እውን ክረኽቦ ክፍትን እየ። ኣብ መራኸቢ ብዙሓን ወፂእና ነዚ ጉዳይ እዚ ከነቃልሖ መደብ ኣለና ኣብ ቀረባ። ምስቲ ዝፀንሓና ክብደት ስራሕ ላዕልን ታሕትን ሓቂ ሓሽ ብዙሕ እንድዩ ዘለዎ እዚ ጉዳይ እዚ። ድቃስ ዘይብሉ ግዜ ኢና ኣሕሊፍና፣ ግን ንዕኡ ክንገብር ንክሓብሩና ዝኽእሉ መርሓባ ኢልና ክንቅበል ኣብ መድረኽ ወፂእና ነዚ ጉዳይ እዚ ከነቃልሖ ኢና እሞ፣ ንምሉእ ብርሃን ግን I think ኮንታክት ናቱ ኢና ኣለኒ፣ ክረኽቦ ክፍትን እየ እምበር ወልካም ኢና ንብሎም። እሺ፣ የቐንየለይ። ብሕልፊ ከመስግነካ ደሊ Citizens for Peace in Eritrea ከለና ዓብዪ ኢንተርናሽናል ተኣሽሙ ኮንፈረንስ ኣካይድና፣ ቸርማን ጌርናካ፣ ፅቡቅ ፅቡቅ ስራሕ ሰሪሕካልና ኢኻ እሞኒ የቐንየልና ክብለካ ደሊ እንደገና ኣዘኪርካኒ። Thank you ፒተር። ሕራይ፣ የቐንየልና። ኣስፋሃ ኣለኻ ዳ? ዕድል ሃቦም፣ ኢዶም ሓፍ ቢሎም ዘሎ። ጀሚራ 8 ጀሚራ። 8 ጀሚራ። ሰዓትን 10። ግን ዜና ንክስረት። ኣስፋሃ ትሰምዓኒ ኣለኻ? ኦኬ፣ ኣቶ ካሕሳይ ኣሕደጎ። እዚ ናይ ስደተኛታት ኤርትራውያን ገሊፅካ ዝውዳእ ኣይኮነን። ኤርትራዊ ከም ፍሊት ዝገበርካሉ ሃመማ ኣብ ፈቐድኡ ዝወድቕ ዘሎ እዩ። ነዊሕ መግለፂ ዘድልዮ ኣይኮነን። ኣብ ኩሉ ኩርናዓት ዓለም ኤርትራዊ ተዋሪዱ ዘሎ ሕብረተሰብ እዩ። ገሊፅካ እውን ዝውዳእ ኣይኮነን። ኣነ ከም ኣነ ንኤርዳ ወኪለ ብፍላይ ኣብ 2020 ናይ 7 ሚልዮን ዝኸውን ሓገዝ ካብ ሙሉእ ዓለም እዩ ሓገዝ መፂኡ። ነዚ ኮቪድ ካብ ይኣክል ግሎባል ይኣክል ጀሚርካ ዕድሜና ሙሉእ ኣብኡ ኢና ነርና። 19 ዓመት ኣነ ኣብኡ 11 ወርሒ ዝገብር ነረ። ናይ ኤርትራውያን ኩቦ ደርቢዮምሉ ካብ ዓዶም ክሃድሙ ከለዉ ኣብ ዶብ ተረሺኖም እዮም። ገሊፅካ ትውድኦ ነገር ኣይኮነን። እዘን ማሕበራት ጀሚረንኦ ዘለዋ ሕጂ ተጠርኒፈን ኣብ እምነት ዝተሰረተ ፅላል እየን ገይረን ዘለዋ ንኻልኦት ክዕድማ ምእንቲ ኣብነት ኮይነን። ከይንፈላለ ከምቲ ናይ ቀደም ናይ ኣቦታትና ፀፀር ተወሓሒጦም ዝመሓሓሉ ቃል ኪዳን ዝኣትዉ ነበሩ። ኣብነት ኮይና ፀፀር ውሒጥና ኢና ዶክተር ብርሃነ እንዳተማእከልና ሰለስትና ኣብ ግብሪ እንዳወፈርና ብደቂቕ እንዳተገላለፅና ኢና ንኸይድ። ኣብ ትግራይ ዘሎ ብደቂቕ ክንገልፅ ንኽእል ኢና። ኣብ ሱዳን ዘሎ ክንገልፅ ንኽእል። ናይ ካርቱም ናይ ሱዳን ኲናት ጠጠው ኣቢሉና። ንሕና ከም ማሕበር ኣብኡ ዘለዉ ቤት ተምሃሮ ኣብ ቦር ሱዳንኒ ኣብ ካርቱምን ምስ ጀመርና 15,000 ዶላር ምስ በፃሕና ኲናት ተጀሚሩ ፋሕፋሕ ተባሂሉ። ብተግባር እምበኣር በበይንኻ ምኻድ EHO ብዶክተር ብርሃነ ዝምራሕ ብጆርጆ ወደይ ዝምራሕ ስርዋና በብመንገዱ ክጎይ ፀኒሑ። እዛ ናይ ኣማኑኤል መገሻ 10 ማሕበራት ፈሪመን ዝሰደድኦ ኢንሸይት ገራትና ኣበጊሳትና። ኣንቱም ሰባት በበይንና ንኸይድ ኣለና። ንህዝብና ክንበፅሖን ከነረድኦ እንተ ደኣ ኮይና እስኪ ብሓባር ንኺድ። በይንና ኣይንጉየ፣ ይገፍሓና ኣሎ። ተጠርኒፍካ ግን ፕራዮሪቲ ንየናይ ንሃብ? ብዳባት እስኪ ንጀምር። ዳባት ወይ ዘኣለም ዋጭ ገሃነመ እሳት እዩ ንኤርትራውያን፣ ሲኦል እዩ። ብኡ ኢና ንጀምር እሞ ብኣ ጀሚርና እስኪ ንሕና ናይ ኣሰራርሓ ንለማመድ ኢልና ተለማሚድና ሓያለ ስጉምቲ ከይድና ኣለና። ብትማሊ ኣይንበርን እዩ። ትማሊ በበይንና ክንከይድ ፀኒሕና፣ ዝተዓወትናሉ ኣሎ፣ ዝወደቕናሉ ኣሎ። ህዝብና ተዳሂሉ እዩ። ብዙሓት ምክንያቱ ኣብ ብዙሕ ተሳቲፉ ዝተዘመተ ግዜ እውን ኣሎ እዩ። ካብ ሙሉእ ዓለም ካብ 30 ዝኾና ማሕበራት፣ ካብ ሙሉእ ዓለም 35 ዝኾና ማሕበራት ንኣሽቱን ዓበይትን ኣብ 2020 ነዚ ኮቪድ 19 ምጉያይ ምስ መፃና ናይ ብሓቂ ንህዝቢ ኣድሒንና ኢና። ስጋዕ 7 ሚልዮን ዝኸውን ብር ይመፅኡና። ማሕበራት ዩኒቨርሲቲ ተምሃሮ ኣብ ኢትዮጵያ ተወዲቦም ዝለዓለ ምሳና ጉልበታዊ ስራሕ እዮም ሰሪሖም። እንታይ ማለት እዩ? ነቲ ህዝቢ ክነድሕኖ። ኩሉ እዚ ከዓ ብኣካውንታብሊቲ ብረሲትን ብሰርቲፊኬትን ብኣካውንታንት እዩ ተኣዊጁ። ዝገዛእናዮ ኣቑሑት ከይተረፈ ካብ ፋብሪካታት ኢና ገዚእና፣ ብባንክ ኢና ንኸይድ ንሰዶ ነበርና። እሞ እዚ ሕጂ ጠርኒፍናዮ ኣለና። ዶክተር ብርሃነ ዝመርሖ፣ ጆርጅ ዝመርሖ፣ ንሕና ብቦርድ ንመርሖ፣ ኩሉ በቦርድ ዘለዎ ዝምራሕ ፅላል ማሕበር ጌርና ኣለና። ኩለን ዘን ክጥቀሳ ዝፀንሓ ሕጂ ኣፍ ደገ ክፉት እዩ። ነዚ ክንጅምሮ ከለና ካብ ጁባና ኢና ኣውፂና፣ ካብ ጁባ ማሕበርናን ካብ ጁባናን ኢና ኣውፂና ንጀምሮ እስኪ ኢልና። ነብሲ ወከፍ ማሕበር ናቱ ኮንትሪቢዩት እዩ ገይሩ ካብ ዝፀንሖ ሳንዱቕ። ክቡር ሓው ካሕሳይ ኣቋሪፁኒ ትበለ እሞኒ። እወ፣ ሕጂ ሶሪ፣ እንታይ ኣብ ሕቶ ስለ ዘለና እቲ ግዜ ድሕሪኡ ለበዋ ኣለና። ለበዋ እንታይ ድብል ዘለኹ ሕጂ እዚ ጀሚርናዮ ዘለና ኣፍ ደጊኡ ክፉት ስለ ዝኾነ ኩለን ማሕበራት በዚ ናይ ሎሚ ምሸት ተወፊሩ ዘሎ ወፍሪ ወይ ተረዳዲእናሉ ዘለና እንተ ደኣ ብሓባር ኣብኡ ዓሲልና ሓያለ ስጉምቲ ከይድና ኣድማዓይ ፀወታ ክንፃወት ከም እንኽእል ክሕብሮ ስለ ዘለኹ ነዚ ገዛ እየ። የቐንየለይ። የቐንየልና ክቡር ሓው ካሕሳይ፣ የቐንየልና። ዝኾነ ኮይኑ ክቡራት ኣሕዋት፣ ቁሩብ ከም መተሓሳሰቢ መቸም ፅቡቅ እንዲ ተዛሪቡ ካሕሳይ ንዑ ክሳይ ከቢለ ነቅፍ ኢለ ይከውን፣ ግን እንታይ ሕጂ ሕቶና ዘለና ብድሕሪኡ ኣብ ለበዋ ከምኡ እውን መወሰኽታ ከምኡ እውን ምሕፅንታ ግልምታት ክንኣቱ ስለ ዝኾንና ኣብኡ እቲ ዝመስለኩም ክትቕርቡ ትኽእሉ ኢኹም። ሕጂ ኣብ ሕቶ ጥራይ ነተኩር መጀመርያ። ድሓር ክንዓጽዎ ኢና እቲ ሕቶ። ተወሳኺ መግለፂ ነቲ ናይ ዶክተር ብርሃነ ክህብ ስለ ዘለኹ። ደሓን ኣለ ግዜ ኣለና እንድዩ። ኣብኡ ዕድል ክትረክብ ኢኻ፣ ኣፅቢቕካ ክትብርሃልና ትኽእል ኢኻ እቲ ኣብ ርእስኻ ዘሎ። ኦኬ፣ እሞ ክቡር ሓው ጆርጆ ናባኻ ማይክሮፎን። ዶክተር ብርሃነ ትብሎ ኣለካ ድዩ? ኖ፣ ሕቶ ዘለዎ ሰብ እንድሕር ኣሎ ሕልፎ። ሕቶ ኣይኮነን ናተይ። Go ahead ጆርጆ። ኦኬ፣ ኣማን ይትባረኽ ኣለኻ ምስለኒ። ዶክተር ኣለኻ ዲኻ ዶክተር ብርሃነ? ድሓን ክስታይ ኮይ ርእይቶ እዩ ነይሩ ድሓን። ሕራይ እሞ ጆርጆ እውን ድሓን ስገሩኒ ኢሉ ኣሎ። ኣማን ይትባረኽ ኣለካ ድዩ? ሕቶ ድዩ ዋላ? እወ፣ ደሓን፣ ኣነ ደሓን ከም ሕቶ ከቕርባ ሲ። ሕራይ። ኣብዚ ዶክተር ብርሃነ ክቕርቦ ዝፀንሐ፣ ኣቱም ክብል እየ፣ ከቕርቦ ዝፀንሑ ከም ስራሕ እቲ ኣክሽን ኦሪየንትድ ወይ ከዓ ኣብ ስራሕ ዘተኮረ እንድዩ ኣነ ኣድማዒ ኮይነ ርእዮ ዘለኹ። ዋላ እቲ ሓውና እስማዒል እውን ይሓትት ነይሩ ብዛዕባ እቲ ሓድነት ዝብል ኣብቲ ናይ ፖለቲካዊ መደባት እውን ይኸይድ እዩ። ምክንያቱ ኩልና ሲ ዋላ ብፕሮፌሽናል እንተዘይኮነስ ብተመክሮስ ኤርትራውያን ፖለቲካውያን ናይ ግድን ኮይና ኣለና። ሕጂ ኣብዚ ኣዲስ ኣበባ ምስ ከድኩ ሲ ኣነ እቲ እንታይ እዩ ዝገርመኩም ኣሜሪካን ኤምባሲ ዓዲሞምኒ ነይሮም፣ ፀዊዖምኒ ማለት እዩ። ሕጂ ሰለስተ ሰባት ፀኒሖምኒ፣ ሓደ ናይ ሂውማን ራይትስ፣ ሓደ ናይ ስቴት ዲፓርትመንት፣ ሓንቲ ከዓ ናይ USAID። ስለዚ እንታይ እዩ ብናይ ሓገዝ ዝምልከት፣ ብናይ ፖለቲካዊ መዳይ ዝምልከት፣ ሳልሳይ ከዓ ብናይ ሰብኣዊ መሰላት ዝምልከት ሰለስተ ሰባት ን2 ሰዓት ዝኾን ሓይቶም ብዛዕባ ትግራይ እውን ከይደ ስለ ዝነበርኩ ዝዛረቡ ዘለኹ፣ ምክንያቱ ነን ክላሲፋይድ ስለ ዝነበረ ማለት እዩ፣ ወይ ከዓ ምስጢራዊ ዝኾነ ኣኼባ ዘይኮነስ ግሉፅ ዝኾነ ኣኼባ ስለ ዝኾነ እዩ። ሕጂ ዝርርብ ስለ ዝነበረ እዩ። ሕጂ ኣብዚ ናትና ሲ ምስቲ ሓውና እስማዒል ዝብሎ ዝነበረ ኣብቲ ናይ ፖለቲካዊ መደባት እውን ሲ ኣክሽን ወይ ከዓ ተግባራዊ ዝኾነ ስራሓት ምናልባት ኣብቲ ናይ ዲፕሎማሲያዊ ድዩ ምስዚ ናትና እውን ይኸይድ እዩ። ምክንያቱ ኩሉ ዝተተሓሓዘ እዩ። ኣብዚ ናይ ኣዲስ ኣበባ ምስ ከድኩስ ዋላ ምስ ናይ ስደተኛታት ኮሚሽን ተራኺበ እየ፣ ምስ ናይ ሁማኒታርያን ኮሚሽን ዘለዎም ተራኺበ እየ እሞ ኣብቲ ናይ ፖለቲካ እውን ሲ ዝኣትወሉ መገዲ፣ ምክንያቱ ይርኢ ኣለኹ ዶክተር ብርሃነ ካብዛ ናይ ፖለቲካ ነገር ሲ ክሃድሙ ዝፍትኑ ዘለዉ ኮይኑ ስለ ዝሰማዓኒ ሲ ክወሃሃድ ይኽእል እዩ ዝብል ሓቶ ክሓቶም የደለ። ይቐኒየለይ። Thank you። ኦኬ። ሓቅኻ ኣማን፣ እሳ እንድያ እታ ፀገምና ዘላ ደኣ ደጋጊመ ዝብላ ዘለኹ እሳ እንድያ ኣብታ ከም ለበዋ ኣቕሪበያ ዘለኹ እውን ንዓኣ ንዕኡ ዝስዕብዎ ጉዳይ ኣካል ኣሎ። ነዚ ናይ ፖለቲካ ጉዳይ ዝስዕቦ ኣካል ኣሎ። ነቲ ጥርናፈ ዝድለ ዘሎ ጥርናፈ ዝስዕብዎ ኣካል ኣሎ። ኣብኡ ቁሩብ ተራ ኣለኒ። ዝዓበየ ተራ ደይትፃወት እዩ ዝበለኒ ሓውና እስማዒል። እዋ ዓቕምን ክስታይኒ እንተልዩኒ ግዜ ተሂብኒ ደሓን ክዋሳእ እየ ኣብኡ እዩ። ግን እታ ትድለ ዘላ ኩልና ንደልያ ሓደ ሃገራዊ ሓይሊ ክህሉ፣ እዚ ሃገራዊ ሓይሊ እዚ እንተዝህሉ ነይሩ እዚ ንሓስቦ ዘለና ጉዳይ ስደተኛታት ዝከታተል እውን ኣብ ትሕቲኡ ኮይኑ ከምቲ እስኻ ጀሚርካዮ ዘለኻ ብሃገራዊ ደረጃ ምስ መንግስታት ይኹን ምስ ካልኣት ክራኸብ ምኽኣለ። ስለዚስ ኣብኡ ኢድካ የእቱ ኣማን ሓወይ፣ እስኻ እውን ኣብዚ ጥርናፈ እዚ ህላወ ኣገዳስነት ናይ ጥርናፈ ንኩሉና ዝምልከት ስለ ዝኾነ ኣድላይነት ኣለዎ። ሓቅኻ ኢኻ። ነንበይንና ክንሰርሕ ከምዛ ደጋጊምና ንብላ ዘለና ኣድማዕነት ኣይክህልወናን እዩ። ምዘን ውድባት ብዙሕ ርክባት ጌርና እንዲና ብዙሕ ተራኺብና። አላረፍኩም። ሳሙና መን እዩ? ኩለን ዝብላና እንታይ እየን? በብግሊ ክንከደን ከለና ተጠርኒፍኩም ምፅና እዮም ዝብሉና መንግስታት እየን ዝብላ። ስለዚስ ኣገዳስነት ናይዛ ጥርናፈ ኣዝዩ ዕዙዝ እዩ እሞ ተስፋ ገብር ናተይ ትምኒት እሳ እያ፣ ብዝቐልጠፈ ኣብ ዓወት ክንበፅሕ ኣብኣ። በዚኣ እንተዓፀናያ ተሃይስታ ሳብጀክት ኣብኣ ትምልከት። ተመሊሳትለይ ኣላ። ሕራይ እሞ ናብ ሕጂ ኣማን ሱሌማን ክንሰግር። ኣማን ሱሌማን ኣለኻ ዶ? ያ፣ ሰላም ሰላም ኣስፍሃ፣ መርሓባ ኣማን። ኩላትኩም ተሳተፍቲ፣ ክቡር ጋሻ ከዓ፣ ጋሻ ናይ ሎም መዓልቲ እምበር ዋና ገዛ እዮም ኣቦይ፣ ሶሪ፣ ዶክተር ብርሃነ። ሶ እንታይ ክብል ክሓትት ደልየ፣ ዓብዪ ሕቶ እዩ ክሓትት። እቲ ዓብዪ ሕቶ ኸ እንታይ እዩ? ንኩላትኩም ብፍላይ ከዓ እዞም ኣብዚ ናይ ስደተኛታት ሰናይ ግብሪ ወይ ድማ ዝተኻለ መጠንሲ ዝብላዕ፣ ዝስተ፣ ዝኽደን፣ መዕቆቢ ዝኸውን ነገራት እትነጥፉ እየ ክዛረብ ደልየ። ንቐጻሊ እውን ንኩሉ ግዜ ክንገብሮ እንተንኽእልሲ ጽቡቕ ነይሩ ኢለ ዝሓሰብክዎ እዩ። እቲ ሕቶ እንታይ እዩ? እቲ ሽግር ኣብ ናይ እዚኦም ኣብ ከምኡ ፉል ታይም ዘይኮንኩም ኣብ ሓደ ሓደ ግዜ እውን ኣብ ፖለቲካ ኢድኩም እንዳኣተኹም በቲ ከዓ ናይ ስደተኛታት ትነጥፉ ኤርትራውያን ግዱሳት ኣሕዋትና፣ ኣይ ቲንክ እንታይ ዝፈርሕ ሽግር ክህልወኩም ይኽእል እዩ ኢለ ዝኣምን። በቲ ኣብ ፖለቲካ ኢድኩም እንድሕር ትእትዉ ኮይንኩም ነፃ ኮይንኩም ሱዳን ክትኣትዉ ትኽእሉ፣ ነፃ ኮይንኩም ኢትዮጵያ ክትኣትዉ ትኽእሉ፣ ነፃ ኮይንኩም ሱዳን እዚ የመን ክትከዱ ስዑድያ ክትከዱ ትኽእሉ ኢኹም ማለት እዩ። ሕጂ እንታይ ክሓቶ ደልየ እቲ ሕቶ ሲ እንድሕር ደኣ ናይ ብሓቂ ማለት ሲ ዓብዪ ነገር ክንገብር ዓብዪ ሽግር ኣጋጢሙና ስለ ዘለዉ ብዙሕ ስደተኛታት እውን ስለ ወፂና ዘሎ ካብ ቀደም ክሳብ ሕጂ፣ እቶም እቲ ጥርናፈ ተጀሚሩ ከም ዘሎ ኣሚነ ኣለኹ። ካብኡ ንላዕሊ ንክቅፅል እየ ዝፅበ ዘለኹ። ግን በቃ ኣብ ፖለቲካ ኢድኩም ከይእተኹም በቃ ናይ ስደተኛታት ጥራሕ ዝኾነ ምሰናይ ዝኾነ ግብሪ ንምግባር እንተትነጥፉ ሲ ከመይ ፅቡቅ ምኾነ ነይሩ ኢለ እየ ክሓትት ደልየ። ሓቅኻ ኣማን ሓወይ፣ ፅብቕቲ ሕቶ እያ ከዓ። ኣነ እዛ ጉዳይ እዚኣ ከዓ ብዓብኡ ዝከታተላ ዝኣምንላ እያ። ከም ኣብነት ዝጠቐስክዎ ኤራ ኣብ ቃልሲ ግዜ ዝነበረ ኢንዲፐንደንት ነፃ ትካል ኮይኑ እንቀሳቐስ ስለ ዝነበረ እዩ ዕዉት ነይሩ። እዚ ኣቐዲመ ዝጠቐስክዎ ኣነ እውን ዝሰርሓሉ ዝነበርኩ ኤሪ ይኣክል ፋውንዴሽን፣ ኤሪ ይኣክል ፋውንዴሽን ኣብ ኣሜሪካ ዝተመዝገበ እዩ ነይሩ። ኤሪ ይኣክል፣ እታ ይኣክል ትብል ሽም ስለ ዝነበረታ፣ ኣነ ብዝከኣለኒ ፅዒረ ነቶም ብፆት ኣእሚነዮም፣ ብኸምኡ ክቕፅል ኣይክእልን እዩ። ፀገም ኣብ ስራሕ እውን ኣጋጢምና እዩ። ኣካላትና ይኣክል እንዲኹም ተባሂልና ኢና ኣብ ሓደ ግዜ ኣብ ሱዳን ብመንግስታዊ ትካል። ስለዚ ኢንዲፐንደንት ኮይንና እንተተጣየሽና ይሓይሽ ኢለ ኣብ ኤሪትሪያን ሁማኒቴሪያን ኦርጋናይዜሽንስ ከም ትቕየር እታ ሽም ተገይሩ፣ ኤሪትሪያን ሁማኒቴሪያን ኦርጋናይዜሽን። ስለዚ ሓቅኻ ኢኻ፣ ኢንዲፐንደንት ክኸውን ከሎ እቲ ፅላል ዝበልክዎ እቲ ፖለቲካዊ ፅላል ኣገዳሲ እንድዩ። ምትሕብባር ክግበር እኮ ከኣል እዩ፣ ግን ብነፃ ኣቕዋም ክኸውን ከሎ ከምዚ ዝበልካዮ ኣድማዒ ክኸውን ዝኽእል። ስለዚ ይኣምነላ እየ እሳ። ብኸምኡ ከዓ ኣብ ዝኸድክዎ ዝዛረበላ ጉዳይ እያ። ሓደ ሁማኒቴሪያን ኦርጋናይዜሽን ክዕወት እንተ ደኣ ኮይኑ ኢንዲፐንደንት ኮይኑ እንተተመዝገበ እዩ ድሓይሽ። ኦፍኮርስ ዋላ ኤራ እውን ከም ኢንዲፐንደንት ኦርጋናይዜሽን ኮይና ትቁም እምበር ርክብ ኣይነበራን ማለት ኣይኮነን። ዝገብር ነዲኡ ነይነግር ድዩ ዝበሃል ምስል ኣሎ። ስለዚስ ዋላ ከም ነፃ ኮይና ቆይማ እንተነበረት ርክብ ምስቲ ምንቅስቃስ ነይርዋ እዩ። ከምቲ ዝበልኩ ከዓ ዓንዲ ሕቆ ናይቲ ምንቅስቃስ ኮይና ዘገልገለት እያ ኤራ። ስለዚስ ጥበብ ኣድልዮ እዩ፣ ነቲ ሁማኒቴሪያን ስራሕ ንምስራሕ እውን ጥበብ ኣድልዮ እዩ። ግን እዛ ዝበልካያ ፅብቕቲ ሓሳብ እንድያ፣ ቅብልቲ እያ ከዓ። ኢንዲፐንደንት ኮይኑ እዩ ክምዝገብ ዘለዎ። ኤሪትሪያን ሁማኒቴሪያን ኦርጋናይዜሽን ኣብ ኣሜሪካ ኢንዲፐንደንት ቻሪተብል ኦርጋናይዜሽን ኮይና እያ ተመዝጊባ ዘላ። ኣብ ካልእ ከዓ ከምኡ ይምዝገብ እሞ ጥርናፈ ሃልይዎ ሽዑ ሓጋዚ ኣካል ክኸውን ይኽእል ነቲ ፖለቲካዊ ኣካል ማለት እዩ። ስለዚስ ቅብልቲ እያ እታ ሕቶኻ ኣማን ሓወይ። ስለዚ ሲ ካብ ሎካል ጥርናፈ ናብ ግሎባል ጥርናፈ ዝዓይነቱ ዘረባ ኢኻ ትዛረብ ዘለኻ ማለት እዩ ዶክተር? እንተተኻኢሉ ኦፍኮርስ ናተይ ድልየት ኣብ ዓዓዱ ከምኡ ዓይነት ክፍጠር እሞ ሓያል ናይ ምትሕብባር ሃዋሁ ክህሉ እንተተኻኢሉ እምበር ኣብ ዓዲ እንግሊዝ ከምኡ ክፍጠር፣ ኣብ ስዊድን ከምኡ ክግበር፣ ኣብ ካናዳ ከምኡ ክግበር ብዙሕ ፃዕሪ ገይረ እየ ቅድሚ ሕጂ። ክሳብ ሕጂ ግና ቮለንቲየር ኮይኑ ተገዲሱ ዝስዕቦ ነቲ ጉዳይ ስለ ዘይተረኽበ ክዕወት ኣይተኻእለን። ስለዚስ ናብኡ ገፁ ዘኽይድ ኩነታት እንድሕር ተረኺቡ ዝበለፀ ምኾነ ኦፍኮርስ ካብ ተፈላሊኻ ስራሕ። ሶ ምሕራይ ሕጂ ናብ ታደሰ ክንሰግር፣ ብድሕሪኡ ምናልባት እቲ ናይ ሕቶን መልስን ክንውድኦ ኢና መስለኒ። ኦኬ፣ ኣነ ሓፂር እየ ወሊ። እኔ ናብ ታደሰ ክንሓልፍ ኮ ኢለ። ኖ፣ ኣፍቂድካለይ ዳ፣ ሶሪ። መጀመርያ ታደሰ ዕድል ክንቦ ድሓር ናብቲ ክስታይ ክንኣቱ ኢለ ነይረ። ስለዚ ኣይበልኩኻን ኣይሰገርኩኻን። ናባኻ እያ። ኦኬ፣ ኣነስ ሓፃሪ ሕቶይ፣ ኣብ ኤርትራ መቸም ስደት መወዳእታ የብሉን እንዲ ዓለም ማለት ብዛዕባ ስደት ክንደይ ቁፅሪ ኣሎ ክፍለጥ ኣይከኣልን። ግን ኣብቲ ዓውዲ ስለ ዘለዎም ኣብቲ ጭቡጥ ኣብ ኣለም ዋጭ ኣብ ትግራይ ኣብ ካርቱም እተን ክፉኣት ዘሎ ከባብታት እዚአን ኮይነን ዝስማዓን እሞ ኣብዘን ቦታ እዚአን ክንደይ ዝኣክል ስደተኛ ኣሎ ኣብ ኢድኩም ዝሓዝኩሞ እንተልዩ ማለት እየ። Thank you። እወ፣ ኣሎ ታደሰ። ኣብ ትግራይ ኣብዚ እዋን እዚ ኣብ ኣከባቢ 2000 ዝኾኑ ኣለዉ። ኣብ ኣለምዋጭ ኣንተ ወይ ጥቕስ ኣቢልዮ ነይረ ኣከባቢ 5000 ይኾኑ። ኣብ ካርቱም ተሪፎም ዘለዉ 350 ኣቢሎም ዝኾኑ ስደተኛታት ኣለዉ። እቶም ኣብ ሱዳን ዝነበሩ ኣብ ካርቱም ዝነበሩ ብዙሓት እንዲዮም ነይሮም። ናብ ካልእ ከተማታት ሱዳን ገሊኦም ከይዶም፣ ገሊኦም ንግብፂ ከይዶም። ኣብ ግብፂ ሓደ 500 ዝኾኑ እዮም ኣብዚ ቀረባ ዝኣተዉ። ብዙሕ ስደተኛ እዩ። ስለዚ ከምዚ ኢሉስ እቲ ኣብ ኢትዮጵያ ኣብ ትግራይ ዝነበረ እሞ ናበይ ገፁ ከም ዝኸደ እውን ኣይፍለጥን እዩ። ገሊኡ ንኣዲስ ኣበባ ኣትዩ፣ ገሊኡ ንዩጋንዳ ዝኸደ ከምዚታት። እቲ ሽግር ከምዚ ደጋጊምና ንብሎ ዘለና ኣመና ዓቢ እንድዩ። ኣብ ደቡብ ሱዳን ሕጂ ዘለዉ ቁፅሮም ዘይንፈልጦም ብዙሓት ስደተኛታት ከም ዘለዉ እዩ ዝፍለጥ። ስለዚ ንዕኡ እውን ንከታተሎ ኣለና እቲ ኣክቹዋል ቁፅሪ ክንረክብ፣ ግን እዚ ዝበልኩኻ እዩ ዘለና ክሳብ ሕጂ ኣፍልጦ። ኦኬ፣ ወዲኻ ዲኻ ዶክተር? እወ፣ thank you። ኦኬ፣ እሞ ኣሕመዲን ሕጂ ሕቶ ድዩ ዘለካ? ኣገዳሲ ሕቶ ነይሩኒ፣ ንእሽተይ ሕቶ። ኦኬ፣ ሕራይ። ንስኻ እታ ሕቶ ትሓትሙ ሕጂ ብድሕሪኡ ክንዓፅዋ እታ ሕቶን መልስን ናብቲ ለዋታት ክንከይድ። ኣብ ለዋታት መጀመርያ ጆርጆ ኣሎ፣ ድሓር ብድሕሪኡ ከዓ ንሕና ሓንቲ መደብ ኣላትና ብዛዕባ እታ ናህና ሽም እትምልከት ኣብዚኣ ቁሩብ መብርሂ ክንህብ። ስለዚ መጀመርያ ኣሕመዲን። ሕራይ፣ thank you ኣስፋ። ከመይ ኣምሲኹም ኣጋይሽና? ዶክተር፣ ፅቡቅ ኣምሲና። Anyway፣ ሕቶይ ዳይሬክትሊ ካቶ ዶክተር፣ እዚ ናይ ሱዳን ሓገዝ ኣይረኸብናን፣ ኣብኡ ዘብፅሓና ሰብ የለን ገለ ትብሉ ስለ ዝሰማዕኹ፣ ኣብዚ ዓዲ እንግሊዝ ምናልባሽ ክልተ ኦርጋናይዝ ኣለዉ። ቅድሚ ሕጂ ሓንቲአን ኮንታክት ጌርካ ነርካ መስለኒ፣ ኣብዚ በርሚንግሃም ዘላ ኢሳር ትበሃል፣ ሓንቲ ካልኣይቲ ከፊል ትበሃል ኣለዋ። ሓንቲ ኣላ ከማን ኣብ ኣሜሪካ ጨናፍር ዘለዋ ኣብ ቦር ሱዳን፣ እቲ ሄድ ኦፊስ ናቶም ኣብ ቦር ሱዳን ዝኾነት ኤሪትሪያ ሆፕ ትበሃል ገለ። ምስኣቶም ዝኾነ ኮንታክት ጌርኩም ዲኹም ብመንገዲኦም ገለ ካብፅሑ? ከምዚ ሕጂ ንኣዲስ ኣበባ ገለ ሰብ ኣብፂሕና ትብሉ፣ በቲ ናይ ሱዳን ከማን ገለ ሰብ ንሳቶም ሰብ ስለ ዘለዎም፣ ኣዝማድ ስለ ዘለዎም ኣብኡ ዝነብሩ ንነዊሕ ዓመታት ምስኣቶም ኮንታክት ክትገብሩ ፈቲንኩም ዲኹም ገለ ዝብል ሕቶ እዩ እቲ ኮሽን ማለት። Thank you። እወ ኣሕመዲን ሓወይ፣ እወ፣ ከም ትፈልጦ እዚ ናይ ሱዳን ኩነታት ኣዝዩ ኣሸጋሪ እንድዩ። ነዞም ኣብ ካርቱም ዘለዉ ብጥበብ ኢና ንበፅሖ ዘለና። ሓቂ ሓይሽ፣ ጉዱሳት ሰባት ረኺብና ኢና ክንበፅሖም ክኢልና። እምበር ክጠቕሶ ዘይደለኹ ኣብዚ ጉዳይ እዚ ግን ካብ ኣልዓልካዮ ክጠቕሶ ዝደሊ ከዓ ብዙሓት ኣዛብእ ከዓ ተቐልቂሎም ኣለዉ። ሽግር ኣሎ። ስለዚ ነቲ ጥዑይ ምምማይ፣ ጥዑይን ሕሙምን ምምማይ ከዓ ኣዝዩ ኣገዳሲ ኩነታት ተፈጢሩ ኣሎ። ሓደ ሓደ ግዜ ከነብፅሕ ኢና ኢሎም ዘየብፅሑ ዓይነት ኩነታት እውን የጋጥም እዩ እሞ ንዕኡ ተጠንቂቕና ስለ ንሕዞ እዩ። ሓደ ሓደ ግዜ ዋላ ኣብ ሕማቕ ኩነታት እውን ነቲ ጉዳይ ኣፅኒዕካ ክበፅሕ ይኽእል ድዩ ኣይበፅሕን ኢልካ ኣረጋጊፅካ እዩ እምበሪ፣ ሕማቕ ኩነታት ዘጋጠመ እውን ኣሎ እዩ። ስለዚስ ትፈልጦም እንተኾንካ ብኣካል፣ እቲ ዝበለፀ የተኣማምኑ እዮም ኢልካ ትፈልጦም ክርከብ ከሎ ዝበለፀ ይኸውን። ብኸምኡ ኢና ከዓ ንሰርሕ ዘለና። ስለዚ እታ ሓንቲ መስመር ረኺብናያ ዘለና ሕጂ ንኢትዮጵያ ንምስዳድ፣ ሓደ ፍሉጥ ዝኾነ ሰብ፣ ግዱስ ዝኾነ ኤርትራዊ ኣብ ኢትዮጵያ ስለ ዝረኸብና እዩ። እምበር ኣፀጋሚ ኩነታት እዩ። ሓደ ሓደ ግዜ ንምፅራይ ግዜ ይወስድ እዩ። ኦኬ፣ የቐንየልና ክቡር ሓው ዶክተር። እሞ ሕጂ እቲ ናይ ሕቶን መልስን ግዜ ኣብዚ ዓፂናዮ ኣለና። እምበኣር ኣብ ርእይቶ ክንኣቱ ኢና። ርእይቶ ወይ ከዓ መወሰኽታ ዘለዎ ሰብ ተልዩ ወይ ከዓ ምሕፅንታ። ሕጂ ግን ቅድሚ ኩሉ ጆርጆ ኢዱ ሓፍ ኣቢሉ ስለ ዝነበረ እታ ማይክሮፎን መጀመርያ ንጆርጆ ክህቦ እየ። ስለዚ ሕጂ ኣብ ርእይቶ ወይ ምሕፅንታ ወይ ተወሳኺ ኣብ ንዓኹም ደስ ዝበለኩም። Thank you. For some reason እታ ቪድዮ ትውልዐለይ የላን ናተይ፣ ስለዚ ብካልኣይ ኮንኩን ኣነ እውን ሪኣ ኣለኹን። Thank you. ፈቲነ ግን ኣይመፀትን። ስለዚ ቁርብ መመላእታ ሓደ ብቐጥታ ይመሓላለፍ ስለ ዘሎ ብዙሕ ህዝብና ከዓ ካብ ሱዳን ካብ ካርቱም ምስ ተመዛበለ ኣብ ብዙሓት ሻቁሎት ይኣቱ ስለ ዘሎ ገለገለ ሃይላይት ክህበኩም እየ። እዚ ዝህብ ሓበሬታ ግን ብመሰረት ናይ ላዕለዋይ ኣካል ናይ UNHCR ዝመፀ መልሲ ስለ ዝኾነ ምስቲ ናይ ስደተኛታት ከዓ ስለ ዝኸይድ እየ። ኣብ ኢትዮጵያ ዘሎ ኤርትራዊ ምናልባት ካብ 2018 ነገራት ምስ ተቐየረ ናይ ኣብ ትሕቲ UNHCR ሬጅስትሬሽን ምግባር ጠጠው ከም ዝበለ ኩላትና ኣስተውዒልናሉ ኢና። እዚ እንታይ ፈጢሩ? ህዝብና ብዓቕሊ ፅበት ዝተበገሰ ካብን ናብን እንዳኸደ ኣደዳ መሰጋገርቲ ደቂ ሰባት ኮይኑ፣ ንሕና እውን ብደገ ዘለና ዘይተኣደነ ገንዘብ እንዳሰደድና ኣብ ብዙሓት ዓይነት ድርብ ሃስያታት ክፈጥር ፀኒሑ እዩ፣ ሕጂ እውን ይፈጥር ኣሎ። እዚ ናይ ሱዳን ኩነታት ውግእ ምስ መፀ ተወሳኺ ሃስያ ስለ ዝፈጠረ ህዝብና ከዓ ከምዚ ትሪእዎ ዘለኹም ፋሕ ኢሉ ናብ ኢትዮጵያ ኣብ በዓል መተማ ከምኡ እውን ካልእ መዕቆቢ ስደተኛታት ኣላ ኣብታ ከባቢ ኩመር ዝበሃል ክሳብ 2000 ዘለዎ። እዚ ኩሉ እዚ ምስ ኣተወ ከዓ እቲ ህዝብና ካልእ ሽግራት ተወሲኽዎ ብዓቢኡ መንግስቲ ኢትዮጵያ ወይ ከዓ UNHCR ዘለዎ ብፍላይ ግን ከም መበገሲ በቲ ሕጋዊ ንኤርትራውያን ናይ ስደተኛታት ወረቐት ስለ ዘይህብ ዝነበረ እዚ ጉዳይ እዚ ሕጂ ቁርብ ኣንፈት ሒዙ ኣሎ። መንግስቲ ኢትዮጵያ ውዕል ኣትዩ ኣሎ ን3 ዓመት ስደተኛታት እቲ ናይ ፕሮቶኮል ዝዓይነቱ ከም ዝተሓደሰ ፈሊጥና ኣለና። ብፅሑፍ መልክዕ እውን ነቲ ህዝብና ሓበሬታ ክንህቦ ፈቲና ኢና፣ ግን ብዙሕ ፎሎ ኣይገብርን እዩ። ምናልባት እዚ ሜድያ ይኸይድ ስለ ዘሎ ንሕና እውን ኣፍልጦ ክህልወና። ስለዚ እቲ ናይ ምምዝጋብ ኣቐዲመ ዝመፅእ ዘሎ ክጅምር እዩ ተባሂሉ ሓበሬታ ተዋሂቡ ልክዕ በቲ ዝበልናዮ ናይ መዓልቲ ምድንጓይ ደኣ ነይሩ እምበር ክምዝግቡ ጀሚሮም ኣለዉ። ኣብዚ ምናልባት ህዝብና ብክልተ ነገራት ቁርብ ሕጂ እውን ተደናጊሩ ዓቕሊ ፅበት ብዙሓት ሕቶታት ይመፁ ስለ ዘለዉ እቲ ናይ ኣብ 2019 መንግስቲ ኢትዮጵያ ዘውፅኦ ሕጊ ናይ ስደተኛታት ናይ መሰረት ንኤርትራ ወይ ከዓ ንኤርትራውያን ስደተኛታት ናይ ኣሳይለም ሲኪንግ ፕሮሰስ ክህቦም ደኣ እምበር ኣውቶማቲካሊ ናይ ረፊጂ ስታተስ ዘይወሃብ እዩ። ምናልባት ኣብዚ እቶም ብዙሓት ኣፍልጦ ዘለኩም ነቲ ዝያዳ ትፈልጥዎ ኢኹም። ስለምንታይ እየ ነዚ ሃይላይት ገይረዮ? ንሱዳናውያን ብቐጥታ ናይ ረፊጂ እንዳሃቡ ንዓና ግን ናይ ሕቶ ዕቑባ ጥራሕ ይህቡና ኣለዉ ኢሎም ካልእ ዓቕሊ ፅበት ፈጢሩ ስለ ዝፀንሐ እዚ ጉዳይ እዚ ክላሪፋይ ንክኸውን ብመንግስቲ ኢትዮጵያ ዝወፀ ሕጊ ደኣ እምበር ብUNHCR ዝተዋህበ ብይን ስለ ዘይኮነ ኦቨርኦል ከዓ ብሓፈሻዊ ክንሪኦ ከለና ሰብ ናይ ፖለቲካ ሕቶ ከይዱ ድሓር መስርሕ ከይዱ ናይ ረፊጂ ስታተስ ዝወሃብ ስለ ዝኾነ ህዝብና ብዓቕሊ ፅበት ኣብ ካልእ ነገራት ከይኣቱ እቲ ተዋሂቡ ዘሎ ብመንግስቲ ኢትዮጵያ ዝተዋህበ ብይን ስለ ዝኾነ ዓቕሊ ክገብር ነዚ ነገር እዚ ግቡእ መረዳእታ ምእንቲ ክህብ እየ። ካልእ ምስኣ ቁርብ ውስኽ ኣቢለ ካብ ሱዳን ብፍላይ ሕማቕ እዩ ረኺቡ ህዝብና። ልዕሊ 2500 ዝኾኑ ስደተኛታት ኤርትራውያን ካብ ሱዳን ናብ በዓል መተማን ናብ ካልኦትን ሃዲሞም እንተኾነ ድሮ ኣብ ሱዳን ተወዲኡ ዝነበረ ጉዳዮም ብዙሓት ኣለዉ ክንዲ ዝኣክል ቁፅሪ። እዚኣቶም ተስፋ ንገብር ኣብ ሓፂር ግዜ ካብ ጎንደር ኤርፖርት ዳይረክት ፍላይት ክጅምር እሞ እተን 12 ሃገራት ንስደተኛታት ዝቕበላ ዘለዋ ካናዳ ሓዊስካ ብፍላይ ከዓ ናይ ካናዳ ድሮ ነቲ ጉዳያት ካብኡ ክጅምር ምዃኑ ስለ ዘበለ ዓቕሊ ክገብሩ ህዝብና ክንነግሮ ብዝተኻእለና መጠን በብዘለናዮ ነቲ ጉዳይ ዓቕሊ ገይሩ ምናልባት UNHCR እውን ነተን 11 ሃገራት ክሳብ ኣብ ዝመፅእ ዘሎ ሰሙናት ኣኼባ እንዳገበረ ንሳተን እውን ካብኡ ክጅምራ ከም ዘለወን መስርሕ ኣሎ። በቲ ኣንፃሩ ከዓኒ መንግስቲ ኢትዮጵያ ነቲ ናይ ኤርፖርት ናይ ጎንደር ሙሉእ ብሙሉእ መሳለጥያታት ከዳልወሉ ስለ ዘለዎ እዚ እውን ናይ ባዕሉ ገለገለ ምድንጓያት ክፈጥር ይኽእል እዩ። ግን ንሱ እዩ ዘሎ እቲ መስርሕ እሞ ብዝከኣል መጠን እቲ ህዝብና ዓቕሉ ከየፅብብ ሓደ እቲ ናይ ሕቶ ዕቑባ ካብ 2018 ናይ ካርድ ናይ ምሃብ ጠጠው ኢሉ ዝነበረ ኣንፈት ጀሚሩስ ድሮ ጀሚሩ ኣሎ ኣብ በዓል መተማ። ክሳብ ወርሒ 12 መወዳእታ ናይዚ ዓመት እዚ ነቶም ብከምኡ ዝተማዛበሉ ናብኡ ዝኣተዉ መዝጊብና ክንውድእ ኢና ዝብል እዩ ዘሎ። ግን ኩሉ ግዜ ሓርፋፍ ግምት ክህልወና ኣብ ክልል ዓዲ ኣምሓራ እንታይ ይመስል ኣሎ ዝብል ርድኢታት ክህልወና ኣለዎ። ኩነታት ስለ ዝቀያየር ካብ ኬላ ናብ ኬላ ምልሻታት ስለ ዘለዉ ብዝተፈላለዩ መልክዕ ብድሆታት የጋጥሞም ስለ ዘሎ ምስ ኩነታት ዝቕየር እቲ ዲሌይስ ወይ ከዓ ምድንጓያት ከጋጥም ከም ዝኽእል ኣብ ግምት ከነእቱ። ምናልባት እቲ ብቐጥታ ሕልፍ ስለ ዘሎ እቲ ህዝብና ብዝተኻእለ መጠን ነዚ ክሰምዖ ከሎ ገለገለ ርድኢታት ሓርፋፍ ርድኢት ክህልዎ እሞ ኦ እምበኣር ብከምዚ እዩ ዝኾይኑ ዘሎ ክበሃል ምእንቲ እየ ዝደግሞ ዘለኹ። ካልእ እዚ ኩሉ ዝወለዶ ኣብ ልዕሊ ንሕና ረድኤት ክንህብ ክንብል እንከለና ብዓቕምና ተበግሶ ክንወስድ እንከለና ብዝተፈላለዩ መልክዕ ዝግበር ኣበርክቶ ብእኩብ ድሙር ግን እቲ ኣብ ደገ ዘሎ ህዝቢ ኤርትራ እውን ኣብ ግምት ከሕድሮ ዘለዎ ነገራት እንድሕር ደኣ ኮይኑ ሰሪሕና ንመን ኢና ንቕልቦ ዘለና? ህዝብና ካብን ናብን እንዳተንቀሳቐሰ ኩለንትናዊ ዓይነት ብርሰት ንዓይን ንዓኻን እውን ኣብ ደገ ከም ምህላውና ገንዘብ ናብ ገበነኛታት እንዳኸደ ካልእ ዓይነት ሽግራት እንዳፈጠረ መሊሶም ንሳቶም እንዳሃጠሩ ትማሊ ኣብ ሊብያ ኣብ ሲናይ ኣብ በረኻታት ናይ ሰሃራ ክንሰምዖ ዝፀናሕና ሎሚ ግን ኣብ ገምገም ናይ ትግራይ እውን ዝመፀሉ ኩነታት ከም ዘሎ ኩልኻትኩም ትርእይዎ ኣለኹም። ስለዚ እቲ ቀዳማይ ቃልሲ ክግበር ዘለዎ ልክዕ እቲ ናይ ረድኤት እናተገብረ ከሎ እቲ ናይ ሲቪክስ ይኹን እቶም ብቐጥታ ዳይረክት ሊንክ ዘለኩም ምስ ዩናይትድ ኔሽንስ ምስ ላዕለዋይ ኣካል ክኸውን ይኽእል እዩ፣ ኣብ ምድሪ ናይ ኢትዮጵያ ክኸውን ይኽእል እዩ፣ ኣብ ካልኦት ዘሎ ብሓውሲ ኣፒል እናተገብረ እዚ ጉዳይ እዚ ብፍላይ ከዓ ምስቲ መንግስቲ ናይ እታ ሃገር እዚ መዕለቢ ክግበሮ ክንቃለሶ ከም ዘለና ክንፈልጥ ንክእል ኣለና። ምክንያቱ ኩሉ ግዜ ነቲ ኣገልግሎት ክትህብ እንዳበልካ ኣገልግሎት ክትህብ እንከለካ ኢኻ እቲ ብድሆታት ናይ ስደተኛ ዝመፃካ። ንስኻ ክትሕግዞ ጠጠው ኢልካ ከም ዘለካ ኢኻ ስለ ትፈልጥ ዘለካ ንሱ ደው ኢሉ ዘጋጠሞ ንዓኻ ዝነግረካ ዘሎ እሞ ብዙሓት ዝተሓላለኹ ስንክሳራት ከጋጥሙ ኣብቲ ቅድም ጠጠው ኢልካ ትመፆ ወይ ከዓ ዝመፃካ ሓበሬታ ካልኦት ብድሆታት ከም ዘሎ ኣብ ግምት ከእትው ኢለ እየ። ስለዚ እታ ናይ ትመፅ ዘላ መስርሕ እታ ዕድላት ናይ ምምዝጋብ ናይ ስደተኛታት ኣገዳሲ ስለ ዝኾነት ህዝብና ናብ ኢትዮጵያ ይኣቱ ብዘይሕጋዊ መንገዲ ክኸይድ ይፍትን፣ ካብኡ ናብ ኬንያ ይኸይድ፣ ካብ ኬንያ ናብ ዩጋንዳ ይኸይድ። ኩሉ ግዜ ስደተኛታት ከም ምዃንና ኣብ ግምት ነእትዎ። ካብ ሃገር ናብ ሃገር ምስ ከድና ኣተሓሕዛና ኣካይዳና ስደተኛ መሲልና እንድሕር ዘይንኸይድ ኮይንና ድሕሪ ብዙሕ ግዜ ጠመታ ዝፈጥር ኩሉ ግዜ ተመሊሱ ናባና ባክፋየር ዝገብር ኩነታት ክንፈጥረሉ ንኽእል ተርእዮታት ስለ ዝገብር ዘሎ ብዝከኣለና መጠን ናይ ኩላትና ሓላፍነት እዩ። ህዝብና ኣብ ዝኸዶ ይኺድ ዓዲ ስደት ካልማልእ ብዝከኣል መጠን ባህርያትና ስነ ምግባርና ክቕየረሉ ዝኽእል ኣተሓሳስባ ክንፈጥር ናይ ኩላትና ሓላፍነት እዩ። ኣይ ቲንክ ብዙሕ ነገር ከይሕዘኩም ጀስት ካብቲ ገለገለ ሃይላይት ክገብር ኢለ እየ። ታንክ ዩ። የቐኔልና ክቡር ሓው ጆርጆ፣ ናይ ብሓቂ ኣገዳሲ ዝኾነ ሓበሬታ ኣብ ልቢ ንሕድሮ። ከምኡውን ካልኦት እዚ ጉዳይ ዝምልከቶም ክሰምዕዎ ተስፋ ንገብር። ምናልባት እዚ ናህና ምንቅስቃስ እውን ሓደ ሓደ ግዜ ኣብ ናይ እቲ እንታይ ዝበሃል ሶሻል ሜድያ ይዝርግሖ እንድዩ። ስለዚ ከም ዝኣምሰለ ሓበሬታ ምናልባት ንኩሉ ክባፃሕ ተስፋ ንገብር። እሞ ሕጂ ንሓውና ኣማን ይትባረክ ክቡኤ፣ ብድሕሪኡ እታ ናህና ብዛዕባ እዛ ናይ እዚ ናህና ምንቅስቃስ እታ ሽም ብፍላይ እታ ኣራሚት ትብል ቃል ቁሩብ ኣብ ምልክት ሕቶ ከም ትኣቱ ትገብሮም ስለ ዘላ ንገለገለ ሰባት ነታ ቃል ዝርእይዋ ኣብኣ ኣብ ምግላፅ ክንኣቱ ኢና። መጀመርያ ግን ሓውና ኣማን ይትባረክ ክንቦ። ኣማን ኣለኻ ዲኻ? ስእልኻ ሪኦ ኣለኹ። ሰምዓኒ ኣለኻ ዲኻ የለኻን ኣይፈለጥኩ። ኣማን ኢድካ ሓፍ ኣቢልካ ስለ ዘለኻ ርእይቶ ትስማዕ ኣለኹ? እወ ትስማዕ ኣለኻ። ኦኬ፣ ይቕረ፣ ታንክ ዩ፣ ክብረት ይሃበለይ። ኣስፋሃ፣ ኣስፋሃ፣ እዛ ኣሳይለምን ሬፊጂ ስታቱስ እንታይ ትፍልልየን እንተዝገልፀልና፣ ምክንያቱ ብዚ እውን ምስ ብዙሓት ምውሳእ ስለ ዘሎ። ንሓውና ጆርጆ ዲኻ? እወ። ሕራይ። እሞ ከመይ ክገብር ሕጂ? መጀመርያ ሓውና ጆርጆ ዶ ዋላ ኣማን ይከኣሎ ክትገልፅ መጀመርያ? ደሓን፣ ኣነ እውን ኣብኣ ምናልባት ደሓን ይውስኸለይ ጆርጅ። እቲ ዝሓስቦ እውን ኦረዲ ሓውና ጆርጅ ስለ ዝመለሶ እውን ብዙሕ እውን ኣብቲ ዝሓሰብኮ መሊስዎ ኣሎ ሓውና ጆርጅ፣ ንዑ ንክውስኽ እየ። እቲ እንታይ እቲ ፀገም እቲ ናይ ኣሳይለም ዋላ እዛ ሕጂ ዝበላሲ እቲኦም UNHCR እንታይ እዮም ዝብሉ፣ ንሕና ሲ እቲ መንግስቲ ኢትዮጵያ ዝወሰነና ኢና፣ በዚ ዝሃበና ኢና ንኸይድ። ስለዚ ሲ ዋላ ኣብቲ ናይ ኣሳይለም ዝምልከት ሲ እቲ ናይ መንግስቲ ኢትዮጵያ ይቕበል ስለ ዘይነበረ እቲ ናይ UNHCR እውን ኣይቅበሉን ነይሩ ማለት እዩ። ማለት UNHCR ሲ ካብቲ መንግስቲ ኢትዮጵያ ዝተቐበሎ እዩ ዝእንግድ ማለት እዩ። ስለዚ እቲ ናይ ኢትዮጵያ ዝነበረ ፖሊሲ ድሕሪ እዚ 2018 ዝነበረ ነቲ ናይ ኤርትራውያን ስደተኛታት ሃሲዎ እዩ ብጣዕሚ። ካባይ ንላዕሊ በዓል ኣቦይ ካሕሳይ ይፈልጡ። ምክንያቱ ቅድሚኡ ንኸይድ ነርና ኢና፣ ምስ ኣቦይ ካሕሳይ ሓደ ክልተ ግዜ ከይድና ኣለና ኣብቲ መዓስከራት። ስለዚ UNHCR ናቶም ዝነበረ ምክንያት እንታይ፣ ንሕና ሲ ወላ ሓንቲ እቲ መንግስቲ ዝህበና ኢና ንቕበል። ስለዚ መንግስቲ ኣሳይለም ምሃብ ስለ ዘቋረፀ ንሕና ከዓ ናይቲ ስደተኛታት ምምዝጋብ ደው ኣቢልናዮ ዝብል መልሲ እዮም ይሂቡ ነይሮም። ሕጂ ንሱ እዩ እቲ ጉዳይ ማለት እዩ። ኣብዚ ሕጂ ግን ተስፋታት ምዚ ጆርጅ ዝበሎ ክውስኸሉ እየ ዝደሊ። ሓደ ካብቲ ሓደ ዋላ ኣብዛ ሰሙን እዚኣ ሲ ክሳብ 20 ገለን ዝኾኑ፣ ሓንቲ ክውስኻ ዝደሊ እንታይ እዩ ኣብዚ ኣብቲ ግዜ ናይ ስደተኛታት ምናልባት ኣነ ብዝፈልጦ እርዳ ጥራሕ እያ ምዝግብቲ ነይራ ኣብቲ ናይ ኢትዮጵያ Eritrean Relief and Development Association ወይ ከዓ ኤሪትራውያን ንልምዓትን፣ ኣርሙኒ፣ ንልምዓትን ትብል እታ ናይ በዓል ኣቦይ ካሕሳይ እያ ነይራ እቲ ማሕበር ረድኤትን ምዕባለን ኤርትራ። እወ፣ ሕጂ ድሕሪኡ ግን እዚ ድሕሪ 18 ግን ኣይነበረን ማለት እዩ። ዋላ ምስ ወፁ ሕጂ ካብቲ ሓደ ሓንቲ ምናልባት ሕጂ ኣብዚ ዝጅምርዋ ዘለዉ ወግዓዊ ዝኾነ ማሕበር ናይ ኤሪትራውያን፣ ማሕበረሰብ ኤሪትራውያን ንሰብኣዊ መሰልን ኣገልግሎትን ዝብል መንግስቲ ኢትዮጵያ ኣብ ምፍቃድ ይኸይድ ኣሎ ማለት እዩ። ካብቲ ሓደ ዝስርሓሉ ዘሎ ካልእ እውን እቲ ኣብዚ ኩነታት ምስ ናይ መንግስቲ ዝነበሮም ቃል ኪዳን ነቲ ናይ ስደተኛ ዋላ ታሴራ ዘይብሉ ናይ ምእሳር መስርሑ ነይሩ ማለት እዩ። ዋላ ናይ ምስጓጉ ነይሩ እዩ። በዚ እውን ተዋሲእናሉ ኢና ማለት እዩ ምስ ናይ ስደተኛታት ኮሚሽን። ንሱ ከዓ ምስ ናይ ጀኔቫ ኮንቨንሽን ስፔሲፊካሊ ከዓ ኣርቲክል 31 ሓደ ካብ ሃገሩ ሃዲሙ ዝመፀ ሲ ክእሰር የብሉን ዝብል ኣሎ ዓለም ለኻዊ ዝኾነ ሕጊ። ንዕኡ ግሂሶም እዮም ኢትዮጵያ ገብሩ ነይሮም። ሕጂ ግን ንዕኡ ኣልዒሎሞ። ስለዚ ካብቲ ምእሳር ብፍላይ ኣብዚ ዝሓለፈ ሰሙን ደ ክልተ ሰሙን ክብል ብወግዓዊ ነቲ ኢሚግሬሽን ሰርኩላር ተመሓላሊፍሎም ክኣስሩ ከም ዘይብሎም ተመሓላሊፍሎም ኣሎ። እዛ ተጀሚራ ዘላ ማሕበር እውን ኣብ ማእሰርቲ ዝነበሩ ክሳብ 20 ገለን ዝኾኑ ሰባት ከም ዘውፀአት እውን ሓበሬታ ኣለኒ ማለት እዩ። ስለዚ ከምዚ ሓውና ጆርጅ ክብሎ ዝፀንሐ ሲ ለውጥታት ኣሎ ሕጂ ምስ ዘሎ ዝምድና ምቁራፅ ናይቲ መንግስቲ ንሱ እዩ ሃሲዎ ሞር ነዚ ስደተኛታት ካብቲ ንሕና 2017 ካብቲ ከምዚ ኣቦይ ካሕሳይ ዝበሎ 2015፣ 17፣ 18 ክንከይድ ከለና ሲ ኣብቲ ከባቢ ትግራይ ኣብቲ ክሕፅረልኩም እየ ኣብቲ ሽረ ከባቢ ሲ ክሳብ 100,000 ኣብቲ መዓስከራት ክሳብ 50,000 ጠቕላላ ግን ክሳብ 100,000 ዝግመት እዩ ነይሩ። ኣብዚ ሕጂ ግዜ ከም ዘለዎ ዶክተር ብርሃነ ኣብቲ መዓስከራት ክሳብ 2,000 ክህሉ ኮኑ እዩ። ኣብቲ ትግራይ ኣከባቢ ግን እቲ መንግስቲ ክሳብ 6,000 ኣሎ እዩ ዝብል። በቲ ናትና ሰባት ግን በቲ ፀብፃባት ዘሎ ኩሉ ኣብቲ ቦታታት ዘለዎ ኣብቲ መዓስከር ዘይኮነ ክሳብ 10,000 ዝኾኑ ኤርትራውያን ከም ዘለዎ ኣብ ትግራይ ኢና ንፈልጥ። ስለዚ ለውጥታት ይመፅእ ኣሎ፣ ተስፋ ኣሎ። ዋላ ሕጂ እውን ኣብዚ ሰሙን እዚ ናይ ዋሽንግተን ፖስት ናብቲ ናይ ዳባት ኣከባቢ ዝኸዱ ኣለዉ። ዋላ ዳን ኮኔል ዝበሃል ትፈልጦ ክትኾኑ እውን ኣብ ኣሎ ኣብኡታት እዩ ዘሎ። ለውጥታት ይግበር ኣሎ በቲ ፖሊሲ። ስለዚ ተስፋታት ኣሎ። ስለዚ ብሓፂር ከምዚታት ኣሎ ሓደ ሓድሽ ምዕባለ እሞ ግን ካባይ ንላዕሊ ግን በዓል ኣቦይ ካሕሳይ ስለ ዝፈልጡ እዚ ሓበሬታ ክሳኽ የብለኩም ኢለ። Thank you። ኦኬ፣ የቐንየልና ክቡር ሓው። እሞ ግርማይ እታ ዘበርጥሕ ሕቶ ኣቕርባ እሞ ካልኣይ ግዜ ንጆርጆ ክንህቦ። እታ ክስታይ እንታይ እያ ነይራ ትሓቶ? ኣብ መንጎ ክልተ ቃላት እየን ምስለኒ ክበርሃልካ ደሊኻ ነርካ ግርማይ። እወ፣ ኣብ እንታይ እቲ ፍልልይ ኣብ መንጎ እቲ ኣዚልን ኣብ መንጎ እቲ ሬፊውጂ ስታቱስን ዝበሎ እንታይ እዩ እቲ ፍልልዮም? ጆርጆ ተሊኻ ክቡር ሓው ትሓቶ ናባኻ እያ። ኣለኹ ሕራይ። ኦኬ፣ ሰሚዕካ ትኮን ተስፋ ገብር። እወ፣ እቲ መበገሲኡ እቲ ምውሳን ዝመፀ ካብ መንግስቲ ኢትዮጵያ እዩ። ሱዳናውያን ብሰንኪ እቲ ኣጋጢሙ ዘሎ ኮንፍሊክት ወይ ከዓ እቲ ውግእ ኣብ ውሽጢ ናይቲ ውሽጢ ሃገር ብቐጥታ ንዓኣቶም ናይ ረፊጂ ስታተስ ተዋሂቦም። ሕጂ ድሮ ረፊጂ ተባሂሎም ሓንቲ ስቴፕ ተሰጊራስ ባይ ዲፎልት ንሱዳናውያን እንድሕር ናባና መፂኦም ናይ ረፊጂ ስታተስ ይወሃቡ ኣለዉ። ናባና ግን ሓንቲ ንድሕሪት፣ ከምቲ ብቕጥዓዊ ኣብ ዝኾነ ሃገር ክትከይድ ከለካ ሕቶ ዕቑባ ትሓትት፣ ብሃይማኖት ክኸውን ይኽእል እዩ፣ ብፖለቲካ፣ ናይ ኣሳይለም ወረቐት ኢኻ ትመልእ፣ ናይ ሕቶ ዕቑባ። ሕጂ ንዓኣ እዮም ተቐቢሎማ ዘለዉ። ኤርትራዊ እንድሕር ናብ ኢትዮጵያ ኣትዩ ሕቶ ዕቑባ እንድሕር ክሓትት ደልዩ በቲ ናይ ኣሳይለም ፕሮሰስ ክኸይድ ኣለዎ ተባሂሉ። እቲ ናይ ኣሳይለም ፕሮሰስ ብዝግባእ እንድሕር መሊእኻ ድሓር ረፊጂ ወይ ከዓ ሙሉእ ሙሉእ ስደተኛ እዩ ተባሂሉ ከውህበካ ዝኽእል፣ ምናልባት ብቃለ መሕትት ኣብቲ ውሽጢ ኦፊስ ዝግበር ናይ ፕሮቴክሽን ናይቲ ዓዲ ዝሳብ ዝግበር መስርሕ። ስለዚ ንኤርትራዊ ኣብ ኢትዮጵያ ዝኣቱ ናይ ሕቶ ዕቑባ መሰሉ ዝሕለወሉ ኩነታት ተኽእሎ ኣሎ ማለት እዩ። ንዓኣ ከዓ ትወሃብ ዘላ። እታ ናይ ኢትዮጵያ ናይ ሱዳን ግን ብሰንኪ እቲ ኣብ ውሽጢ ሃገር ኣጋጢምዎም ዘሎ ኩናት ዝኾነ ይኹን ካብኡ ዝወፀ ናይ ረፊጂ ስታተስ ክወሃቦ ኣለዎ ኢሉ ዝወሰኖ እቲ መንግስቲ ኢትዮጵያ እዩ። እዚአን ክልቲአን ክርዳኣና ድሕር በሪሃ ኮይና። ኦኬ፣ የቕኒልና ክቡር ሓው ጀርጆ። እሞ ግርማይ ከመይ ተረዲእካ ዶ ኣበሃህላ? እወ፣ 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 በሪሃ። ኦኬ፣ የቕኒልና። እሞ በሉ ክቡራት ኣሕዋትና ሓትን ሓንቲ ንእሽተይ መግለፂ ላተላትና ብዛዕባ እዛ ናይ ምንቅስቃስ እዚኣ፣ ብፍላይ ኣብታ ኣራሚት ትብል ቃል ኣብኣ ቁሩብ ዴፊኒሽን የድልያ ይመስለኒ፣ ወይ እውን ማለት ትንተና የድልያ። ሕጂ ገለ ካባታትና ንዓ ክገልፃ ዝደሊ መን ኣሎ? ኣየ ማይክሮፎን ሓዝዋ። ኣስፋሃ፣ እንድሕር ኣፍቂድካለይ። ኦኬ። ኦኬ፣ የቐኒለይ። እሞ የቐኒልና ኩሎም ኣጋሽና ምሳና ዘምሰኹም። ኣክንዲ ኣብታ ሽም ጥራሕ ነተኩርሲ፣ ቁሩብ ሕፅር ዝበለ ምናልባት ኣብቲ ድሕሪ ባይታ ሓፈሻዊ ክኣቱ ይኮንኩን፣ ከንዋሕ ኣይኮንኩን፣ ጥራሕ ሕፅር ዝበለ ካብቲ ኣማን ዘቕረቦ ሕቶ፣ ከምኡ እውን ጆርጆ ቁሩብ ትንክፍ ኣቢልዎ ዝነበረ፣ ካብኣተን ቁሩብ ትንክፍ ኣቢለ ብዛዕባና ክዛረብ፣ እንደገና ድማ ንሕና እንታይ ተራ ክንፃወት ንኽእል፣ ካብ ምንታይ ተበጊስና ኢና ሎማዓንቲ ነዚ ምሸት እዚ ክነዳልዎ ዝተበገስና፣ እዚኣተን ቁሩብ ክትንክፍ ክፍትን እየ። እግሪ መንገደይ ምናልባት ኣብ ኣቶ ግርማይ ዝቐረበት ሕቶ ምስቲ ስርሐይ ኣብቲ መዓልታዊ ስርሐይ ዝሰርሖ ስራሕ ምስ ስደተኛታት ስለ ዝኾነ፣ ብፍላይ ኣብ ናይ ዓዲ እንግሊዝ ሕጂ እቲ ኣሳይለም ክንብል ከለና፣ ሓደ ኣሳይለም ሲከር ክበሃል ከሎ ዕቑባ ዝሓትት ዘሎ እዩ። መጀመርያ ዕቑባ ዝመፅኻ መፂኻ ኣብዚ ናይ ንክትቁመጥ ወይ ከዓኒ ናትካ ድሕንነት ምእንቲ ክከላኸሉልካ ወይ ክጣበቁልካ ናይ ዕቑባ ትሓትት። ድሕሪኡ ድሕሪ ጉዕዞ ኣሎ፣ መስርሕ ኣሎ። እቲ መስርሕ ሓሊፍካ እንድሕር ደኣ እቲ ዕቑባ ናትካ ተቐቢሎሞ፣ ሽዑ ከም ስደተኛ ወይ ከዓኒ ረፊጂ ኮይንካ ኣብቲ ዓዲ ክትቁመጥ ትኽእል፣ ዝተወሰነ መሰላት ይህልወካ ማለት እዩ። ካብኡ ድማኒ ናብ ካሊእ ገፁ ምናልባት ከምዚ ናይ በዓል ኤውሮጳ እንድሕር ኮይኑ ናብ ዜግነት ገፅካ እውን ናይ ምኻድ ዕድል ይርከብ ማለት እዩ። ስለዚ እሱ እዩ ብሓፈሻ እቲ ፍልልይ ናይ ክልቲአን። ከምዚ ጆርጆ ዝበሎ ድማኒ ምናልባት ኣብ ገለ ሃገራት እዚ ዕድላት እዚ ንክትረኽቦ ኣፀጋሚ እዩ። ሕጂ ግን ገለ ለውጥታት ከም ዘሎ ክምህረና ፀኒሑ ማለት እዩ። ንሕና ዳርጋ ምናልባት ኣማን ኣይ ንመጀመርያ ግዜ ሰምዓ ህሉ እዛ ስምና ዳርጋ ሳልሳይ ዓመትና ሒዝና ኣለና። እቲ ድሕረ ባይታ ናህና ህዝባዊ ምንቅስቃስ እዩ። እሱ ድማኒ ይኣክል እዩ። ካብ ጀርመንን ካብ ዓዲ እንግሊዝን ኣለና ብሓደ ኮይና ንሰርሕ። ሕጂ ግን ማዕፆና ንኩሉ ከፊትናዮ ኣለና። ክንብገስ ከለና ኣብ ይኣክል ካብ ተራ ኣባልነት ክሳብ ባይቶ ኣብ ዝተፈላለየ ፅፍሒ ንዝተፈላለየ እዋናት ሰሪሕና። እቲ ኣካይዳ ስለ ዘይዓገብናሉ ድማኒ ኣብቲ ውሽጢ ኮይንና ንክዕረ ንክእረም ብዙሕ ፈተነታት ኣካይድና ስለ ዘይሰለጠና በብወገንና በብእዋኑ ካብቲ ምንቅስቃስ ስሒብና ገለ እውን ተሰጎግና እውን ንህሉ። ካብኡ ድማኒ ኣብ ደገ ተጠራኒፍና ድማ ንምንታይ ከመይ ኢልና ስቕ ኢልና ክንርኢ ኢልና ንዑ ንምትኻል ወይ ከዓ ንምዕራይ በታ ኣራሚት ትብል ሽም ተበጊስና። ኣራሚት ሽማግለ ህዝባዊ ምንቅስቃስ ይኣክል ኢና ንበሃል ነርና። እዚ መስርሕ እዚ ንዑ ንክንዕሪ ኢልና ተበጊስና። ማዕረ ማዕሪኡ ድማኒ ሰሚናራት ነካይድ ነርና። ዝተፈላለየ ዕዱማት እንዳፀዋዕና፣ ቅድሚ ሰሚናራትን ገለን ምእታውና ግን ነፍስና ብዙሕ መንገዲ ጌርና ነላሊ ፈቲና ኢና። ብሰሚናራትን ኣብ ሚድያታትን ካልእን እንዳቐረብና ኣጋጣሚ ኮይኑ ግን ኣይረኸብኩምና እንትኾኑ ገሊኹም ማለት እዩ። እዚ ኸይድ ፀኒሑ ድሕሪ ግን እቲ ናይ ይኣክል ንምዕራይ ነካይዶ ዝነበርና ንዑ ኣንፈት ቀይርና ሓደ ለውጢ ክነምፅእ ስለ ዘይከኣልና ዳርጋ ሽምና ብመጠኑ ልውጥ ኣቢልና እታ ኣራሚት ህዝባዊ ምንቅስቃስ ይኣክል ዝነበረት ኣራሚት ንውህድ ህዝባዊ ምልዓል ኤርትራውያን ኢልና ሰሚና ዳርጋ ካብዚ ዓመት እዚ ወርሒ 4 ገለ ጀሚርና ብዝያዳ ኣብ ምንቕቓሕን ምምሃርን እንደገና ድማኒ እቲ ዝዓበየ ተራ ክንፃወቶ ንደሊ ድማኒ ንፍትኖ ዘለና እዚ ፋሕፋሕ ኢሉ ዘሎ ህዝባዊ ምንቅስቃሳት ይኹን ካልእ ብርጌሳውያን ማሕበራት ይኹን ናይ ምጥርናፍ መደባት ከምኡ እውን ምስ ካልኦት ከምዚ ምሳና ሕጂ ከንብበን ኣይኮንኩን ወይ ከዓ ክዝርዝረን ኣይኮንኩን ኣብቲ ናሕና ከምዚ ዓንዲ ሕቆ ወይ ከዓኒ ዓንድታት ኢልና ንገልፀን መሰረታውያን ነጥብታት ኣለዋና። ምስአን ንሰማምዑ ከምኡ ተመሳሳሊ ዓይነት ከምዚ ናሕና ዝሰርሑ ዘለዉ እንዳተዓዳደምና ብሓባር ኮይንና ንሰርሓሉን ብሓባር ኮይንና ነድምዓሉን ኣብኡታት እውን እንዳነጠፍና ንርከብ። ስለዚ ሎሚ ኣርእስትና እዚኣ ዝመረፅናሉ ሓደ ካብቶም ኣባላት ናይዚ ምንቅስቃስ ከም በዓል ዶክተር ብርሃነ ከምኡውን ኣነ ባዕለይ ኣብዚ ናይ ሰብኣዊ መሰል ምጥባቕ ኣብ ናይ ስደተኛታት ምሕጋዝ ብተፈላለየ መንገዲ ብቲ ካልእ ስራሓት ንገብሮ ነጣጠፍ ስለ ዝነበርና እዚ ነገራት እዚ ከዓኒ ዝካየድ ዝነበረ ዶክተር ብርሃነ ከምኡ ኣማን ጆርጆ ኣቶ ካሕሳይ ጠቕስዎ ዝፀንሑ ቁሩብ ኣፍልጦታት ስለ ዝነበረና እቲ ድሕሪ ባይታ እሞ ዕድል ዘይንኸፍት ኢልና ነዚ ናይ ሎም መደብ ኣዳሊና ማለት እዩ። ከምዚ ጆርጆ ዝተንከፎ ዓንተቦይ ድሕሪ ሕጂ እዚ መበገሲ ኮይኑ ንሕና ኣብ ናይ ሎሚ ጠጠው ክንብል ኣይንደልን ክንቅፅል እዩ እቲ መደብ ዘሎ። ንሱ ድማኒ ምናልባት ነዘን እዚ ስራሕቲ እዚ ዘካይዳ ዘለዋ ከምዚ ዓይነት ባይታ ከፊትና ከመይ ገይረን ይራኸባ፣ ከመይ ገይረን ሓሳበን ናብ ህዝቢ ይገልፃ፣ ከመይ ገይረን ነንሕድሕደን ይላለያ፣ እዚታት ባይታታት ክነጣጥሕ ንኽእል። ስለዚ ምናልባት እዚ ናይ ሎሚ ቀዳማይ መበገሲ ኮይኑ ካልኣይ ሳልሳይ እንዳበልና ካብዞም ኣብዚ ዘለኹም ምሳና ምኩራት ወይ ከዓኒ ሰብ ሙያ ናይዚ ጉዳይ እዚ ኣብ ተግባር ተርእይዎ ዘለኹም ወይ ከዓ ኣብ ተግባር ተዋፊርኩም ዘለኹም ዝተፈላለያ ትካላት ኣለዋ። ኣቶ ካሕሳይ ምስ ብፆቶም ዝገብርዎ ኣለዉ። ኣማን ምስ ኣሜን ፋውንዴሽን ካልኦትን ዝገብሮ ስራሓት ክህሉ ይኽእል። ከምኡውን ጆርጆ ናይ ሱርባና ድማኒ ከምዚ ሕጂ ገልፀልና ዝፀንሐ ብዙሕ ንጥፈታት ኣካይዱ ኣለዉ። ካልኦት እውን ኣለኹም ኣብዚ። ከምኡውን ኣቶ ጴጥሮስ በዓታይ እውን ገለ ሓሳባት ክቐርብ ፀኒሑ። ኣብዚ ዘለኹም ኩልኹም በብታራ ወይ ከዓ በብግዜ ኣርእስታት እንዳሃብና ምሳኹም ብቐረባ ተራኺብና ንጥፈታት ክነካይድ እዩ እቲ ሓሳብና። ዕድሜና እውን ከም ትቕበሎ ተስፋ ኣለና ወይ ከዓኒ ሰብ ሙሉእ ተስፋ ኢና። በዚ ድማኒ እቲ ዘሎ ፀገማት ከመይ ጌርካ ከም ተቐዲሙ ክባል ዝፀንሐ ተጠርኒፍካ ብሓደ ኣክንዲ በብጉጅለ በበይኑ ኮንካ ትሰርሕ ብሓደ ኮንካ ከመይ ጌርካ ተድምዕ፣ ከመይ ጌርካ ውፅኢት ተምፅእ። ብፍላይ ኣብዚ እዋን እዚ ድማ ስደተኛታት ኣብ ዝተፈላለየ ቦታ ዘለዉ ዝተፈላለየ ከቢድን ክጭበጥ ዘይከኣልን ወይ ከዓ ኣብ ሓፂር ግዜ ክትገልፆ ዘይትኽእል እዋናዊ ፀገማት ኣሎ። ብኡ ቢልካ ድማኒ ነባሪ ፍታሕ ንምምፃእ ኣብዚ ንክንመያየጥን ንክንጠራነፍን ንክንተሓጋገዝን ካልእ ዕድላት እውን ክንከፍት ኢና። እዚ ግን ማዕረ ማዕረ እቲ ካልእ ስራሓት ነካይዶ ዘለና እዚ እውን ሓደ ኣካል ናቱ ኮይኑ ንክቕፅል እዩ እቲ ሓሳብና። ምናልባት ዘጉደልክዎ ገለ ተሎ ኣስፋሃ ወይ እውን ካልኦት ብፆተይ ዕድል ክበኩም፣ ኣነ ግን ከየንውሕ ኣብዚኣ ጠጠው ክብል። የቐኒልና ክቡር ሓው ሙክታር። መቸም ልዕልኻ ካሊእ እንታይ ክንውስኽ ግን ኣብዚ ኢዶም ሓፍ ኣቢሎም ኣለዉ። ፍሻለ ኣሎ ሓደ፣ ድሕሪኡ ከዓ ኣማን ትባርክ ኣሎ። ፍሻለ ማይክሮፎን ናባኻ። ኦኬ፣ የቐኒየለይ ኣስፋ። ብመሰረቱ እቲ ሕቶ ናይ ሓውና ኣማን ዘምፅኦ እንድዩ። ቅድሚ ሕጂ እኳ ብዙሕ ግዜ በሪሁ እንተኾነ ግን ኣብ እዋኑ እውን እንታይ እዩ ተባሂሉ ክበርህ መሰረቱ ሽግር ይራኺቡና። ሽግር ከዓኒ ኣብ ነፍሲ ወከፍ ኣብ ሃገራትና ዝገጠመና ሽግር ኣብ ናይ ይኣክል እቲ ዝነበረና ፍልልይ ብዛዕባኡ ዳርጋ ቁልጡፍ ርክክባት ኢና ጌርና። ዋላ ብውልቀ ሰባት እምበር ዋላ ብዝተፈላለየ ቁልጡፍ ርክክባት ጌርና ቀልጢፍና ከዓኒ እንሆ ልዕሊ 3 ዓመት ከይዱ ኣሎ ማለት እዩ። ቀልጢፍና ርክክብ ጌርና ግን እቲ ሽም ኣራሚት ዝብል እናተፀረፍናሉ እውን ንኸይድ ኔርና ኢና። ምእራም ግን ከፅርፈካ ዝኽእል ኣይኮነን። እቲ ምእራም ትርጉሙ ጉዳይካ ሽግርካ ምፍታሕ እምበር ካልእ ኣይኮነን፣ ወይ ፍርዲ ምሃብ ኣይኮነን። ሕጂ እዚ ግን ብግቡእ ክርዳእና ዘይከኣለ ብዙሕ ክስታያት ከይዱ እዩ። ዝኾነ ኮይኑ ግን ኣነ ሕጂ ብዚ ዝያዳ ክስታይ ከድህበሉ ዝደሊ ድሕሪኡ ዝተወሰደ ኣገባባት ግን ኣስተምህሮ እዩ። ኣስተምህሮ ዝተወስደ ሰሚናራት ምናልባሽ ፖለቲካዊ ውድባት ብፍላይ ወይ ምንቅስቃሳት፣ ዓበይቲ ምንቅስቃሳት ካባና ዝዓብያ ምንቅስቃሳት ዘይገበርኦ ከም ዝገበረ እዚ ኣካል እዚ ብኩልና ንፈልጦ ኢና። እቶም ኣብዚ ተዋሳእና ልዕሊ 3 ዓመት ፅቡቅ ጌርና ንፈልጦ፣ እቶም ኣብዚ ሰሚናራት እዚ ትመፁ ዝነበርኩም ከዓ ፅቡቅ ጌርኩም ትፈልጥዎ። ኣውንታውን ኣሉታውን ከዓኒ እቲ እንታይ ሰሪሑ ከዓኒ ብተግባር ዝረአናዮ ማለት እዩ። ካብኡ ሓሊፉ እዚ ሕጂ ከምዚ ሙክታር ክገልፆ ዝፀንሐ ኣብ ዝተፈላለየ ምንቅስቃሳት ትንቀሳቀስ እሞ ኣብ ዝተፈላለየ ምንቅስቃሳት ዘለካ ተመክሮ ከዓ ኣወሃሂድካ ናብ ሓባር ከምዚ ዶክተር ብርሃነ ቅድሚ ሕጂ እውን ኣልዒሎሞ ነይሮም። ዶክተር ብርሃነ ሓደ ፅላል ዝመስል ደይ ንገብር ኢሎም፣ ግን እቲ ኩነታት ኣይፈቐደልናን፣ ክንፈጥር እውን ኣይከኣልናን። ሕጂ እውን ፅላል ዝፈጠርናዮ ነገር የለን ከም ክስታይ መጠን። ግን ነዚ ሰሚናራት እዚ ንምክያድ ከምቲ ሙክታር ዝበሎ ከም ኩልና ከዓ ንኣምነሉ ኣብዚ ኣገደስቲ ዝተባህሉ ሰባት ከዓ እናምፃኻ፣ ንኣብነት ካብዚ ሎም መዓልቲ ኣነ ዝያዳ እዚ ተዝኸውን ነይሩ እስቲ ወይ ከምዚ ነይሩ ተዝኸውን እቲ ርድኢተይ፣ ኦኬ፣ ስደት ክበሃል ከሎ ዕሙቕ ዝበለ ተረድኦ እውን ኣይነበረን። ኣነ ግን ስደት መሪር ስለ ዝኾነ ንክርድኦ ህዝቢ ከዓኒ ጎስጓስ ክንገብር ቀኒና ማለት እዩ። ኣብዚ ክዋስኡ ዝነበሮም ዝያዳ ሰባት ኣለዉ እዮም ኣብዚ ኤሮፓ። ብፍላይ ከዓ ኣብ በዓል ዓዲ እንግሊዝ ከም በዓል ጴጥሮስ ተስፋ ገርጊሽ፣ በዓል ጴጥሮስ፣ በዓል ጳውሎስ ማለት እዩ። ጳውሎስ ተስፋ ገርጊሽ ዓብዪ ነዚ ጉዳይ እዚ እንታይ ሰሪሖም ስለ ዝፍለጥ ሎሚ ኣብዚ ሓጋዚ ባይታ ክነብሮም ዋላ እኳ ሕጂ ብካልእ ስራሓት ይሃለዉ እምበር ከምኡ በለ ነይሩ። ግን እቲ ዝምድናታት ስለ ዘይብተኽ ኣብ ኩሉ እውን ስለ ዘለዉ ብሕጂ እውን ከምኡ ክቕፅል እዩ እቲ ድልየትና። ግን ካብ ሽግርና ተበጊስና ሎሚ ኣብ ሽግር ናይ ህዝብናን ኣብ ሽግር ናይ ካልኦት ተፈላለዮም ዘለዉ ከዓ ከመይ ናብ ሓደ ይመፁን ትልሚ ንትለም ኣለና። እዚ ትልሚ እዚ ከዓኒ ኣብ ኩሉ ዝትለም ዘሎ ትልሚ ስለ ዝኾነ ዜርካ ዜርካ እታ መወዳእታ እስማዒል ዘለዓላ እዩ። ዓብ ፅላል ምፍጣር እዩ። ብረድኤት ይኹን ዓብ ፅላል ክትፈጥር ኣለካ። ነፃ ዝኾነ ብፍላይ ረድኤት ተኣፋፊ እዩ። ኣብ ትሕቲ ፖለቲካዊ ምንቅስቃሳት እንድሕር ኮይኑ ረድኤት ኩሉ ግዜ ኣሉታዊ እምበር ኣውንታዊ ኣይኮነን። ስለዚ እዚ ክብል ኢለ እየ። ብጣዕሚ ግን ኣብዚ ግን ኣነ ዋላ እታ ተሳታፋይ ወይ ድማ ከዓ ነይረ እንተበልኩ ግን ኣብዚ እዋን እዚ ተካይድዎ ዘለኹም እቶም ዝተረፍኩም ወይ እቶም ትቕፅልዎ ዘለኹም ብሓቂ ዝነኣድ እዩ። እዚ እንተ ደኣ ቀፂልናዮ ከዓ ልክዕ እንታይ ኢና ሰሪሕና ህዝብና ከለልዮ ዝኽእል ስራሓት ዝስራሕ ከም ዘሎ እየ ከመስግን ዝደሊ። የቐንየለይ። የቐንየልና ክቡር ሓው ሻለ። እሞ ዳርጋ ሕጂ ናብ ምውዳእ ገፅና ኢና ንኸይድ ዘለና። ኣማን ይትባረክ ኣለካ ድዩ ናይ መጨረሽታ ርእይቶ? ካብኡ ብድሕሪኡ መደምደምታ ምናልባት ንዶክተር ብርሃነ ክንቦ ኢና። ኣማን ይትባረክ ኣለኻ? ወይም ስምዓና ኣሎ ምስለኒ። እሞ ዶክተር ብርሃነ ኣለኻ ዶ? ኣለኹ። እሞ ካብዚ ኩሉ ተባሃለ ሕጂ መደምደምታ ሓሳብ ናባኻ እዩ። ኣሕዋት ኩሎም ዳርጋ ደምዲሞም እዮም፣ ወዲኦም እዮም። ፅቡቕ ምሸት ኢና ኣምሲና ኢለ ንምምስጋን ጥራሕ ኢና ተራ። ይቕሬታ ምቕድመካ ዶክተር። ኣነ እውን ኣውፅኤ ስለ ዝነበርኩ ሲ፣ I think እታ ሕቶይ መሊስኩምላይ እንደኹም። Thank you ሓውና ሙክታር፣ ግርም ሌላ ግበረልና። ናተይ ኢግኖራንስ እዩ፣ ኣይፈለጥኩን ነይረ እምበር እቲ ተበግሶ ፅቡቅ እዩ። ምክንያቱ ኣነ እውን ኣብቲ ይኣክል ተዋሲኤ ነይረ እንዴ። It's very important። ሕጂ ነሱ ስለዘይኮነት ኣርእስቲ ደሓን ካልእ ግዜ ንዘራረበሉ። ተመሳሳላይ ሓሳብ እዩ ዘለና ኣነ እውን። ሕጂ እታ ምስጋና ክውዳእ ስለ ዝደለኸ እዩ። ስለዝመለስኩምለይ ነቲ ክብረትኩም የመስግን። ካልእ ግን ንዶክተር ብርሃነ እውን ከመስግን ይደሊ። ምክንያቱ ኣብቲ ኣይንፋለጥ ኢና ምስ ዶክተር ብርሃነ ብኣካል፣ ግን ይኸይደ ገለ ኢለ ኣብቲ ዝተበገስኩሉ ሲ እሞ ብናተይ ተበጊሰ ነይረ። ግን 2000 ክንሰደልካ፣ 2000 ዶላር ሲ ክንሰደልካ ኢሎም፣ ኣብ መደበይ ስለ ዘይነበረ ከመስግኖም እደሊ። ምክንያቱ ከምኡ ዓይነት ኣጋጢሙ ስለ ዘይፈልጥ፣ 2000 ዶላር ክንሰደልካ እሞ ሓደ ሓደ ነገር ሓግዘና ግን ኢሎምኒ። እቶም ዝሃብኩምኒ፣ እታ ዝሃብኩምኒ 2000 ከዓ ኣብ መዋዕላ ገይረያ ኣብኣ ከላ ሂበዮ። ምክንያቱ ኣብቲ ናተይ ባጀት ስለ ዘይነበረ ብናተይ ስለ ዝተበገስኩ፣ እዚኣ እውን ከመስግነኩም እደሊ። ነቲ ኩሉ ዝገበርኩም ኣብዚ እውን ትገብርዎ፣ ዋላ በዓል ሓውና እስማኤል፣ ሓውና ልኡሉን ይርኢ ኣብዚ ኣብቲ ናይ ሓድነት ትገብርዎ ዘለኹም ዓበይቲ ኣቦታትና፣ ከማኹም የማስለና። Thank you ክብል ስለ ዝደለኹ እየ። ናይ ምስጋና እዩ። Thank you። ክብረት ያበለይ። ኣቦይ ካሕሳይ ሙዚቃ። Thank you። ጽቡቕ ኣማን፣ የቐንየልና። ኣብ ኢትዮጵያ በጺሕካ ምስ መጻእካ እኮ ዓቢ ሓበሬታ ኢኻ ሂብካና፣ መረዳእታ ረኺብና ኢና። ስለዚስ ናትካ ኣበርክቶ እውን ዓቢ እዩ ኣማን ሓወይ። ስለዚ ጽቡቕ ብሓደ ኣለና። ኣነ እውን ከምዚ ናትካ ንምምስጋን እየ ሓቂ ሓይሽ። ጽቡቕ ምሸት ኢና ምሲና። ሓንቲ ጉዳይ ግና ከስምረላ ዝደሊ ኣላ። ሎመዓልቲ ገለ ሰባት ተጨውዮም ኣለዉ ዝብል ወረ ሰሚዕና። እዚ ከምዚ ተጓይኻ ብስምዒት ገንዘብ ምስዳድ ተወሳኺ ጸገም ምፍጣር እዩ። ምጽናዕ የድልዮ እዩ። ስለዚስ ኣይንተሃወኽ ኣብ ከምኡ ኣብ ገንዘብ ኣብ ምምስዳድ። ሎም እንተ ገንዘብ እንድሕር ሰዲድካ ከውፅኦም ኢልካ ብስምዒት ንፅባሕ ከዓ 10 ከምኦም ክጭወዩ እዮም። ሓደ ሓደ ግዜ እውን ሓቅነት ዘይብሉ ካብኡ ናብኡ ዝግበር ስለ ዝኾነ ናይ ሰብ ነገር ከምኡታት ኣሎ እሞ ኣይንዳናገር። ንዕኡ እውን ምርመራን ምፅናዕን ሓባራዊ ስጉምቲ ምውሳድን ስለ ዘድልዮ ታዊኽካ ስጉምቲ ዘይምውሳድ ኣገዳሲ እሞ ንጠንቀቐሉ ክብል እደሊ። እንተዘየሎ ፅቡቕ ምሸት ኢና ምሲና። እዚ ጉዳይ እዚ ዓብዪ እዩ፣ ዓቢ ጉዳይና እዩ፣ ዓቢ ፀገምና እዩ። ህዝብና ደጋጊሙ ከም ዝተባህለ ኣብ ሕማቕ ኩነታት እዩ ዘሎ። ብዓቢኡ ክንምጉተሉን ንዓለም ከነፍልጠሉን ዝግብኣና ግዜ እዩ ሕጂ ኣብ ሕማቕ ኩነታት ስለ ዘሎ። ስለዚ በዚ ምኽንያት እዚ ጥርናፈና ምድልዳል ከድልየና እዩ። እሞ ንኹሉና እዩ እቲ መልእኽቲ ሓደራ ክብል ዝደሊ። እንተዘየሎ ኣነ ተሓጉሸ ሕጉስ እየ በዚ ዘምሰናዮ፣ በዚ ዘበርከትኩሞ ርእይቶታትን ሕቶታትን ኩሉ ዘዕግብ ኮይኑ እየ ረኺበዮ። የቐንየልና። ብተደጋጋሚ ከዓ ከምዚ ክንራኸብ ኢና። ኣብ ለንቅነ ግና፣ ኣብ ለንቅነ ነዚ ጉዳይ እዚ ከነቃልሖ ኢና፣ ነዚ ፀገም ናይ ህዝብና ኣብ ሜድያታት ወፂእና። ስለዚ ኣብኡ ናይ ኩሉና ሙሉእ ምትሕብባር ከድልየና እዩ እሞ ሓደራ ናይ ኩሉና በብወገንና ዝከኣለና ንግበር ኢለ ጥራሕ እየ ናይ ሎሚ ምሸት ኣኼባ ክዓፅዎ ዝደሊ። የቐንየለይ ኣስፋሃ፣ የቐንየለይ ኣሕዋት ነዚ መደብ እዚ ዘዳለኹም፣ የቐንየለይ ተሳተፍቲ ከዓ ኩልኹም ኣብዚ ዘለኹም ብኣካልኒ ብፌስቡክ ትከታተሉና ዘለኹምኒ። እቲ ጉዳይ ናይ ኩሉና እዩ እሞ ኣብ ልብና ነሕድሮ። የቐንየልና። ንሕና እውን ብወገንና ዶክተር ብርሃነ እቲ ናህና ዕድመ ኣኽቢርካ ፈቃደኛ ኮንካ ኣብዚ ምሳኹም ክምስእ ምባልካ ምስጋናና ልዑል እዩ። ካብ ኩሉ ከዓ እቶም ናህና ዕድመ ኣኽቢርኩም ነዚ ገዛ ክተሰንይዎ ዘምሰኹም ማለት ኣብዚ ገዛ ምሳና ዘምሰኹም ኩልኹም ኣሕዋትን ኣሓትን ምስጋናና ናይ ብሓቂ ገደብ የብሉን። ያ፣ ምናልባት ገሊኹም እውን እንተኽኢልኩም ኣድራሻኹም ተትገድፉልና ፅቡቅ ነይሩ። ምክንያቱ እዚ ገዛ ኩሉ ግዜ እቲ ናቱ ቀንዲ ሕጂ ኣብዚ እዋና እዚ ኣተኪሩሉ ዘሎ ስራሕ ሰባት እናምፃኻ ብዛዕባ እቶም ብፍላይ ብዛዕባ እዛ ሃገርን እዚ ህዝብን ዝዛረቡ ዘለዉ ደቂ ሃገር ተዋሰእቲ ነቲ ህዝቢ ብዛዕባኡ እንታይ ይበሃል ኣሎ፣ ብዛዕባኡ እንታይ ይግበር ኣሎ ክፈልጥ ኣለዎ ዝብል ዕግበት ስለ ዘለና፣ ምክንያቱ ከምቲ ንስኻትኩም ኩልኩም ትፈልጥዎ ሓደ ፅቡቅ ሓበሬታ ዝረኸበ ሕብረተሰብ ኩሉ ግዜ ፅቡቅ ሓበሬታ ስለ ዝረኸበ ንምውሳን ይቐለሉ ዝበሃል ኣዘራርባ ኣሎ እሞኒ፣ ስለዚ እቲ ሕብረተሰብና ኩሉ ግዜ ፅቡቅ ሓበሬታ ክህልዎ ምእንቲ ካባኻትኩም እውን ኣብ ገለ እዋናት ገለ ሰባት ክንዕድም ኢና። ስለዚ ኣይትፈለዩና ኣብቲ ኮንታክት እየ ክብለኩም ዝደሊ። ካብኡ ተረፈ ፅቡቅ ምሸት ኣምሲና። ናይ ብሓቂ ውፅኢታዊ ማለት ፕሮዳክቲቭ ዝኾነ ምሸት እዩ ነይሩ። የቕንየልና። እሞ ካልኦት ኣሕዋት በዓል ሙኽታር ተሰኒና ፀነ ዘብፅኹም ከዓኒ ምናልባት ገለ ትብልዎ ነገር ተሊኩም።